بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ሎማዓንቲ ብተደጋጋሚ መፂናኩም ኣለና። ሕጂ ከዓ ምስ ክብርቲ ሓፍትና ጀውሃራ ካብ ለንደን፣ ካብ ዓዲ እንግሊዝ፣ ብዛዕባ እቲ ኣርእስቲ ተፃሒፉ ዘሎ ክንቅፅል ኢና ማለት እዩ። እስከ ድምፂ እዚ ይዋቃዕ ኣሎ። ስለዚ እቲ ኣርእስቲ ርኢኹሞ ዘለኹም ጠብዓን ምስዚ ናይ ኩሉ ብዛዕባ ሓዳር ክንዛረቦ ዝቐነና ማለት እዩ። በቲ ሸርዒ ዝብሎ፣ በቲ ሸሪዓ፣ ሸርዒ ክብል ሸሪዓ ማለት እዩ፣ እቲ ሕጊ እስልምና ዝብሎ፣ ወዲ ተባዕታይ ከመይ ገይሩ ይመርፅ፣ ንመን ይመርፅ፣ እታ ጓል ኣንስተይቲ ከዓ ብምንታይ ትመርፅ ዝብል ኣልዒልና ተዛሪብና ነርና። እሞ ሕጂ ኣብቲ ሕብረተሰባትና ከዓ ከም ዝትፈልጥዎ ዝተፈላለየ ዓይነት ሽግራት የጋጥም ማለት እዩ። በቲ ብዙሕ ግዜ ካብቲ ዲን ምርሓቕ ብዙሕ ግዜ ይመፅእ ማለት እዩ። ድሓር ሓደ ሰብ ከዓ፣ ዲን ክንብል ከለና ከዓ ኩሉ ሰብ ኣይኮነን ኣብቲ ሕብረተሰብ ኣብ ተግባር ዘውዕሎ። ላኪን ብመጠኑ ኩላትና ሙስሊሚን ስለ ዝኾንና ብዙሕ ሽግር ክገብረና ኣይግባእን ነይሩ። ላኪን ኩላትና ተፈላለየ ዓይነት ኣተሓሳስባ፣ ካብ ባህሊ ድዩ፣ ካብ ስደት ድዩ፣ ካብ ገለ ድዩ፣ ብዙሕ ሽግራት ኣሎ ማለት እዩ። ሕጂ ነዚ ነጥብታት እዚ ኣልዒልና፣ ንምንታይ እዩ እዚ ናይ መርዓ ሽግር? ሕጂ እቲ ናይ መርዓ ኣብ ሓዳር ሽግር ተዛሪብና። ሕጂ ግን ንሕና ሎማዓንቲ ከልዕሎ ደልየ ዘሎ ከዓ እንታይ እዩ? ወይ ምስ ጀውሃራ ከም ደርደሻ ጌርና ክነቕርቦ ዝደለና እንታይ እዩ? ንስኻትኩም እውን ብመሰንጀር ኣቲኹም ክትዛረቡ ክትካፈሉ ምሳና ደስ ይብለና። በዚ ዙም ዝወሃብ ቁፅሪ ነይሩ፣ ግን ጋና እሱ ኣይተማሃርክዎን ዘለኹ። ድምፂ እኳ ፅቡቕ ኣሎ ዶ ይብሉ ኣለዉ ጀውሃራ? ኣነ ይርአ ኣለኹ። ይርአ ኣለኹን፣ በስ ፅቡቕ ኣሎ ዶ ኢሎም ድምፂ ረሲዐዮ እዚ ከይገበርክዎ። ሸር በሉልና እሞኒ፣ ድምፂ ይስማዕ ኣሎ? እስከ ሓደ ሓደ በሉና። ኢንተርኔት ግን ቁሩብ ይፃወት ኣሎ መስለኒ ድምፅኺ። ዓብዱ፣ ከመይ ድምፂ ፅቡቕ ኣሎ፣ ይስማዕ ኣሎ? ሰሚር፣ እስከ ንገሩና እስከ። ፅቡቕ ኣሎ። ተማም፣ ባረከላ ፊኩም። ኦኬ፣ ተማም። ስለዚ ሕጂ ሲ ኣብቲ ሕብረተሰባትና፣ ኦኬ፣ ተማም፣ ብዙሕ ፀገማት ኣሎ ማለት እዩ። እሱ ከዓኒ እቲ መጣልብ ወይ ድማ እቲ ንሕና ንደልዮ ሲ ንምስቲ ክንምርዓዎ ንደሊ ወዲ ተባዕታይ ይኹን እታ ጓል ማለት እዩ። እቲ ወዲ ከዓኒ ምስታ ክምርዓዋ ዝደሊ ጓል ኣንስተይቲ፣ መዓት ሸባብ፣ መዓት ሸባብ ኣለዉ ዘይተመርዐዉ፣ ዘይተመርዓዋ። ሕጂ እንድሕር ርኢኹሞ ሲ ምስ መን ኢኺ ትምርዓዊ፣ ምስ መን ኢኻ ትምርዖ እዩ ዝብል ዘሎ። من تختار شريك حياة، كيف تختار شريك حياتك። ሕጂ እቲ ሓደ ሓደ ነጥብታት ዘሎ፣ ኣወለን ኣነ እቲ ዛሂራ ዘሎ ማለት እዩ፣ እቲ ሕብረተሰባትና ዛሂራ ዘሎ ሸር በልዎ በጃኹም። ምክንያቱ ኣገዳሲ መውዱዕ እዩ፣ ክንከታተሎ ማለት እዩ። ንምንታይ እዩ ንብዙሓት ኣዴታት፣ ንብዙሓት ኣቦታት ዝሕስብን ዘጨንቕን? ምክንያቱ እቲ ወላዲ ኩሉ ግዜ ደቁ ምስ ዓበይሉ ዝምነዮን ኣብቲ ህይወቱ ክሪኦ ዝደሊ እንታይ እዩ? ደቁ ተመሪዖምሉ፣ ወሊዶም፣ ከቢዶም፣ ኣባሓጎ ክኸውን፣ እሱ እዩ ትምኒቱ። ካልእ ዋላ ሓንቲ ካብኡ ንላዕሊ ዝፅበዮ ብዙሕ ነገር የለን ማለት እዩ። ሕጂ ዋላ እቶም መናእሰይ፣ እተን ኣዋልድ ይኹና፣ እቶም ወዳት ይኹኑ፣ ተራኺቦም ንኸይምርዓዉ እሞ ተሓጒሶም ከይነብሩ፣ ፋሚሊ ከይገብሩ፣ እቲ ዕንቅፋት ዘጋጥም ዘሎ ሲ ካብ መን እዩ? ካብኣ ድዩ? ካብታ ጓል ድዩ? ካብቲ ወዲ ድዩ? ካብቶም ቤተሰብ ድዩ? እቲ መጣልብ እንታይ እዩ? እዚታት ምስቲ ናሃታትኩም ምድዋል ከዓኒ ሓደ ሓደ ነጥቢ ክነልዕል ኢና። ኣነ ዝሓሰብክዎ ነጥብታት ኣሎ ከልዕሎ። ጀውሃራ ከዓኒ ኣብቲ ዘረባኺ ዘየልዓልክዎ ነጥብታት እንድሕር ኣሎ ትርኢ ኮንኩ እውን፣ እንዳ ተመላላእና። መጀመርታ ጀውሃራ፣ ቅድሚ ሕጂ እውን ርኢኹማ ነርኩ ኢኹም ኣብ ናይ ሪሌፍ ናይ ኣማና ስለ ትሰርሕ፣ ሕጂ እውን ኣጋጣሚ ንእግሪ መንገድና ከዓ በርዱ ከዘኻኽረኩም ዝደለኹ ነዚ ናይ ሱዳን ሽግር ተረኺቡ ዘሎ፣ ሰዋእ ኣልኣማና ሪሌፍ ይኹኑ ወላ ኢቃሳ ይኹኑ ኣብ ናይ ኢታር ማለት እየ፣ ኣብ ዓዲ እንግሊዝ ብጣዕሚ ይማወቱ ስለ ዘለዉ፣ ዝኾነ ሰብ ተበርዖ ክገብር ኣብዚ እዋን እዚ ነዞም ኣሕዋትና ተሸጊሮም ዘለዉ ኣብ ሱዳን ክልእኽ ዝደለየ፣ ምስ ወደአት ጀውሃራ ንዓኣ ኮንታክት ክገብራ እሞ እቲ ዝከኣሎ ክተሓባበር ንእግሪ መንገደይ ከዘኻኽር ይደሊ። ምክንያቱ ዓቢ ሽግር ወሪዱ ከም ዘሎ ኩላትና ቤተሰብ ዘለና ዋላ ዘይብልና ናይ ሱዳን ኩነታት ኩላትና ኣይጠፍአናን እዩ። ስለዚ ሓደ ካብቲ ንሕና ግዴታና ዝኾነ ማለት እዩ። እንሻላ ከዘኻኽር በዚ ይፈቱ። ስለዚ ማይክሮፎን ክገድፈልኪ እየ ንዓኺ ጀውሃራ። በዚ መውዱዕ እዚ እንታይ ርእይቶ ኣለኪ? ካልኣይ ከዓ እንታይ ኣክቲቪቲ ኣብቲ ሕብረተሰብ፣ ኣነ ንምንታይ እየ ጀውሃራ መሪፀያ? ለኣኑ ይፈልጥ እየ ኣብቲ ናይ ዓዲ እንግሊዝ ሕብረተሰብ ኣክቲቭ ስለ ዝኾነት ኣብ ብዙሕ ነገራት ትካፈል እያ። ትፈልጥ እያ እዚ ናይ ሽግራት እዚ። ኣደ እያ፣ መናእሰይ ቆልዑት ኣለዋ። ስለዚ ብከምኡ ምክንያት እየ ኣነ ምሳና ክትካፈል ሎማዓንቲ ደልያ። فتفضلي جوهرة، أهلا وسهلا بك ومرحبا بك هنا في السويد وفي العالم. السلام عليكم ورحمة الله وبركاته. بسم الله الرحمن الرحيم. طبعا سعاد، أول شيء يعني أحب أشكرك، شكرا እንዳበልኩ እየ፣ እንዳመስገንኩ እየ። ናብ ከምዚ ኣገዳሲ ዝኾነ ፕሮግራም ቀሪብና ከምዚ ደርደሻ ዓይነት ማለት ኣነ ካብ ሰበይ ፈሊጠ ዘይኮንኩስ እቲ ደጓንፈና ምስቲ ሕብረተሰብ ከመይ ኢሉ ከም ዝካየድ ዘሎ ብዛዕባኡ ክንዘራረብ ኢና እንሻኣላህ። እንተደኣኒ ገለ ነገር ወሲኸ ወይ ኣጉዲለ ርኢኹሞ ድማ እንሻኣላህ ትእርሙኒ፣ ኣነ ቅርብቲ እየ ብኢዝኒላሂ ተዓላ። ጠብዓን ኣነ ካብተን ብንእሽተይ ኣብዚ ዓዲ ዝኣተኹ እየ። እቲ ናይ ቲን ኤጅ ላይፍ ስታይል ኩሉ ኣሕሊፍናዮ ኢና ኣብ ወፃእ ማለት እዩ። ዳርጋ ከማኺ እየ ኣነ። ስለዚ እቲ ከመይ ኢለ ከም ዝሓስብ እቲ ንእሽተይ ሕጂ ኣተሓሳስበኦም ከምቲ ናህና ድዩ ነይሩ ኩሉ ይርዳእካ እዩ። ብዙሕ ድማኒ ከምዚ ከም ኮሚኒቲ ኮይኑ ፋሚሊ ንኣሊ እዚኦም ሸባብ ኣዋልድ ኮይነን ኣወዳት ኮይኖም ከምዚ ዩት ክላብ ኣውፂና ምስኣተን ክንዘራረብ ብዙሕ ነቃሽ ንገብር ኢና ኣልሓምዱሊላህ። በቲ ዝከኣሎ ሰብ በቲ ዝከኣለና ኩሉ ቮለንቴር እዩ። ኣወዳት ኣለዉ ናዋልድ ኣለዉ፣ ነናቶም በብግዜኦም በብመዓልቶም ጌርና ኣለዉ ድእለዩ እዮም ማለት እዩ ኣልሓምዱሊላህ። ሶ እዚ ነቃሽ ናይ ሎማዓንቲ መፂኡ ዘሎ ስኺ ኣስላን እቲ ዝቐነየ ነቃሽ ድመፀ ብጣዕሚ ኣገዳሲ ዝኾነ እዩ። ንኩሉ ዝትንክፍ እዩ፣ ሰዋእን ካን ንድኾነ ዓሌት ማለት እዩ። ናይ ግድን ኤርትራውያን ኣይኮነ ዋላ ሙስሊሚን ኣይኮነ ዋላ እንታይ፣ ብስ ንኩሉ ሰብ ድትንክፍ ዘረባ ኢኻ ክትዛረቢ ቀኒኺ። ኣነ ኣጋጣሚ ኣብቲ ስኺ ላይፍ ትኣትወሉ ዝነበርኪ ወይ ኣብ ስራሕ ወይ ገለ ኮይነ ክፀንሕ ነይረ እምበረይ ምስ ሰማዕኩ ዳሕራይ ይብል ያሬት ነይረ፣ ቁሩብ መሻረካ ከማን ምስ ገበርኩ ነይረ ብል ነይረ። ሶ ኣልሓምዱሊላህ። ሕጂ እንታይ እዩ ደሎ እቲ ሽግር፣ ከመይ ጌርካ ከም ትመርፅ ሰብኣይካ እዩ ደሎ ምሽ? ከምኡ ድዩ? ሰምዕኒ ኣለኺ? Anyway. እወ። ኦኬ። ሕጂ ኣነ ቅድሚ ናብ ከምኡ ምዝራብ እቲ ናብ ሰለስተ ክመቕሎ ይደሊ ማለት እዩ። መጀመርያ እቲ ቤተሰብ ኣለዉ፣ ፋሚሊ፣ ስድራ ማለት እዩ። ዳሕራይ ከዓኒ እቶም ኣወዳት ኣለዉ ማለት እዩ፣ ያንግ ሜን። ዳሕራይ ድማኒ ገርልስ ኣለዋ፣ እተን ኣዋልድ ኣለዋ። ዳሕራይ እንሻኣላህ ምናልባሽ ከምዚ ኣድቫይስ ጌርና ከማነይ ብእንግሊሽ ጌርና ቁሩብ ንእሽተይ ትንክፍ ትንክፍ ከነብሎ ኢና፣ ምናልባሽ ተሰምዑ። ድምፀ መቃልሕ ናተይ ይሰምዑ ኣለኹ ስርዓት። ድምፀ ይሰምዕ ኣለኹ። ኦኬ፣ that's fine. ኦኬ፣ ሕጂ ኣነ እንታይ እየ ድብል፣ እቲ መዛረቢና ሕጂ ንምንታይ እዮም ደቂ ተባዕትዮ፣ ደቂ ኣንስትዮ ብዙሓት ኣለዋ ሓዳር ደይገበራ፣ ንምንታይ እየን ከ ሓዳር ደይገብራ ዘለዋ፣ ንመን ከም ዝመርፃ ድየን ጠፊእወን ድዩ ወላስ፣ ማለት ብዙሕ ምኽንያት ኣለዎም። ኩሉ ዋሕድ ነናቱ ምኽንያት ኣለዎ። እቲ መጀመርያ ሕጂ ካብቲ ቤተሰብ ኮይኑ ዝስማዓኒ፣ እቲ ቆልዓ ካብ መጀመሪኡ ከመይ ኢሉ ከም ዝነብር ኣብቲ ገዝኡ። ሕጂ እንተ ደኣ ናይ ሓደ ፋሚሊ ኣለዉ፣ ዑንሱርያ ዘለዎ ፋሚሊ እንተ ደኣ ኮይኑ፣ እስኻ ወዲ ጓል ዓድኺ ኢኺ ክትምርዓዊ፣ ጓል ዓድኺ ወዲ ዓድኺ ኮይኑ ከማነይ ካብ ቀቢላ ናትኪ ኢኺ ትምርዓዊ ኢሉ እንተ ደኣኒ ኣዕብይዋ፣ ከምኣ ኢላ ክትዓቢ ዋላ ንሳ እውን ኣይደለየትን እንተ ደኣ ኮይና ብደይ ካብ ስድራኣ ወፂኣ ስለ ክትገብሮ ዘይትኽእል ኩሉ ግዜ ንኸምኡ ንዕኡ ንክትፅበ ኮፍ እያ ክትብል ማለት እዩ። ወይ ድማኒ እንተ ደኣኒ መዓልቲ እንተ ደኣኒ በቃ ኣኺሉ እንድዕር ተሪፍዋ ከዓኒ ናብ ካልእ ዓሌት ክትኣቱ እያ። እሱ ድማ እቲ ሓደ መንገዲ እቲ ደይደልዮ ቤተሰብ ማለት እዩ። እቲ ካልኣይ ድማኒ እቲ ቤተሰብ ኣንኳ ሕጂ ከነዕልል ከለና ምስተና ወለድ ሓደ ግዜ ይብላና ኣቦና ከምዚ ይብል፣ ኣዴና ከዓ ከምዚ ትብል። ኣዴና ما عندها مانع፣ ኣቦይ ላኪን عنده مانع። ያኒ ንዓና ላዝም ኤርትራዊ ክወስድ ኣለኒ። ኣብ ናይ ከምኡ ጥራሕ ዘይኮነ ኣብቲ ናይ ትምህርቲ ንመሃሮ ከማን ባዕላቶም ፎርስ፣ ያኒ ኩሉ ተምሃራይ ናይ ኤርትራውያን ወይ ደቀይ ከማን ከም ኣብላን እየን። ኩሉ ኤርትራውያን ብጀካ ዶክተር፣ ነርስ ከምኡ ጥራሕ ኢኹም ትደልዩና፣ ካልእ ኣይትደልዩን ኢኹም። ያኒ ዝኾነት ነገር ዶክተር ኢኺ ክትመሃሪ፣ ወደር ደሊኽዮ ኣይደሊኽዮን፣ እቲ ሳብጀክት ፈቲኽዮ ኣይፈተኽዮን፣ ኣነ ዶክተር ክትኮነለ እየ ደልየኪ ማለት እዩ። ሕጂ ኣብቲ ናይ ትምህርቲ ንመሃሮ ኣብኡ ከማን እንዳገደዱና ሲ ኣብ ናይ መርዓና ከማን ሲ ባዕላቶም እዮም ድውስንዎ ገለ ኢለን የዕልላና ነይረን ማለት እዩ። ስለዚ እቲ ቤተሰብ ኣወለን ነቶም ደቂ ተባዕትዮ፣ ኣብዛ ዓዲ ሕጂ ደቂ ኣንስትዮ ዝበዝሐ ዓደድ ቁፅሪ ማለት እዩ፣ ተምሃራ ማለት እዩ ካብ ኣወዳት። እሳተን ሞር ምሁራት እየን። ዲግሪ ወሲደን ማስተር ይገብራ፣ ዶክተሬት ይገብራ፣ ከመይ ደኣ መሰለ ስራሕ ይሰርሓ፣ ከመይ ደኣ መሰለ መካይን ይሕዛ። ሽዑ እሳተን ንመን እየን ክምርዓዋ? ሃል ከምኡን ክኸውን ኣለዎ እቲ ወዲ ትወስደን ወይስ ካብኣተን ቁሩብ ልዕል ዝበለ ድዩ ክኸውን? ተረኣኒ ከምኣተን ገይሩ ደይፀዓረ ድማ ከመይ ገይሩ እሞ ናብቲ በፂሓ ንኦ ዘለዋ ክበፅሕ? እዚታት ሕጂ ኩሉ ኣብቲ ናይ ሽግር ናይ ምርጫ እዩ ዝበፅሕ። ሕጂ እንታይ ይኸውን? ብዙሓት ግራጅዌት ገይረን ኮፍ እየን ንብለን ዘለዋ። ግራጅዌት ገይረን ኮፍ። ሓደ ካብቲ ሽግር ናይቲ ፋሚሊ ድማኒ እቲ መጀመርያ እንተ ደኣኒ መፂዋ ከምርዓዋ ኢሉ፣ ኖ፣ ኖ፣ ዋና ክትመሃር እያ፣ ክትመሃር እያ ኢልካ ዕፅው ዕፅው ተብሎ እቲ ነገር። ሽዑኡ ትምህርቲ ወዲኣ፣ ስራሓ ሰሪሓ፣ ኮፍ ምስ በለት ኣብቲ ገዛ፣ ማዕፆ ድኩሕኩሕ ምስ ተሰኣነ፣ ብኻ እኳኒ ቅድምሲ ሕራ ኢለ ነይረ። ከምኡ ዓይነት ዝብል ጣዕሳ ኣሎ ድመፅእ። ሓደ ካብቲ ናይ ፋሚሊ ጌጋ ድግበር ድማኒ ደቂ ተባዕትዮ መብዛሕትኦም፣ ያኒ ካባና ትሒዝና ማለት እዩ፣ ነቶም ኣወዳት ብዙሕ ኣይነብሎም ኢና። ካብ ብንእሽቶኦም ከለዉ ናይ መስኡልያ ዓይነት፣ እዚ ክትገብር ኣለካ፣ እዚ ጌርካ ኢኻ ክትገብር። ኩሉ ግዜ ኣብ ሕብረተሰብና ወዲ እንድዕር ኣለዋ፣ ኣዋልድ እንተ ደኣ ኣለዋ፣ ነተን ኣዋልድ ኢኻ ትፀቀጥ። ኣዋልድ እስኺ ግበሪ እዚ፣ እዚ ግበሪ፣ እሱ ደሓነ ግደፍዮ። ወላ ኣብ ምልዓል ከማን፣ ወላ ናይ ክሊኒን ይኹን ናይ ታይዲና ቢኹን ውሑዳት ኣወዳት እዮም፣ ማሻኣላህ፣ ትርእዮም ፅፉፋት፣ ገዝኦም፣ ቆርፎኦም፣ ዓራቶም ኣናፃፂፎም፣ ክዳውንቶም እምበር ፍርቆም እታ ስረብኣ ምስ ወረደት ኣብኣ ከላ ንግሆ እዮም ዝኽደንዋ። ሕጂ ኣብዚታት ኣለዉ። ካብ ብንእሽትኡ መስኡልያ ዘይፈልጥ እንተ ደኣ ኮይኑ፣ እቲ ቆልዓ ኣምቢሽን ዘለዎ ኮይኑ ኣይዓብይን እዩ። ፈብታሊ እቲ ቤት ትምህርቲ ዋላ እቲ ትምህርቲ ዋላ ተደይተምሃረ ሓደ ዓይነት መንገዲ ገይሩ ሲ ሓደ ዓይነት ካሪየር፣ ሓደ ዓይነት ስራሕ ክሕዝ ይኽእል እዩ። ሕጂ ኣብዚ እዩ ዘሎ እቲ ሽግር። እቲ መጀመርያ ካብቲ ቤተሰብ እዩ። ሕጂ ምስኣተን ሓደ ግዜ ቁሩብ ግዜ እዋን ከምኡ ከምዚ ነቃሽ ኣምፂና ነርና። ንምንታይ ኢኽን ንስኻትክን ስጋዕ ሕጂ ሲ እንታይ ኢኽን ትፅበያ ዘለኽን? ያኒ እንታይ ኮይኑ እዩ? ስርሑ ይሰርሕ። ኣብ እስልምና መን ተርዶና ዲነሁ ወኹሉቁሁ ፈዘውጁሁ ኢሎም። ኦኬ፣ እቲ ካልእ እቲ ኣርባዕተ ነገር እዩ፣ ግን እዘን ክልተ እዚኣን እንተ ደኣ ኣለወን፣ እንተ ደኣ ሓደ ስርሑ ይሰርሕ፣ እንዳ ድኳን እንተ ደኣ ሰርሕ ኮይኑ፣ መሰለን ሕጂ ሱፐርማርኬት ዝሰርሕ እንተ ደኣ ኮይኑ፣ እቶቱ ፅቡቅ የእቱ እንተ ደኣ ኮይኑ ሲ፣ ፅቡቅ ዲኑ ኸልቁ እንተ ደኣ ኣለዎስ፣ ሕራይ ዶ ትብልኦም? ሕጂ ኣብዚ ቁሩብ ግርጭት ተረኺቡ ማለት እዩ ምስተን መጅሙዓ። ለእኑ ኣለዋ፣ ኦኬ፣ ሙምኪን ሕራይ ይብሎ፣ ዳሕራይ ግን ካልእ ክትረክብ ኣለካ፣ ካልእ ዓይነት እቶት እውን ክህልወካ ኣለዉ ክብሎ ኣለኒ ትብለኪ። እተን ካልኦት ከ ኣብላኺ፣ ኣነ ሕራይ ክብሎ እየ፣ ግን እዚ ወዲ እዚ ሲ ወዲ 28 ዓመት እንተ ደኣ ኮይኑስ ገና ያንግ እዩ ዘሎ። ያኒ ብዙሕ ሲ ክገብር ይኽእል እዩ። ሓደ ዓይነት ክልዕል እየ፣ ኣምቢሽን፣ እንታይ እዩ ዝበሃል ኣምቢሽን፣ ከምዚ ሓቦ፣ እዚስ ክገብር እየ፣ ንዳሕረይ ድመጻኢ፣ ንኸምኡታት ዘይሓስብ እንተ ደኣ ኮይኑስ፣ ከመይ ገይረ እሞ ንሕራይ ኢለ ክምርዓዎ፣ እንታይ ሒዘ እየ ክምርዓዎ፣ ከምኡ ዓይነት ዝብል። ሕጂ እሳተን ሕጂ ብከምኡ ምስ በላኒ ብጣዕሚ ኣተሓሳሲብኒ። ስለምንታይ ንሕና ክንምርዖ ከለና ናይ ከምኡታት ኣይንሓስብን ኢና ነርና። ካላስ መፂካ እታ ኣስላማይ እዩ፣ ምስቲ ናትካ ወላ ተማሃሮ ይኹን ኣይተማሃረን ይኹን ካላስ፣ ኣሃም ሓጃ ንሕና ትምህርትና ንወድእ፣ ከይወዳእና ኣይተመርዕውና ኣልናዮም። ፍዕለን ያኒ ትምህርትና ወዲእና ኣመርዕዮምና ማለት እዩ። ፋ እቲ ተሓሳስበአን ናይ ሕጅን ናይ ምሳናን በበይኑ ኮይኑ ፀኒሑ። ፋ እሳተን ሕጂ ኣነ ሕጂ ብምንታይ እየ ተረዲኤ ካብኣተን እቲ ኮፍ መበሊና ሲ ፀሊእና ኣይኮናን ወይ ድማኒ እንታይ ይበሃል፣ ፈቲና ኣይኮናን፣ ግን ንዓና ድኸውን ስለ ዘይረኸብና እዩ። ኦኬ፣ ንዓና ዝኸውን ስለ ዘይረኸብና ኢና ከምኡ ድኸውን ዘሎ። So I don't know፣ ጠጠው ክብል ኣብዚ ወይስ ክቕፅል? ኦኬ። ኦኬ፣ ሕጂ ወዲእኺ ጠጠው ኣቢልኪ። ይስማዕ ኣሎ ድምፂ ናተይ? ይስማዕ ኣሎ? ይስማዕ ኣሎ ድምፀይ? ኣይዋ፣ ይስማዕ ኣሎ። ሰምዕኒ ኣለኺ ጀውሃራ? ኣይዋ፣ ሰምዓክ ኣለኹ ሳዲ። ሕጂ ይስማዕ ኣለኹ? ይሰምዓክ ኣለኹ፣ ፅቡቅ ኣሎ ድምፅኺ። ኦኬ። ጠይብ፣ ጠብዓን እቲ ዝዘከርክዮ፣ ጀውሃራ ዝዘከርክዮ ኩሉ እቲ ቀንዲ ነጥብታት ዘልዓልክዮ ጠብዓን፣ ከምቲ ኩሉ ነገር ኣሳስ ዝጅምር ኣብቲ ፋሚሊ፣ ኣብቲ ገዛ ስለ ዝኾነ፣ ኣወለን፣ ጠብዓን ከምቲ ዝበልክዮ በዚ ናህና ናይ ቀደም ንሕና ዝኸድናዮ በዚ ናይ ቀደም ዝነበረ፣ ናይ ቀደም ዝነበረ እውን ሰራሕተን፣ ወላ እኳ ንሕና በዚ ናህና ዘበን ኮይና ክነወዳድሮ ኣይግባአናን እዩ። ምክንያቱ ኩሉ ነናቱ ዘመን፣ ነናቱ ግዜ እሕትያጃት ወይ ድማ ነናቱ ግዜ ተሓድያት ኣለዉ ማለት እዩ። ሕጂ ኣብቲ እዋን ዝነበረ ንዓና ሕጂ ተመሊስና ክንሪኦ እንከለና፣ ትኽክል ኣይኮነን ኢልና ዝረኣናዮ በቲ ዘሕለፍናዮ ተመክሮ ኢና ክንዛረብ ማለት እዩ። ሕጂ ጠብዓን ኩሉ ግዜ ከምቲ ኣብ ኣተር ዝገልጽ ማለት እዩ፣ ንሕና ደቅና ክነዕብዮም ከለና ነቲ ናህና ግዜ ዘይኮነ፣ ነቲ ናህና ዘመን ዘይኮነ ክንርብዮም ዘለና፣ ነቲ ናቶም ግዜ፣ ነቲ ናቶም ዘመን፣ ነቲ ተሓድያት ናሃቶም፣ ነቲ ናተይ ናትክን ንሕና ተሓድያት ዘሕለፍናዮ ካልእ እዩ ነይሩ። ዓልኣገል ከም ዝበልክዮ፣ ኣብ ገዛኣ ኮፍ ኢላ እንከላ ይኳሕኳሕ ማዕጾኣ ይመጽእ፣ ወረጌ ኣነስ ይዝከረኒ። ኣነ ሰራሕተን ካብቲ ናተይ ተመክሮ ሓደ ሓደ ክነግረኩም። መርዓ ብዙሕ ኣይፈትውን ነይረ፣ ኣይደልን ነይረ። በቃ ካብ መጀመርታ ኢንትረስት ናይ መርዓ ኣይነበረንን። ሕጂ ኣነ ይገርመኒ ነይሩ፣ እንታይ እዮም እዚኦም መርዓ ዝሓቱ ዝመፁስ ኣየዕርፉን ድዮም በቃ ይብል ነይረ። ምን ኩትር ማ ይሓቱ ነይሮም። ሕጂ ኣነ ናብኡ ስለ ደየድህብ ዝነበርኩ፣ እቲ ኺላፍ ኣብ ምንታይ መፂኡ? ኣነ ኣብቲ ናተይ ፋሚሊ ወይ ኣደይ ኣነ ሓንቲ ጓል ስለ ዝኾንኩ ቀልጢፈ ክተመርዓወኒ ትደሊ ማለት እዩ። ኣነ ቀልጢፈ ክምርዓዋ ኣይደልን፣ ክመሃር ይደሊ፣ ናይ መርዓ ኣገዳስነት ኮይኑ ኣይረኣየንን ነይሩ ማለት እዩ። እሳ ግን በቲ ናታ ተመክሮ ዝዓበየቶ፣ በቃ ሓንቲ ጓል ቀልጢፈ ክተመርዓወኒ እሞ በቃ ክትዕርፍ፣ ጓል ብሕልፊ ሸኸም እያ ትውሰድ ማለት እዩ። በቃ ሽግር እያ። ከምኡ ስለ ዝኾነ፣ ያዕኒ ኣነ ማ ኩንት ኣይርድኣንን ነይሩ። በቃ ንምንታይ እዩ? በቃ ዓላ ኩሉ ሓል ምን ኩትር ማ መፂኦም ይሓቱኻ። እንድዒ ኣብቲ ንሕና ሽዑ ኣዋልድ ውሑዳት ኮይና ነርና ዲና ኮይና ኣወዳት ብሑዛት ኣይትፈልጥን። ኣብዚ እዋን እዚ ግን፣ እቲ ግዜ እቲ ናይቲ ኣዋልድ ምብዛሕ ድዩ ኣይርድአካን፣ ወላ በቲ መሻክል ምኽንያት እዩ። ከምቲ ንሕና ኩሉ ግዜ ሕጂ እታ ጓል ክትሕተት እንከላ ኣብ ተወሰነ ዕድመ ኩሉ ግዜ ዘለኣለም ከምኡ ዝሕተት እዩ ዝመስላ። በቃ ሕጂ መፂኦም ኣለዉ 10 20 ሓቲቶም። ስብሓንላ ተስተባሂልናሉ ተወሰነ ግዜ እዩ ከምኡ ዝኸውን። ደሓር ግን እንዳወሓደ እንዳወሓደ እቲ ዕድል እቲ ሻንስ እንዳሓፀረ እንዳሓፀረ ይኸይድ፣ ብሕልፊ ንጓል ኣንስተይቲ ዕድመ ማለት እዩ። ናይ ጓል ኣንስተይቲ ሻንስ፣ ምክንያቱ ጓል ኣንስተይቲ ባዕላ ከይዳ ስለ ዘይትሓትት፣ ተሓታቲት ስለ ዝኾነት ኩሉ ግዜ እቲ እቲ ናታ ዕድል እቲ ናታ ምርጫ ወላ ጥዑይ ወዲ ረኺባ ወላ ንፉዕ ወዲ ኣጋጢምዋ ባዕላ ስጋብ ዘይተሓትት ከሸግራ እዩ ማለት እዩ። ፈሕጂ ኣብዚ እዋን እዚ ድማ ከምዚ ዝበልክዮ ጀውሃራ ጠብዓን ኣብቲ ገዛ ዓቢ ግደ እንዳተፃወተ ግን እተን ኣዋልድ ከዓ ከምቲ ናህና ግዜ ዘግድድወን ብዙሕ ሰብ የለን። ወነንቲ ኮይነን ብሂወተን ኣብዚ እዋን እዚ ክንሪአን ከለና ላኪን እቲ እክትያራት ናሃተን ከዓኒ ሕጂ ከም ዝበልክዮ ትምህርታ ወዲኣ ስራሕ ረኺባ ዓቢ ለቨል ናይ ትምህርቲ በፂሓ ሕጂ እንታይ ትብል ማለት እያ? ኣነ ይፈልጥ እየ መሓዙተይ ቅድሚ ሕጂ ዝነበራ ንኣብነት ሕጂ ምሁራት ዝነበራ ኩሉ ግዜ እቲ ወዲ ዝመፅእ ዝደልዮ በቃ ምሁር ከምኣተን ክኸውን ኣለዎ፣ ክላስ ዝሓዘ ገለ ተዘይመፀካ ከምኡ እንታይ ኢኻ ክትገብር መሰለን ያኒ። ምክንያቱ ሓደ ሓደ ግዜ ነታ ጓል ኣንስተይቲ እቲ ትምህርቲ ይጎድኣ ድዩ ይውፅዓ ድዩ? መዓይኑ ትምህርቲ ፅቡቅ እዩ፣ ግን ኣብቲ ሕብረተሰብ ናህና ከዓኒ እንድሕር ምህርቲ ኮይና እንታይ ይብሉ እቶም ኣወዳት መስለኪ? ክላእ እዚኣ ደኣ ምህርቲ እንድያ፣ ዋእ መን ክኽእላ እዚኣ ደኣ ከምኡ እያ ትበሃል። መዓይኑ ተማሃረት እያ ንዕኡ ንደቁን ትጠቕሞ ንገዝኡን ትጠቕሞ ብጣዕሚ ሓገዝ ትገብረሉ። ግን ወዲ ተባዕታይ ኩሉ ግዜ እቲ ምስታ ጓል ኣንስተይቲ ከምዚ ንድያ ስለ ዝወስድዎ ብከምኡ ይመፅእ ማለት እዩ። ሕጂ ክበኪ እቲ ዕድል ጠብዓን ክትዛረቢ ከም ዝበልክዮ እቲ እስልምና እንታይ እዩ ዝብል? ጓል ኣንስተይቲ ክትመርፃ ከለካ ኢሉ ረሱል ዓለይሂ ሰለም تنكح المرأة لأربع፣ ንኣርባዕተ ነገር ትምርዓውያ ኢሉ። ተመርዓዎ ንከምኡ ይበለን ረሱል ዓለይሂ ሰለም እንታይ تنكح المرأة لأربع፣ ሰብ ክምርዓዋ እንከሎ ወይ ወዲ ክሓትት ክኸይድ እንከሎ ንኣርባዕተ ምርጫ ኣለዎ ወዲ ተባዕታይ ዝገብሮ ማለት እዩ። ሓደ ንመልክዓ ኢሉ ከምዚ ሕጂ መብዛሕትኦም ኣወዳት መጀመርታ ዝሓትት መልክዐኛ እዩ ዝደሊ። በቃ መልክዕ እንታይ እዩ ክገብሮ መልክዕ ናሃታ ዳሕራይ ኣይርድአንን፣ ግን በቃ ኣብ መልክዕ እዩ ዝጓየ ክንደይ ኣብቲ ቁም ነገር ናሃታ ዝደሊ። ነዚ ከምዚ ክገብር ይኽእል እዩ። ረሱል ዓለይሂ ሰለም ንመልክዓ ኢሉ ደድሕሪኣ ተጓዩ ክምርዖ ይኽእል እዩ ወላ ሓንቲ ካልእ ከይሓተተ። ሓደ ካልኣይ ከዓኒ ንገንዘባ ኣለዉ። ኣብዚ እዋን እዚ ከዓኒ ጋና ስራሕ ኣለዋ ዶ ወላ የብላን፣ ኣብ ባንኪ ክንደይ ኣለዋ፣ ክንዲ ዶ ኣኪብክለኺ ኣይኣከብክን ኢሎም ዝሓቱ ኣብዚ እዋን እዚ ከዓ ከም ዘለዉ ማለት እዮም። ካላስ ቀንዲ እሷ ዝመልአት ክትከውን ኣለዋ ገንዘብ መታ ንሱ ከዕርፍ ክርያሕ ሓደ ከምኡ ድማ ኣለዉ። ወይ ድማ ጓል ሃፍታም ትኸውን ቢዝነስ ክገብር ይደሊ፣ እሳ እንድሕር ኣለዋ ይሕግዙና እዮም ቤተሰብ ኢሉ። ሓደ ንገንዘብ ንመልክዕ ንገንዘብ፣ ድሓር ከዓ ንጓል እከለ ኣቦኣ ከምዚ እከለ እንድዩ፣ ከምዚ ስልጣን ኣለዎ፣ ከምዚ ኣብ ወዲ ቀቢላ እዩ ወገለ ኢልካ ኣሎ። ድሓር እታ ሳልሰይቲ ከዓ እታ ራብዐይቲ ከዓ ዓፍወን ንዲና ኢሉ ከዓኒ ዝመርፃ ድማ ኣሎ። ሕጂ እታ ረሱል ሰለላሁ ዐለይሂ ወሰለም እንታይ ኢሉ? ነዚ ኣርባዕተ ነገር ሰብ ይምርዓው እንድዩ፣ ንስኻ ግን ኣንታ ወዲ ተባዕታይ ክትዕወት እንድሕር ደሊኻ እታ ዝበለፀት እታ ዲን ዘለዋ ተመርዓው ኢሉ። ምክንያቱ ሓደ ሓደ ግዜ ዲን ዘለዋ፣ መልክዕ ዘለዋ፣ ገንዘብ ዘለዋ እውን ክትከውን ክተማልእ ካብትን ናብትን ትኽእል እያ። ላኪን ፊ ኒሃያ እቲ መጠረሽታ መጣፍ ንሕና ኩሉ ግዜ ከም ሙእሚኒን ከም ሙስሊሚን ዘምርፀና ምርጫና ዝኸውን ሙእሚና እንድሕር ኮይና፣ ኣስላመይቲ እንድሕር ኮይና፣ ሙተደይና እንድሕር ኮይና፣ ዓልኣገል ንስኻ ንነብስኻን ነቶም ዝመፁ ቆልዑት እውን ጋራንቲ ይሕዝ ኣሎ ማለት እዩ። መታን ዲን ክተምህረሉ ላ ንክሕተተሉ እዮም ኣልቅያማ። ፈሕጂ ኣብ ስታት እቲ ናይ ብዛዕባ ተደዩን ክንብል ከለና በርዶ ኣስፊሕና ክንዛረበሉ ኢና። ዕድል ክበኪ እየ ሕጂ ንዓኺ። ለኣኑ ሓታ ኣብቲ ናይ ተደዩን ከማነይ ናይ ብዙሕ ሰብ ጌጋ ረኣያ ከም ዘለዎ እየ ክገልፅ ዘልየ። ትፈደሊ ጀውሃራ ተቀበልኒ። طيب إن شاء الله جزاك الله خير። ኣብቲ ናይ ፋሚሊ ክንምለስ ኢና፣ ኣይውዳእን እንድዩ ፀፀኒሑ እዩ ዝመፀካ። ሶ ኣብዚ ናይ ፋሚሊ ሕጂ ክንብል ከለና ቤተሰብ እቲ ፋሚሊ እቲ ኣቦን ኣደን ኮይኑ ምስቶም ቆልዑት ከመይ ኢሎም ኣብቲ ገዛ ከም ዝካየዱ፣ እንታይ ዓይነት ስነ ስርዓት ከም ዝገብሩ፣ እቲ ኣቦ ከመይ እዩ ምስታ ሰበይቲ፣ ከመይ እዮም ምስቶም ቆልዑት፣ ሃል ፍቅሪ ዝህብ ኣቦ ድዩ፣ ሃል ፀዋግ ድዩ፣ ሃል ያኒ ፍሽኽታ ዘለዎ ሰብ ድዩ ኩሉ ግዜ? እዚታት እውን ብዙሕ ብዙሕ ሳዕቤን የምፅኣልካ እዩ ናብቲ ፋሚሊ ናይቲ ቆልዓ ማለት እዩ። ብቀዳማይ ብዛዕባ ናይ ደቂ ኣንስትዮ ኣብ ቁርባ ኣብ ማህጀር ቁርብ ደርደሻ ጌርና ነርና ኣብዚ ናይ ራድዮ ሰላም። ዕድል ኣይነበረን ንክንቅፅሎ ብዙሕ፣ ግን ሓደ ካብቲ ሳዕቤናት ናይ እታ ጓል ኣንስተይቲ እወ ድምፂ ኣይሰምዕ ኣለኹ ሰዓት። ሓንሳብ ጀውሃራ ሓንሳብ ኢትለይ ቴሌፎን ኣላ። ትፈደል ኣኺል ከሪም። ሓንሳብ ኢትለይ ሚክሮፎን ክገብረካ። ሓንሳ ኣይትለ ጀውሃራ ይድውል ስለ ዘሎ። ሓደር። ኦኬ፣ ኦኬ። ሰምዐኒ ኣለኺ? ያ፣ ያ፣ ሰምዓክ ኣለኹ። ዕድል ክንቦም እሞ ንኢ፣ ምክንያቱ ደውሉልና ስለ ዝበልናዮም። Yeah, it's good. ሃሎ፣ ሃሎ፣ ሰላም ዓለይኩም። መርሓባ። ትፈደል። ኣብ መስመር ዘለኹ? እወ፣ ኣብ ላይቭ። ናብኡ ዲኻ ደዊልካ ወላ ፕራይቬት ኢኻ ደዊልካ? ፕራይቬት ዲኻ ደዊልካ ወላ ናብቲ ላይቭ? እወ፣ ሕቶ ነይራኒ፣ ግን ሕጂ ኣብ መስመር ከም ዘሎ ኣይተረዳእክዎን። ኦኬ፣ ብዛዕባ እዚ መውዱዕ ንዛረብ ዘለና ሕጂ ሲ? ኦኬ፣ ስማዕ እሞኒ ተመለስ ድሓር። ኦኬ፣ ባረከላ ፊክ። ኦኬ። ጠይብ ጀውሃራ ቀጽሊ። ናብዚ ላይቭ ዝደወለ መሲሉኒ። እወ፣ እቲ ናይ ፋሚሊ እንዲና ንዛረብ ነርና። እቲ ከመይ ዓይነት ናብራ ኣብቲ ገዛ ከም ዝነብር ብዙሕ ሳዕቤን ከምፅእ ክእል እዩ ነቲ ቆልዓ፣ ነታ ጓል ይኹን ወላ ነቲ ወዲ ይኹን። ጓል ኣንስተይቲ እንተ ደኣኒ ምስቲ ሰብኣይ ኩሉ ግዜ ግርጭት ዘለዎ ላይፍ ስታይል እንተ ደኣ ኣለዎም እቶም ሰብኣይን ሰበይትን፣ ማለት ያኒ ፍቅሪ ዘየርእዩ እንተ ደኣ ኮይኖም ኩሉ ግዜ ወላ እቲ ወዲ ወላ እታ ጓል፣ ዳሕራይ ኣብ ምስ ዓበዩ ኣብቲ ምርጫ ናይ ሓዳር ክመርፁ ከለዉ ብዙሕ ሻቕላ ገብረሎም እዩ። ኦኬ፣ ካልኣይ ነገር እቲ ናይ ደቂ ኣንስትዮ ሕጂ ናብ ዘለዋ ኣዋልድ ምስኣተን ክንዛረብ ከለና ኣንሕና ማለት ጓል ኣንስተይቲ ኩሉ ግዜ ኣቦኣ ኮይኑ ሓዋ ኮይኑ ኣብ ገዛ ዝኣክል ሓናን ሕብ ሓናን ፍቅሪ እንተ ደኣኒ ደይህባ ኮይኑ ሓትኩን ናቅሳ። ስብሓንላህ፣ ኣነ ሕጂ ኩሉ ግዜ ጓል ኣንስተይቲ ኩሉ ግዜ ፍቅሪ ክወሃብ ኣለዎ በቦኣ ኮይኑ ብኣሕዋታ ኮይኑ ኣብ ገዝኣ። ስለምንታይ ዳሕራይ እንተ ደኣኒ ተመርዕያ ከይዳ ሓደ እንድዕር ከምኡታት ደይህብ እንተ ደኣ ኮይኑ ኣትሊስት عندها ሽሕነ ያኒ ማለት እዩ ኣለዋ። ሕጂ ኣቦና ጨኪኖም እዮም ኣዕብዮምና፣ ከምዚ ኣይተብሉ፣ ኣይትውፅኡ፣ ኣይትእተዉ፣ ኩሉ ግዜ ኮፍ ኣይንብል ኢልና ምስኦም ነርና። ሕጂ ምስ ተመርዓዋ ከምኡ ቅያር ገለ ኮይኑ ዓይነት ኮይኑ ስምዐን ተረእኻ እቲ ተመርዓዋ ድማኒ በርዱ ከምዚ ናይ ኣቦታትና ዓይነት ላይፍ ስታይል ክነብር። ሕጂ እቶም ፋሚሊ እቶም ቆልዑ የስተባህሉ እዮም። ከም ናይ ቀደም ቆልዑ ከም ገርሂ ኣይኮኑን። ኩላ ነገር ይፈልጥዋ እዮም። ወላ ንስኻ ተሓባእካሎም ይርእይዎ እዮም፣ ይርእይዎ ኣለዉ እሱ እቲ ናብራ። ስለዚ whatever you do ኣብ ገዛ ኢኻ ትምህሮ ነቲ ቆልዓኻ ከመይ ገይሩ ምስ ጓል ኣንስተይቲ ተዓሙል ከም ዝገብር፣ ከመይ ገይሩ ክራኸብ ከም ዝኽእል፣ እንታይ ዓይነት ጓል ክመርፅ ንላይፍ ስታይል ናቱ ኣደ ደቁ ኮይና ማለት ከምኡ ገይሩ እዩ ካብቲ ገዛ እዩ ድመፅእ ኩሉ። ሕጂ ኣዋልድ ኮፍ ኢልና ከነዕልል ከለና ሓደ ግዜ ሓንቲ ኢላህና ኣነ ሓደ ነይሩ ካብዚ ዓባይ ኣዲስ ኣበባ እዩ፣ ሰበይቱ ብጣዕሚ ብጣዕሚ ፅቡቅ ገይሩ እዩ ድሕዛ። ሕጂ እሳ ንእሽተይ እያ ነይራ ሽዕኡ ኢላ ኣነ ኤርትራዊ ኣይምርዓውን እየ ኢላ ኣላ። ኣነ ወዲ ኢትዮጵያ እየ ክምርዓው። ስለምንታይ ተበልና ረኣዮ ከመይ ገይሩ ይርኢ ኣሎ ንኻላ ከምኡ ዓይነት ሰብ እየ ዝደሊ። ስለምንታይ ብዙሕ ኮራፕሽን ነይርዋ ናብቲ ላይፍ ስታይል ናቶም። እቲ ሕጂ ከምኡ ዓይነት እየ ሰብ ደሊ፣ ኣነ ከምኡ ገይሩ ደንብረኒ ሰብ እየ ዝደሊ በቃ። ሕጂ ስቲል ስብሓንላህ ከም ኣይለ ዓብያ ፍዕለን ኤርትራዊ ኣይተመርዓወትን፣ ካልእ ወፃእተኛ ወዲ ኣፍሪቃዊ ተመርዕያ ማለት እዩ። ሕጂ እዚ ካብ ብንእሽትኡ እቲ ቆልዓ ኣብ ሓንጎሉ ከምኡ ዓይነት ዘረባ እዩ ደምፅእ። ንምንታይ በቲ ዝሪኦ እዩ ዝርኢ። ሕጂ እስኻ ኣብ ገዛ ኣንታ ኣቦ ኣንቲ ኣደ እንቱ ያኒ እስኻትኩም መስኡልያ ዓብዪ ዓብዪ መስኡልያ እዩ ዘለና ነቶም ደቅና እንታይ ዓይነት ላይፍ ስታይል ክነብሩ ከም ዝኽእሉ ንዳሕራይ ባዕልና ንሕና ኣብታ ገዛ ድሪእዋ እዮም ደብሉ። ስለምንታይ ካብ ደገ ኣይከምፅኡን እዮም። ኮፍ ኢልካ ዕላል ምስ ሰብኣይካ ምስ እዚታት I don't know ኣብ ሓበሻና መብዛሕትኦም ደቂ ተባዕትዮ ኣየዕልሉን እዮም፣ ኣይዛረቡን እዮም። ኩለን ኣንስቲ ብኸምኡ እየን ይሽተኩ ያኒ ኩሉ ግዜ ሰብኣይ ኣይዕልን ኣይዛረብን እዩ ብገዛ ምስ ኣዕሩኽቶም ፅቡቅ እንዳዕለሉ ኣብ ገዛ ኮፍ ኢልካ ዕላል ይህን ምሂን ገለ መለ ናይ ስቕ ኢልካ ናይ ዝኾነ ፃውቲ ዕላል የለን። ያኒ ኢላ መን ረሒመ ረቡ ያኒ ኩሉ ኣይትብልን ኢኻ። ግን ኣለዉ ድማኒ ማሻኣላህ ረቢ ዝሃቦም ድማኒ ከምቲ ረቢ ስብሓን ወተዓላ ኢሉ ደበሎ ቁሩብ ከምኡታት እንድዕር ዘይብልካ መወዳ ወራሕማ ደኣ ከመይ እዩ ክመፅእ ጠይብ ናብ ደቅኻ ከምኡታት ዘየለ ምስ ሰበይትኻ እንድዕር ዘየለ ምስ ደቅኻ ከዓ ኣይክህልውን ማለት እዩ። ሕጂ እዘን ኣዋልድ መብዛሕተን ሕጂ ከምኡ እየን። ሕጂ ሓደ ግዜ ንሕና ሕጂ ከምዚ ናይ ፋሚሊ ጋደሪንግ ንሓንሳእ ንገብር ኢና ኣለውና፣ ማሻኣላህ ቲን ኤጅ ዝኾኑ መርዓ ኣኸል ኣለዋ፣ ኣወዳት ይኹኑ ኣዋልድ ይኹኑ፣ ማለት ሲ ዕላል ኣምፂና ንምንታይ ኢኹም ካብ ኤርትራውያን ወፂኹም ናብ ካልእ ትምርዓው ትደልዩ? ወይ ንስኻትክን ንምንታይ ኢኽን ናብ ካልእ ክትምርዓዋ ትደልያ? እንተ ደኣ ሓቲትክየን መብዛሕትኡ እቲ መልሲ ዝነበረ ብጣዕሚ ሾኪንግ ዝኾነ ዘረባ እዩ። ግን ንሓንሳእ ንዓኻ ግን ከምዚ ዌክ ኣፕ ኮል ኮይኑ ስምዓካ። ስለምንታይ እታ ጓል እንታይ እያ ትብለኪ? ኣንሕና ኤርትራውያን ኮኑ እንታይ ዝበሃል ኮኑስ መስኡልያ ዝስከሙ ኣቦ ኮይኖም ሲ ኣይስምዑናን እዮም ኢሎም። ድኾነት ነገር ንእሽተይ ነገር ምሽኪላ ትኸውን ገዲፍከን ድዕር ዝኸይድ ኮይኑ ሲ ከመይ ጌርና ኢና ንዕኡ ኣሚንናስ ናብኣቶም ክንኣቱ? ስለምንታይ ፍርቆም ከምኡ ኣበሃህልኦም ድማኒ ምስ ጎበዛ ኣዋልድ ኣብ መርዓ ኣኺለን ኣወዳት ኣብ መርዓ ኣኺሎም እቲ ፋሚሊ እንተ ደኣ ፋሕፋሕ ኢሉ እቲ ሰብኣይ ክፅመም ኣይከኣለን for whatever reason፣ ያኒ ናይ ግድን ኣይኮነን ተፃቐጥ ገለ መለ ክትብሎ የብልካን። ግን ከምዚ ዝበልኩም መዓልቲ ወይ ምስ ሸኽ ዓብድልዓሊም ትማሊ ትዛረቦ ነበርኩም ብተፋሆም ብምርድዳእ እንተ ደኣ ሰብ ተፈላለዩ ነቲ ቆልዓ ኣፌክት ኣይገብረሉን እዩ። ግን እስኻ ገና እንዳሓሰብካ ናብ ካልእ ማልእ ደቅኻ ከተመርዕው ከተብል እንዳሓሰብካ ሲ ካላስ ንዓኺ ገዲፍኪ ከዱ ካልኡ ተመርዕዩ ወሊዱ ወይ ድማኒ ተመርዕዩ ላይፍ ስታይል ናቱ ንክነብር ነቶም ቆልዑት እዚታት ብዙሕ ብዙሕ እንታይ ዝበሃል تعقيدات እዩ ደምፅኣሎም። ንሓንሳእ ከማነ ይብሉኻ ንሕና ከማን እንታይ ገድሽና፣ ንሕና እውን ደስ ዝበለና እንታይ ኢልና ንነግሮ እንታይ ኢልና ንዛረቦ ክሳዕ ከምኡ ይበፅሓ እየን። ስፔሻሊ ጓል ኣንስተይቲ መራ መራ ሓሳሳ ያኒ ኣብ ከምዚታት። ሕጂ ንሱ እተን ኣዋልድ ሕጂ ክመርፃ እንከለዋ ንዓኣተን ኣለኒ ሰብኣይ ሰነድ ኣለኒ ገለ ነገር ተኮይነስ እሱ ኣለኒ ናይ ግድን ኣይኮንኩን ኣነ ካላስ ተመርዕየ ናብኡ ናቱ እየ ናይ ስድራ ኣይኮንኩን ንዕኡ ተመርዕዮ እሱ እዩ ከልዕለኒ እሱ እዩ ክሕዘን ዘለዎ እምበረይ ሰብኣይ ከለኒ ነቦይን ነደይን እዚ ግበሩለይ ንኣሕዋተይ ዝፍጠሩለይ ክብል ኣይደልን እየ። ስለዚ ኣብ ከምዚ I think እቶም ኣወዳት ናህና ቁሩብ እቲ ናይ መስኡልያ ኣሰኻኽማ ገና ኣይተረድኦምን እዩ ዘሎ፣ ኣይርድኦምን እዩ ዘሎ። እዚ ድማኒ ናህና መስኡልያ እዩ። ካባይ ኣትሒዙ ማለት እዩ። ኣነ ወደይ ኻላስ ሕጂ እንታይ እሞ ትምህርቲ ግራጅዌት እንድዕር ገይሮም እሞ ሕጂ ንሳ ኣመርዕዮ እምበር ገለ መለ ብላኺዋ እንታይ እቲ መርዓ ስቕ ኢልካ ድዩ? ትምህርቲ ኢና ንፅበዮም ነርና። ብትምህርቲ ጥራሕ ኣይኮነን ሰብ ላይፍ ናቱ እንታይ ዝበሃል ከብል። ትምህርቲ ንዓኻ እዩ። ትምህርቲ እታ ሳብጀክት ተምሃርክያ ንዓኻ እያ ወንዓኻ እዩ። ተማሂርካ ግን ሓደ ነገር ሰርቲፊኬት ሒዝካ ግን ንዳሕራይ ንመጻኢ ግዜ ዝኾነ መንገድታት ክትረኽበሉ ትኽእል ኢኺ። ግን እታ ትምህርቲ እንድዕር ዘይተምሃርካያ ብኻልእ መንገዲ ዓይነት ብኢደ ጥበብ ይኹን ብፕረንቲስሺፕ ይኹን ኢንተርንሺፕ ዝበሃል ብዙሕ ፕሮግራማት ኣሎ። ኣብ ሓንቲ ኮፍ ክትብል የብልካን በሃሊት እየን ንሳተን ማለት እዩ። ሕጂ ኢለየን ስብሓንላህ። ጠይብ ኦኬ፣ እዚ ነገር እዚ ኣይተረኸበን እንታይ እዩ ክግበር? እቲ ዕድመ ይኸይድ እዩ። ጓል ኣንስተይቲ ዕድሚኣ ብጣዕሚ ብጣዕሚ ሓፂር እዩ። ግን እዘን ሕጂ ጀነሬሽን ዘለዋ ወላሂ ልዓዚም ስብሓንላህ ማሻላህ ረቢ ሂብወን እዩ። ቨሪ ሪላክስ ዝኾና እየን። ኣይግድሰንን እዩ ማለት ሲ ስጋዕ ድመፅእ ካላስ ክንፅበ ኢና። ወላ 32 35 ትብፃሕ ማለት ሲ ሸቕላ የብላን። ስጋዕ ሕጂ ዘይተመርዓኹ ኢላስ ኣይትሽገርን እያ። ያኒ ኣባና ንሕና ኣብ ዕለት ኣብ 23 24 ተመርዒና ዓቢና ተመርዒና ተባሂሉ። ግን እሳተን ወላሂ ልዓዚም ያኒ ንሕና ንሽገር ከክንደአን ዋይ ትምህርቲ ወዲአን ስኻላስ ኮፍ ኢለን ትብሊ። እሰን ግን oh that's okay, it's fine። ከመይ ገይሩ ፋይን ኣይኮነን? ዕድሜኽን ይኸይድ ኣሎ። ሕጂ እሰን እንታይ እንድሪኣ ዘለዋ? ትምህርተን ወዲአን ስርሐን ሰሪሐን ይገሻ፣ ወላ ኣብ መገሻ ኣብ ካልእ ከማን ከም መምህር ኮይነን ይኸዳ ወይ ከምቲ ስራሐን እንተ ደኣ ረኺበን ድማኒ ኣብ ካልእ ዓዲ ከይደን ሰሪሐን ይመፃ። ሕጂ ኦኬ ሌን ኦኬ ትሰርሒ ኣለኺ ተብሊ ኣለኺ ኩሉ ነገር ኣለኪ ገንዘብ ኣለኪ ማኪና ኣለኪ and then what? بعدين وبعدين ايش حيصير يعني؟ ዕድሜኺ ክበፅሕ እዩ። ሽዕኡ 30 ገለ እንተበፂሕኪ እቲ ትደልዮ ኣይክትረኽብዮን ኢኺ። حيجي لك واحد ዓብዪ እዩ ክመፀኪ ድማኒ ንእሽተይ ኣይክመፀክን እዩ ምስቲ ዕድመኺ ድኸይድ። እዚኣ ድማ ሓንቲ ሽግር ድማ ኣላ። ክንዲ ዝኾይኑ ዕድሚአን ልክዕ ከምኣተን ክምርዓዋ እየን ድደልያ። 22 እንተኾይኑ ወዲ 22 ወዲ 23 ተዓበየ። ንሕና ግን ስጋዕ 10 ዓመት ዋላ ፍልልይ እንተሎ ጓል ኣንስተይቲ ንሰብኣይ ክትፀሮ ትኽእል እያ። ክትርድኦ ትኽእል እያ። ስብሓንላህ ረቢ ከመይ ገይሩ እዩ ከሊቕና። ያኒ ኣልሓምዱልላህ፣ ያኒ ዓባይ ዓብዪ ሰብኣይ ንእሽተይ ጓል ፅቡቅ ገይሩ፣ ያኒ ዓዲ ክትነብርሲ ትኽእል እያ ምስኡ ከም ሰበይቱ ኮይና ማለት እዩ። ኣይሳተን ግን ጓል 21 ወዲ 25 27 እንድዕር መፂዋ ቁርብ ዓብየኒ ትብለኪ። ኣንቲ እንታይ ኣበየን ትብለኪ። እቲ ሰብኣይ ቁሩብ ዕብይ ክብል ከሎ ግርማ ኣለዎ ቁሩብ፣ እሳቶም ቁሩብ ኤክስፒሪየንስ ዘለዎ ኮይኖም ዝስምዑኻ። እቲ ላይፍ ምኻን ብዕድመ እኳ ኣይኮነን፣ ያኒ ብሓንጎል እዩ። መሻኣላህ ኣለዉ ንኣሽቱ ከለዉ መሻኣላህ ሰትል ዝኾኑ ኣለዉ፣ ኣለዉ ዓበይቲ ከዓ ገና ልሳዕ ብሕጂ እቲ ላይፍ ዝርድኦም ዘሎ ማለት እዩ። ሕጂ ኣነ ይብለን እቲ ናይ ውላድ ነገር ትዝክርኦ የለኽንን። ምስ ዓበኽሲ ከመይ ጌርኪ ኢኺ እቲ ዲፍረንት ቢትዊን ዩ ምስቲ ቆልዓኽሲ ክንዲ ምንታይ ዓመታት ይኸውን? እቲ ንእሽተይ ቆልዓ ጓል 35 ጓል 37 ምስ ኮንኪ ዲኺ ክትወልዲ? ሌሽ ዓሸን ክትመርፂ ምእንቲን ብሓንሳብ ተመርዒኹም ብሓንሳብ እስኺ ደፊእኪ ደፋፊእኪ ናብ ላዕሊ ክትሰቕልዮ ትኽእል እንዲኺ እዩ ነይሩ እቲ ዘረባ ኢለን። እንተ ደኣ ከምኡ ዓይነት ዘረባ ኣቢሉ ሌሽ ላ ይብላኺ ይብላኺ። ስለዚ እዚኣ ሕጂ እታ ዘረባ ሕጂ ነቶም ኣወዳት ደቅና ማለት እዩ። ወላ ደይተምሃርኩም፣ ግራጅዌት ዘይገበርኩም፣ ዲግሪ ዘይሰቐልኩም እንተ ደኣ ኮንኩም ቁሩብ you have to have some kind of ambition። ሓደ ነገር ክገብር እየ። ኡበር እንድዕር ዝሰርሕ ኮይኑ ኡበር ዝሰርሕ ኣሎ፣ መዓት ገንዘብ የእቱ ኣሎ፣ በይኑ ስለ ዝኾነ እዩ። ግን ፋሚሊ ምስ ተመርዓወ ግን እቲ ሰዓታት ኣብ ኡበር ዘጥፍኦ ዝነበረ ኩሉ ይኮነን ከምኡ ከጥፍኦ። ገዛ ኣለዎ፣ ክወልድ እዩ። I don't know፣ እቲ ኣተሓሳስበአን ብጣዕሚ እዩ ዝገርመኪ። ከምኡታት ኣነ ኣይዝከረንን ከምኡ ከይረ ክሓስብ ቀደም። ሕጂ ሰን እቲ ናይ ዕድመ እንታይ ክትገብራ ኢኽን? ጠይብ 28 ዓመት ምስ በፃሕክስ ስቲል ከምኡ ዲኺ ክትሓስቢ ኢለያ ኢለና። ኣብ ከምኡ ክኸውን ከሎ ጠይብ እሱ ሕጂ ላዝም ትኽልክ እንድዕር ትርኢ ነርኩ ኮንኪ ኣብቲ ዕድመቲ ምስ በፃሕካ ቁሩብ በዝን ማጥወይ ክትብል ኣለካ፣ ንየማን ከዓ ክትርኢ ክትጅምር ኣለካ፣ ንፀጋም ቁሩብ ተናዙላት ክትፍትን ኣለካ። ስለምንታይ ዓብይኻ ክትወልድን ብንእሽተኻ ክትወልድን በበይኒ እዩ። እቲ ዕድል ናይ ጓል ኣንስተይቲ ኣለዋ፣ ደቂ ኣንስትዮ ቀልጢፉ መኖፖስ ዝመፀን ኣሎ፣ ያኒ ወላ እውን ብውሕድ ይኹን እምበረይ ኢማጂን ያኒ ኣብቲ መዓልቲ 30ን ገለን very rare፣ ግን ኣብ late 30s መኖፖስ ዝመፃ ኣለዋ ደቂ ኣንስትዮ። በቃ ጠጠው ኢኺ ክትብሊ ሰሪሕኪ ብልክስ ንበይንኺ እዩ። እንታይ ኢኻ እሞኒ الزواج هو يعني سبحان الله سنة الحياة። ወሊድካ ተመርዒኻ ረቢ ተሂቡካ ውላድ ክትወልድ ኢኻ። ግን ኩሉ ግዜ ክወልድ እየ እንዲኻ ትብል፣ ኩሉ ናይ ረቢ እዩ። ግን እቲ ላይፍ ናትካ እቲ ፅቡቅ ዕድሜኻሲ ምስ ሰብኣይ ክኾንኪ እንዳገሽኪ ፅቡቅ ናብራ እንዳነበርኪ ደይትሓልፍዮ? ንምንታይ ብስራሕን ብገለን ልብኻ እንዳጠፍኣካ ትሕልፎ? ከምኡ እዩ ነይሩ። سبحان الله يعني ሽዑኡ اوكي اقتنعوا انه ممكن الواحد يفكر، يعني يفكر انه ايش يتنازل. ايوه يا ካብኡ እንድዕር ስኢነን ናብ ካሊአን ክኸዳ። ሽዑኡ ድማ እቲ ናይ ቤተሰብ ኣሎ ሰባት ደይደልይወን ናይ ወፃእተኛ ክምርዓዋ ኣሎ ከዓኒ መዳም ካላስ እንተ ደኣኒ እዚ ኮይኑ እቲ ናትኪ ድልየት ናትኪ እዩ። صحيح. نعم. اوكي. بارك الله فيك وجزاك الله خير جوهرة. يعني ብዙሕ ነጥብታት ይኽእል طبعا ብዙሕ ነጥብታት እዩ ዘሎ فعلا። ንሕና ሕጂ እቲ መውዱዕ ሃይላይት ክንገብረሉ ዝደለና ወይ ድማ ክነንፀባርቆ ዝደለና ማለት እዩ ንብዙሕ ዝተፈላለየ ነገር ዝሓዘ እዩ። በቲ ንወለዲ፣ በቲ ነቶም መወዳት፣ በቲ ነተን ኣዋልድ፣ በቲ እቲ ሕብረተሰብ ብምልኡ፣ ለኣኑ ብዙሕ ብዙሕ ነገራት እዩ። እዚ ሽግር እዚ ከዓ ናይ ዓዲ እንግሊዝ ጥራይ ኣይኮነን፣ ናይ ስዊድን ጥራይ ኣይኮነን። ኩሉ ኤርትራዊ ኢትዮጵያዊ ዘበለ ኣብ መላእ ዓለም ዘሎ በዚታት ሽግር ምስ ብዙሓት ወለዲ፣ ሓደ ካብቶም ወለዲ ዘዕለለኒ ንኣብነት ሕጂ እቲ መጀመርታ እቲ ሕብረተሰባት ክህነፅ እንከሎ ኣብቲ ስደት ደቂ ሓደ ዓዲ ኢና ተባሂልካ ኣሕዋት ኣሕዋት ኢኹም ተባሂልኩም። እዚ ሓደ ንኣብነት ሓብቲ ዓቢ ሽግር ኮይኑ ዘሎ ማለት እዩ። ሕጂ እቶም ኤሮጳ፣ ኣብ ኣሜሪካ ዝዓበዩ ወላ ጠብዓን ኣብ ካልእ ዓድታት ዘሎ ግን ኣብኡታት ደሓን ስለ ዝኾነ ይፈልጥ እዩ ማለት እዩ። ኣብቲ ሕብረተሰብ ከምኡ ስለ ዘይኮነ ግን ኣብዚ ኤሮጳ ግን እንታይ ተማሂሮም መስለኪ? ካዚን ናትካ እንድሕር ኮይኑ ዘመድካ እንድሕር ኮይኑ ሕማቕ እዩ። በቲ ናይ ኤሮጳ ኣተሓሳስባ ማለት እዩ። መዓይ ንብስልምና ሓላል ዝኾነ ነገር እዩ። ካልኣይ ከዓ እቲ ወዲ ዓድኻ ሲ ከም ሓውካ ጌርና ንሕና እሚናዮም። እከለ ደኣ ቤተሰብና እንታይ ኢና እዮም ኣሕዋትና እዮም። ሕጂ እቶም ቆልዑት ሓርፍየን እዮም ዝርድኦም። በቃ ሓውካ ኢልክዮ ሓውካ ማለት እዩ። ግን ንሕና ቀደም ንዓና ግን ሓዋት ክበሃል ከለና ግን ከም ደቂ ዓዲ ከም ሰብ ኣሕዋት ዳ እምበረይ ከምዚ ቀረባ ናትካ ከም ዘይኮነ ንፈልጥ ኢና ነርና። ግን ኣብኦም ግን ክልተ ካልቸር ስለ ዝኾነ መብዛሕትኡ ግዜ እዚታት ፀገም። ሕጂ ምስ ዓበዩ ይብለኒ ሓደ ኣቦ፣ ኣታ ወደይ እዛ ጓል እከለስ ብጣዕሚ ንፍዕቲ ቆልዓ እያ፣ ንዓ እንዶ ክመርዕወካ ትበሉ። ኣቦይ ከመይ ጌርካ ከምኡ ትብለኒ? ሙሽ ሓፍትኻ ትብለኒ ነርካ ቅድሚ ሕጂ፣ ከመይ ጌራ ኣነ ምስ ሓፍተይ ይምርዖ ኢልዎ ማለት እዩ። ሕጂ እዚ ሓደ ካብቲ ዝዓገተ እቶም መናእሰይ ክርድኡ ዘለዎም ንዕኦም ክነብፅሐሎም ዝግበኣና ሕጂ ማለት እዩ። እንኳን ዶ ጓል ዓድኻ ሲ ወላ ናትካ ካዚን ከማን ብእስልምና ይፍቀድ እዩ፣ ግዴታ ኣይኮነን፣ ላኪን ይፍቀድ እዩ። ጓል ሓትነኻ፣ ጓል እሙኻ፣ ነዴኻ ጓል ሓትነኣ፣ ነቦኻ ጓል ሓቦኡ፣ ከምስታት እዚ ክምርዖ ኣይክልክልን እዩ ማለት እዩ። ሕጂ እቲ ሸርዓ እንተዝፈልጡ ክፈልጥዎ እንከለዉ ካብ መጀመርታ ዝፍቀድ ምዃኑ ኣብቲ ህይወቶም ስለ ዘየንፀባረቐ ግን ንዓቶም ከምዚ ነውሪ ኮይኑ በቃ ይስምዖም። ከምዚ ገሊኦም ሕጂ እንታይ ገይሮም ካልእ ይትረፍሲ ከም ሓወይላ ስለ ትሪኦ ሲ ማሕረማት ዘይኮነ በቃ ከም ፍሬንድ ትሕዞ ከምዚ ያኒ ሕማቕ ዝገብሩ ዘይኮነስ በቃ ከም ሓወይ ኢላ ስልክዕ ከም ሓዋ ትቐርቦ ግን ኣይከውንን እዩ። ንኣኑ ሓዋ ኣይኮነን። ፊ ኒሃያ ሸይጣን ኣሎ፣ ወስዋስ ክመፅእ ይኽእል እዩ፣ ኣብ ሕማቕ ክብፃሕ ይኽእል እዩ፣ ብዙሕ ነገር ይመፅእ ማለት እዩ። እዚ ብሓደ ሸነኽ ክንፀባረቕ ዝግብኦ እቶም ቤተሰብ ከዓኒ ኩሉ ኣብ ገገዝኡ ተዓፅዩ ናይ እንዳእከለ ናይ እንዳእከለ ካብ ዝብል ዝሓስብ ማለት እዩ። ከመይ ጌርና እዚ ሽግራት እዚ ኣብቲ ሕብረተሰብና ክንፈትሖ ይግበኣና ዝብል ነጥብታት ክመፅእ ይግብኦ። ንኣብነት ሕጂ ቀደም ኣብ ሓደ ሕብረተሰብ ስለ ዝነበረ ጓል እከለ ኣላትካ፣ ጓል እከለ ኣላትካ ተባሂሉ ተኳሕኩሑ ይኸይድ ነይሩ። ሕጂ ግን ከምኡ ስለ ዘየለ ኣወለን እቲ ናይ ምርኻብ ዕድል ክህሉ ኣለዎ። እቶም መናእሰይ በቲ ሓራም ዘይኮነ መንገዲ ብሓላል ተራኺቦም ንኽረኣኣዩ። ንኣብነት ቀደም ንሕና ኣብ መርዓ ይርእዩኻ፣ ኣብ ገለ ይርእዩኻ፣ ኣብ ሹቕ ይርእዩኺ፣ ምስ ኣዴኺ እንዳኸድኪ ወገለ ይርእዩኪ፣ ሽዑ እቲ ወዲ ተዓጅብዮ ጓል መን እያ እዚኣ ኢሉ ይሓፀካ ነይሩ። ሕጂ ግን ከምኡ ስለ ዘይኮነ እቲ ናይ ምርኻብ ዕድል ንባዕሉ ንሕና እውን ሓገዝቲ ክንከውን ኣለና ንኽፍጠር። ምክንያቱ ንዓና ንኩላትና ጠቕሚ ስለ ዘለዎ እዞም ደቅና ተመሪዖም ወሊዶም ንክንሪኦም ማለት ኢና። ካብ ገብ ገዛኻ ናብ ጓል እከለ ዶ ወዲ እከለ ዶ ኢልካ ሕማቕ ምዝራብ ነናትካ ገገዛና ኩላህና ገገዛና ተንርኢ ነርና ከምዚ ምኾነ ነይሩ። ስለዚ ሕጂ እቶም ሸባብ ኣለዉ ወዳት ብጣዕሚ ዘይተመርዐው፣ ግን እተን ኣዋልድ ከዓ ብዙሓት ኣለዋ። ከምቲ ዝበልክዮ ድማ እቲ ናይ ዕድመ ኣፈላላይ ኣነ ልክዕ ምስ ደቀይ ከምኡ የጋጥመኒ ነይሩ ማለት እዩ። ኣነን ከም ንስኽን ኣነ ንስኽን ዝዓበናሉ እቲ ዝበለፀ ወዲ ተባዕታይ ዕብይ ክብል ኣለዎ። ንምንታይ? ሓደ ቀዳማይ ነገር እታ ጓል ቀልጢፋ እያ ትበስል፣ ቀልጢፋ እያ ማቹር ትኸውን። እቲ ወዲ ተባዕታይ ግን ብስለቱ ይንጉ እዩ፣ ከምታ ጓል ኣይኮነን። ሕጂ ክልቲኦም ክራኸቡ ከለዉ ሓደ ዕድመ እሳ ካብኡ ዝበለፀት ስለ ዝኾነት በቲ ብስለት ማለት እዩ ግርጭት ብዙሕ ይመፅእ ማለት እሱ ከም ቆልዓ ይኸውን። ኣስለን ሰብኣይ እንኳን እንደ መንእሰ ኮይኑ ወላ ዓብዩ ከማን ከም ቆልዓ እዩ። ወላ ዓብዪ ዕድመ ኮይኑ ከማን ቆልዓ እዩ። በቃ ንእሽተይ ቆልዓ እዩ። ኣብቲ ውሽጡ ንእሽተይ ቆልዓ ኣሎ። እቲ ትርኢቱ ዳ እዩ ዓብዪ እምበር ውሽጡ ንእሽተይ ቆልዓ እዩ። ስለዚ እንታይ እዩ ዘድልዮ ማለት እዩ? ጓል ኣንስተይቲ በላሕ ዝኾነት ብስልቲ ዝኾነት ንዕኡ ከመይ ጌራ ተካይዶ እዩ ዘድልዮ። ፈብታሊ እተን ኣዋልድ እዚ መዘና ዕድመ ግደፋ ይትረፈክን ኣይጠቅምን እዩ ተበልክን ኣይሰምዓንን። ኢላ ኣብቲ ተመክሮ ክኣትዋ ኣለወን። ምስ ኣተዋ ምስ ተመክሮ ምስ ረኣይኦ ሽዑ እየን ዝርድአን። ንስኻ ግን ካብቲ ናትካ ተመክሮ ካብቲ ናይ ካልእ ተመክሮ ስለ ትፈልጥ እስኣል المجرب ولا تسأل الطبيب ዝበሃል ኣሎ። ንዝፈተነ ሕተት እሞ ንዚ ዶክተር ካብ ትሓትት ዝበሃል ምስል ኣሎ። ከምኡ ኢልካየን ግን ኣይሰምዓን እየን። ናይ ግድን እታ ኣብ ሓንጎለን ዝበልኣ ስለ ክገብራ ስለ ዘለዎ ንሕና ከዓ ጠብዓን ክነግድደን ኣይክእልን። ንዓና ወለድና ገዲዶምና፣ ንሕና ግን የብልናን ከምኡ ዓይነት ዕድል ክነእምነን ንፍትን ማለት እዩ። ተዘለ ድላየን ገይረን ድሕሪኡ ኣብቲ ሽግር ምስ ተበፅሐ ኩሉ ካብ ሓደ ኮንካ ትሽገር ማለት እዩ። ሓደ እሱ። ድሓር ከዓ ሓደ ካብቲ ንዓይ ደቀይ ዝብላኒ ዝነበራ ሓደ ወዲ ሰለስተ ዋልድ ስለ ዘለውኒ ሓበሻ ዝበሃል ኣይንምርዓውን ይብላኒ እዮም። ኣይንደልን በቃ። ኣንታ ግደፋ ከምኡ ይትበላ። ሓበሻ ዝበሃል ዓረብ ዝበሃል ስዊድን ዝበሃል ኣይጠቅምን እዩ። ጥራይ ረቢ ሳሊሕ ሰብኣይ የምፃእልና በላ፣ ጥዑይ ሰብኣይ የምፃእልና ጥራይ በላ። ምክንያቱ ኣይፍለጥን እዩ። ወላ ካብቲ ካልእ ዓሌት ትደልዮ ዘለኹ ክንከማነይ ክመፅእ እንከሎ እቲ ዝኸፍአ ካብ ካልእ ዓሌት ክመፀካ ይኽእል እዩ። ፈእንታይ ኢኻ ንረቢ ትልምን? ልክዕ ከምቲ ያ ረብ ኣላሁመ ርዙቕና ዙርያ ሳሊሓ ኢልካ ዱዓ ትገብር፣ ወላ ነቲ ሓዳር ከማን ያ ረቢ ሳሊሕ ሰበይቲ ሃበኒ፣ ሳሊሕ ወዲ ተባዕታይ ሃበኒ ኢልና ኢና ዱዓ ክንገብር ዘለና። ወኢላ ርኢናዮ ኣብቲ ተመክሮ ከማን ሓበሻ ኣይንደልን ኢለን ካልእ ዓሌት ተመርዕየን፣ ካልእ ዓሌት ከዓኒ ካብቶም ሓበሻ ዝኸፍኡ ኮይኖም እውን ኣለዉ፣ ገሊኦም ከዓኒ ጥዑያት ተረኸቡ ኣለዉ። ያዕኒ ከም ዝበልክዮ ይፈላለ እዩ፣ የብሉን፣ ቃዒዳ የብሉን፣ ከምዚ ጌርካ ከምዚ ክኸውን ኣይብሉን። እዚ ከዓ ጠብዓን ፊ ኒሃያ ካብ መጀመርታ ክንምለስ ተኮይና ድማ ኣላህ ስብሓን ወተዓላ ንኩሉ ነናትና ኣርዛቅ ገይሩልና። መርዓ ርዝቂ እዩ፣ ውላድ ርዝቂ እዩ። ሕጂ እንታይ እዩ እቲ ናትካ ሓሳብ ኣይድያ ኢኻ ክተብፅሓሎም ትፅዕር ማለት እዩ። ከም ዝበልክዮ ኣነ ሕጂ ምስተን መሓዝተይ፣ ምስ ዕድመይ መሓዝተይ ዝፈልጠን ዝፈልጣኒ ማለት እየን። ኣነ ብንእሽተይ ስለተመርዓኹ ኣነ ጀዳ ኮይነ እናሓጎ ኮይነ ማለት እዩ። ያዕኒ ደቂ ደቀይሲ ሸውዓተ ደቂ ደቀይ ኣለውኒ። ላኪን ንሳተን ምሳይ ዕድመ ሓደ ኢና። ንሳተን ጋና ኣይመርዓዋን ከማነ። እታ ዝዓበየት፣ ዝዓበያ ደቅን ወይ 18 ወይ ገለ ኣለዋ ማለት እዩ። ብዕድመ ሲ ሓደ። ሕጂ ክንዕልል ከለና ሓደ ሓደ ግዜ እንታይ ንበሃሃል፣ ናትኪ ሓይሽ ብንእሽተይ ከተመርዒኺ ብንእሽተይ ክወዲእኺ ገለ ይብላን ማለት እየን። ኣነ ግን ካብ ቀደም ከዓኒ ብንእሽተይ መርዓ ኣይፈትውን ነይረ። ስብሓንላህ እቲ ርዝቂ ስለ ዝኾነ ረቢ ዝኸተበልካ ኩሉ ግዜ ኣልኸይሩ ፊማ እኽተረሁላህ መጠረሽትኡ ናይ ረቢ ናትካ ንዓኻ ዝመረፀልካ ኣኪድ ሕክማ ኣለዎ። ኣኪድ ንምንታይ ይጠቕሚ ከምኡ ኮይኑ ኣይተብልን። ግን ኣብቲ ተመክሮ ህይወትና ዝሓለፈ ግን ካብኡ ተማሂርናሲ ነዞም ዘለዉ ጀነሬሽን ዝሓሸ ህይወት ክረኽቡ ንሳቶም ከዓኒ እቲ ከም ዝበልክዮ እታ ጓል ኣንስተይቲ ሲ እቲ ናይ ኣነ ኩሉ ግዜ ብጣዕሚ እየ ዝጭነቕ። ወላሂ ንደቀይ ጥራይ ዘይኮነ ንኩለን ደቂ ኣንስትዮ ኣዋልድ እየ ዝጭነቐለን። ዝገርመኪ ንምንታይ ብጣዕሚ ይሓዝን። እቲ ዕሸል ዕድሜኣ ምስ ሰብኣያ ኣብትን ናፍትን ክትብለሉ ዝግብኣ፣ ክትገይሽ ምስኡ ድያ፣ ክትዕልል ድያ፣ ክትጓየ ድያ፣ ክትፃወት ዝግብኣ ዕድመ ክሓልፍ እንከሎ ኣብ 30፣ 35 ዝበፅሓ እየን ዘለዋ ናይ ሎሚ መናእሰይ። ሕጂ ብዚ እዋን እዚ ማለት እዩ። 40 ክትከውንስ 5 ዓመት ተርፋ ማለት እዩ። ኣብዛ ዕድመ እዚ ተመርዕያ ሲ ጓል 40 ዓመት ሲ ምስ ሰብኣያስ እንታይ ከም ዝበልክዮ ከዓ እቲ ዝመፅእ ሰብኣያ ከዓስ ከምኡ ካብኣ ዝዓበየ ብ10፣ 15 ዓመት ዝዓበየ እዩ ክሓታ እምበር ጋና መንእሰይ ወዲ ኣይሓታን እዩ። ኩሉ ግዜ ንእሽተይ ስለ ዝሓቱ ዕድላት እዚ ይሓልፍ ኣሎ። ሓደ እዚኡ። ካልኣይ ከዓ እቲ ናሃተን ዝጠልብኦ ዘለዋ ተነጓላተን ተማሃራ፣ ንሳ እንድሕር ምህርቲ ኮይና ናተይ ክላስ ምሁር ክኸውን ኣለዎ። ከም ዝበልክዮ ናይ ግድን ኣይኮነን ትወዲ ከምቲ ናትኪ ክላስ ክኸውን። ምክንያቱ ትወዲ ፊኒሃያ ትወዲ ተባዕታይ ትጓል ኣንስተይቲ ዕድሜና በበይኑ እዩ። ወዲ ወላ ወዲ 50 ዓመት ወላ ወዲ 60 ዓመት ተመርዕዩ ክወልድ ይኽእል እዩ፣ ፀገም የብሉን። ሕጂ ንሕና ነቲ ውላድ ጥራይ ኣይኮነን ኣነ ክርክዞ ዝደለኹ፣ ነቲ ክትወልድ ኣለዋ ኣይኮነን ትቐንዲ። እንታይ ደኣ እቲ ጥዑም ዕድመ፣ እቲ ፅቡቕ፣ እቲ ሸባብ ዕድመ ክንደይ ተመክሮ ክትሕልፈሉ ዝግብኣ ምስ ሰብኣያ ስቕ ኢሉ ኮንቲ ይሓልፍ ኣሎ። እታ ዓፊፋ ኮይና ሸሪፋ ኮይና ትፅበ ዘላ ማለት እያ። በዚኣ ክንርኢ እንከለና ከይተመርዓወት እተን ከም ድላየን ኩሉ ቅየም ገዲፈን ዝኸዳ እንታይ ክንብል ኮይና ዓል ኣገል ምናልባት እቲ ግዜአን ኣየጥፈኦን ዘለዋ ወላ ብሓራም እንተኾነ የሕልፎ ኣለዋ ክበሃል ማለት እዩ። ላኪን እታ ሰብኣይ ስጋብ ዝመፃ ትፅበ ዘላ መንእሰይ ግን ካብ እዚ ትምህርቲ የብሉን፣ እዚ ከምዚ ኮይኑ እዩ፣ እዚ ወዲ ቀቢላ ገለ እዩ፣ እዚ ወዲ ዓዲ እዚ ይኮነን ወላ ገለ እንዳተባሃለ እተን ወለዲ ክተሓባበራ ኣለወን። ወላ ወለዲ እውን ተነዴታት ተን ዝኸፍአ ሽግር ዝፈጥራ እውን ንሳተን እየን ኣለዋ፣ ኩለን ከይበልና ማለት እዩ። ሕጂ እዚታት ሲ ክእለ ዝግብኦ ቀዳማይ ነገር እዚ ሕማም እዚ ከም ዘሎ ክንዛረበሉ ኣለና ንቐደም። እንድሕር ተዛሪብካሉ ኢኻ መፍትሒ ዝፍጠር። እንድሕር ሰብ ኣብ ፋሚሊ ኩላህና ኣብ ገገዛና ሰሚዕና ክነልዕሎ ክንክእል ኣለና። እቶም ደቂ ተባዕትዮ፣ እቶም ሽማግለታት፣ እቶም ዓበይቲ ሰብኡት እንታይ እዮም ዝገብሩ ዘለዉ ደኣ ንሳቶምስ? ሽማግለ ኮይኖም ከመራዕዉ ኣይኽእሉን እዮም። ኣነ ይገርመኒ ያዕኒ። ወላ እስኻ ሓውኻ ሓፍትኻ ዘይተመርዓወት እንድሕር ኣላሲ ጥዑይ ዓርክኻ እንድሕር ኣሎ ኮይኑስ ዘይተማፅኣላ ሓፍቲ የላን ተመርዓዋ ዘይትብል። ስጋብ መዓስ ኢና ንሕና በቲ ባህልን ልምዲ ጥራይ ኮይና እዚ ኣይበሃልን እዩ፣ እዚ ከመይ ገይረ ክብሎ፣ እዚ ከምዚ ክኸውን ኢልናስ ንኸይድ ክብል ደልየ። ጠብዓን ክትድውሉ ትኽእሉ ኢኹም ብመሰንጀር። ሕቶ እንድሕር ሓቲትኩም ወይ ድማ ርእይቶ እንተሊኩም ኣብዚ ከዓ ከንብቦ እየ። ናብ ጀውሃራ ሚክሮፎን ሰዲደልኪ ኣለኹ። ኦኬ፣ እንሻኣላህ። እዚ ዝጠቐስክዮ ዓንቶ ረሲዐዮ እንደ ነይረ፣ እዚ ናይ እቶም ቤተሰብ ካዝን ናትኩም እዮም፣ ሓፍቲ ከዓ ሓዊ ከዓ ስለ ሎምስ እንታይ? ኦኬ። ኦኬ፣ ባረከላ ፊክ። እንታይ ኢልካ ኣይተረድአንን ኣክረም፣ እስከ ደውል ደውል፣ ኣይተረድአንን እንታይ ገይረ? ጠይብ። ኦኬ፣ ከድር ደውልለይ ይብል ኣሎ፣ ክንድውለሉ ከድር ሓንሳኢትለይ። ኢንሻኣላህ። ጀውሃራ። ኦኬ፣ ደውልለይ ይብል ኣሎ፣ ክንድውለሉ ኢና ሕጂ። ሃሎ፣ ሰላም ዓለይኩም። ሃሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ትፈደል ከድር። ሰላም። ኣህለን ወሰህለን ፊክ። ትፈደል። ስለዘይሰማዕኩ ሕቶ ካሊኣ ነይራኒ። ዝኾነ ሕጂ ግን እቲ ትብሎ ዘለኽን ፅቡቕ እንድዩ። እቲ ወዲ ተባዕታይ እውን እንድሕር ሓደ ከምዚ ትብልዮ ናይ ገዛ ሰብ ኮይኑ ንክምርዐዋ ኢሉ እንድሕር መፂኡ እዚ ፋራ እዩ ወይ ከዓ ገለ እናበለት ብዙሕ ዘብሎ ኣለዋ። ሰሒሕ። ምክንያቱ ደላይ ሓዳር እንተኮይኑ ካብ በዓልቲ ቤቱ ናብ ካልእ ወፃኢ ዘይኸይድ እንድሕር ኮይኑ ነፍሲ እዚኣ ብኸመይ ትሪኣ? ዝኾነ ወዲ ተባዕታይ ጥራይ ዘይኮነስ ጓል ኣንስተይቲ እውን ብኸምዚ ዝኸድኦ ኣለዋ ኣብዚ ግዜ እዚ። እወ። ድሕር ዝዘውር ድሕር ኮይኑ ጀንትል እንድዩ ከም ዓይነቱ ዝብልኦ ደቂ ኣንስትዮ ኣብዚ ዘበንና ስለ ዘለዋ ምስሊም ተባሂለን። እወ። ኣብ ከምዚኣስ ብኸመይ ትርኢ? ኣሃ፣ እንድሕር ዘዋሪ ኮይኑስ ጀንተል እዩ፣ ኣ? ሙሲባ እዩ እዚ። እወ፣ ሕጂ ሓዳር ደላይ ሓዳር እንተኮይኑ ጠቢቑ ናብ ሓዳሩ ጥራይ ዝጎይ እንተኮይኑ እታ ከምዚ ንግበር ከምዚ ንግበር ዝሓዞ ዝህባ ወይ ከዓ ዝገብረላ እንድሕር ኮይኑ ንሳ ፋራ እዩ እናበለት ተጠፋፍኦ። ነቲ ወዲ ሹቕ ዘዋርን ካብኣ ዝምዝምዝን ግን ጀንትል ዝብልኦ እዚኣ ብኸመይ ትርኢ? طيب، بارك الله فيك. جزاك الله خير خضر، شكرا. سبحان الله. طبعا ማለትሲ እቲ ኣረዳድኣና ካብ ይፈላለ እንድዩ። እቲ ኣነ ዝመስለኒ እታ ኖርማል ጓል ኣንስተይቲ እስላመይቲ ሓዳር ትደሊ፣ ናብራ ትደሊ፣ ቁም ነገር ትደሊ፣ ግን ፈፂሙ ከምዚ ዓይነት ደስ ዝብላ ዘሐጉሳ ኣይመስለንን። ላኪን እቲ ናይቲ ሰብ ናይታ ጓል ኣንስተይቲ እውን ልክዕ ከምቲ ወዲ ተባዕታይ ተፈላለና ኢና ማለት እዩ። ተፈላለየ ግን እሳ መጠረሽትኡ እቲ ሃደፍ ናታ እንታይ እዩ? እንድሕር ንናብራ ትደልዮ ሰብኣይ ኮይና ሓርኮትኮት ዝብል፣ ንገዝኡ ንደቁ ንሰበይቱን ዝፀዓርዓር ዝብል። ኣነ ዝፈልጦ ንኣብነት ሕጂ በዚ ናይ ትምህርቲ ዝመፀ ማለት እዩ፣ እዘን ፃዓዱ ዶ ክንብል ወላ እዞም ኤሮጳውያን ክንርኢ እንከለና ኣብቲ ኣብ ምድልላይ እንድሕር በፂሖም ፍፁም ሽግር ኣይገብረሎምን እዩ። ንሳ ትምህርቲ ምህርቶ ክትከውን ትኽእል እያ፣ እሱ ካብኣን ዝለዓለ ትምህርቲ ክኸውን ይኽእል እዩ። ለኣኑ እቲ ናይ ትምህርቲ ክላስ ንዓና ኣብቲ ሕብረተሰባትና በቃ ዶክተር እንዲ ሰርቲፊኬት ኣለዎ ምሁር እንዲ ገለ ዝበሃል ከምዚ ስልጣን ወይ ከምዚ ክላስ ይገብሮ እንዳኾነ ኣይኮነን እዩ። ከምኡ ክኸውን የብሉን። ለኣኑ ሙምኪን ያኒ እሱ ምሁር ኮይኑ እታ ሰበይቲ ትምህርቲ ዘይብላ ክምርዓዋ ይኽእል። ወማሻኣላህ ፅቡቕ ላይፍ ይነብሩ። እሳ ከዓ ምህርቲ ኮይና እሱ ከዓ ትምህርቲ ዘይብሉ ኮይኑ፣ ላኪን እሳ ኣይትንዕቆን እያ ስለ ዘይተማሃረ ኢላ። መብዛሕትኡ ግዜ ሕጂ እቲ ሽግር ዝፍጠር እንታይ እዩ? እቲ ሰብኣይ ምሁር ኮይኑ እታ ሰበይቲ ዘይተማሃረቶ ኮይና እቲ ሕብረተሰብ እውን ይቕበሎ እዩ፣ እቲ ወዲ ተባዕታይ እውን ኣክሰፕት ይገብሮ እዩ። ምክንያቱ እሱ ልዕልነት ይስምዖ እዩ፣ ምሁር እዩ። እንታይ ከፊእዋ ምሁር ረኺባ እሳ? ሕጂ ኣብቲ ናህና ናይ ደቂ ኣንስትዮ ክመፅእ ከሎ ግን ንሳ ምህርቲ እንድሕር ኮይና እቲ ብዛዕባኣ ወረ ዝብተን ዋእ ምህርቲ እንድያ፣ እዚኣ ዳ ሓያል እንድያ፣ እዚኣ ከምዚ እንድያ፣ እንታይ ኢልካያ? ጋና እታ ኣደ እያ ከምኡ ትጅምር። እታ ኣዲኡ ንባዕላ ቧ እስኻ ሓንቲ ዘምሃረት ኣምፂኻ ኣብዚ ርእስና ክተስብረና ደሪኻ ትብሎ ጌጋ እዩ። ምክንያቱ ኣውለን ተን ተምሃራ ወላ ትምህርቲ ኣለና ዝብላ ከማነይ ትምህርቲ ተማሂርና ኢና ኢለን ነቲ ወዲ ተባዕታይ ንዕቐት ዘርእዮ እንድሕር ኮይኖም ኣነ ወዲ ተባዕታይ ኮይነ ከምኡ ሰበይቲ ኣይመርፅን እየ። እንታይ ክገብራ ዝመርፃ? ክትንዕቐኒ ኣይመርፃን እየ። ኣብቲ ቦታ ናይ ወዲ ተባዕታይ ኮይነ ማለት እዩ። እንታይ ክኸውን ዘለዎ? እቲ ትምህርቲ ናሃቱ፣ እቲ ትምህርቲ ናሃታ፣ ነቲ ፋሚሊ ንጥቀመሉ፣ ነቲ ኣብቲ ሓዳርና ተዳላሊና ተሰማሚዕና። ለኣኑ እንታይ እሞ ሰርቲፊኬት ኣለዎ ወላ ትምህርቲ ኣለዎ? ያዕኒ እቲ ትምህርቲ ፅቡቅ ኮይኑ እቲ ሰቃፋ እዩ ዘድሊ። እቲ ሰቃፋ ዓማ፣ እቲ ፍልጠት፣ እንታይ እዩ ዝበሃል? ኖርማል ኖውሌጅ ዘድሊ እምበር እዚ ናይ ተኸሱስ ናይ ትምህርቲ ትመሃሮ ንክትሰርሓሉ ወይ ገለ እሱ ይኮነን እኮ መንነትካ ዘርእየካ። ሓደ ሰብ ምናልባት ዶክተር ይኸውን፣ ግን ምስኡ 5 ደቂቕ ኮፍ ክትብል ኣይትደልን ኢኻ። ለኣኑ ይፈላለ እዩ። እቲ ሰርቲፊኬት ትምህርቲ ምሓዝን እቲ ሰቃፋ ዓማ ይፈላለ እዩ። እቲ ጠባይ ጥዑም ምዃኑ፣ እቲ ሙተዋድዕ ትሕተኛ ምዃኑ፣ ሓገሊኡ ሰብ ምሁር ስለ ዝኾነ ንዓኻ ከም ፃፀ ይርእየካ፣ እሱ ግን ኣብ ሰማይ ይስቀል። እዚ ትምህርቲ ኣይኮነን፣ እዚ ጃህሊ እዩ፣ እዚ ድንቁርና እዩ። ለኣኑ ትምህርቲ ዝተምሃረ ሰብ ያዕኒ፣ ፋኢዳ ዘለዎ ሰብ እዩ። ኣብቲ ሕብረተሰብ ፋኢዳ ዝገብር፣ ኣብቲ ፋሚሊኡ ፋኢዳ ዝገብር፣ በቲ ትምህርቱ ንሰብ ዘየናዕቕ፣ ናቱ ክላስ ይፈልጥ እዩ፣ ናቱ ትምህርቲ ይፈልጥ እዩ። ምስኡ ግን ካብ ረሱል ሰለላሁ ዐለይሂ ወሰለም ዝበልፅ ዶ ነይሩ እዩ? ካብ ረሱል ሰለላሁ ዐለይሂ ወሰለም ዝተምሃረ ነይሩ እዩ? ዝፈልጥ ዕልሚ ዘለዎ ወላ ናይ ዱንያ ናይ ኣኼራ ዝፈልጥ ዶ ነይሩ እዩ? ንመን ኮሪዕሉ ይፈልጥ ረሱል ሰለላሁ ዐለይሂ ወሰለም? እዞም ኩለን ዝነበራ ኣንስቱ ምሁራት ድየን? ዓኢሻ ረዲየላሁ ዓንሃ ኣምሂርዋ፣ መምህር ኮይና ንሳ ካብኡ ተማሂራ፣ ንሳ ንባዕላ ዩኒቨርሲቲ ኮይና ንመጻኢ፣ ምስ ሞተ ሰለላሁ ዐለይሂ ወሰለም። እሱ ግን እዚ ኩሉ ፍልጠት እንዳሃለዎ ምስ ቆልዓ፣ ምስ ቆልዓ ኮይኑ ይቐርብ። ሱብሓነላህ። ያ ጉላም ሰሚላህ ኩል ብየሚኒክ ኩል ምማ የሊክ። መን እዩ እዚ ዘረባ እዚ ኢልዎ? ረሱል ሰለላሁ ዐለይሂ ወሰለም። ባዕሉ ሙረቢ ነይሩ፣ ሙረቢ ቆልዓ ከምዚ ሰብ ዘምህር ከምኡ ነይሩ። ሰበይቲ ክትመጽእ ከላ ከኣ ከምኡ ኣኽቢሩ። ምስቶም ኣብቲ መጅልስ ናይ ሰሓባ ክኸውን ከሎ ከኣ ናይ መራሕን ናይ ሓላፍን ኣሰራርሓ ይሰርሕ። እዚ ኩሉ ንዓና እኮ ቁድዋ እዩ። ያዕኒ ንማንም ሓታ ኣብቲ መጠረሻ ሰለላሁ ዐለይሂ ወሰለም፣ ክዳኑ ከምዚ ገይሩ ከፊቱ፣ ኣነ ዝበደልክዎ ሰብ ተልዩ ኣብዚኣ ኣዱንያ እዚኣ ምሳይ መፂኡ ይተሓሳሰብ፣ ንዓ መፂኻ ውሰድ፣ ይውሰድ ኢልዎ። ሕጂ ሓደ ካብቶም ሰሓባ፣ ያ ረሱሉላህ፣ ንዓይ ኣነ በዲልካኒ ኢልዎ። ደሓር ንዓ ምስ በሎ ማለት እዩ ከይዱ ስዒምዎ። ስለ ዝፈትዎ፣ ስለ ያዕኒ ረሱል ዐለይሂ ሰለም ምስዓም ማለት ያዕኒ ዓብዪ ነገር እዩ። ያዕኒ መሓብኡ ገሊፅሉ። ላኪን ማዕሩ ከምዚ እዩ ረሱል ዐለይሂ ሰለም ነይሩ። ማዕሩ ከምዚ ተዋዱዕ ትሕትና ነይሩ ማለት እዩ። እቲ ዲን ሲ፣ እቲ ፍልጠት ሲ፣ እቲ ዕልሚ ሲ ኣብ ትሕትነት ዘብፅሐካ ክኸውን ኣለዎ እምበር እንድሕር ጉሩር ወይ ኩርዓት፣ በቃ ኣነ ነዚ ሰብኣይ ኣሳ ምህርቲ ሰርቲፊኬት ስለ ዝሓዘት ዋጋ ኣይትቆፅሮ እንተኮይና፣ እዚ ሓደ ካብቲ ሽግራት ክእለ ዘለዎ እዩ፣ ወይ ድማ ካብቲ መፋሂም ክንቅይሮ ዝግባኣና መፋሂም እዩ ዘሎ ማለት እዩ። ስለዚ ከምዚ እንድሕር ዝገብራ ኮይነን፣ ሕማቕ ንዝሕማቕ ዝገብር፣ ፅቡቕ ኢለን ዝወስድኦ እንተኮይነን፣ ያዊ፣ ንዐን ዝመስል ከይረኸባ ክሓልፍ እዩ እቲ ዕድሚአን፣ ፅባሕ ንግሆ ክጠዓሳ እየን ማለት እዩ። ንሕና ግን ሕጂ ኩለን ደቂ እስላም ኣሕዋትና፣ ደቅና ኩለን ስለ ዝኾና፣ ንሕና እውን ንዐን እውን ሓገዝቲ ክንከውን ስለ ዝግባኣና፣ እዚ ነገር እዚ ክዝረበሉ ኣለዎ፣ ክለዓል ኣለዎ። ያዕኒ ናይ ኩላህና ሕማም ክኸውን ኣለዎ። ኣነ ይሕምመኒ እዩ፣ ምክንያቱ ኣብ ሕማቕ ሓራም ክበፅሓ ወላ እተን መናእሰያ ጓላት ወላ እቶም መናእሰያ ወዳት፣ የብሎምን። ንሕና ክንተሓባበር ኣለና፣ ክብል ይደሊ። እንደገና ከዓኒ፣ ካልእ ደውልለይ ዝበለ ኣሎ፣ ክድውለሉ። طيب፣ ክድውለልካ እየ፣ ዓንተር ዘማኑ ይድውለልካ ኣለኹ፣ ተቐበለኒ። يا ريت تشاركوا صراحة። ይድውለልካ ኣለኹ። ኣሎ፣ ሰላም ዓለይኩም። عليكم السلام. تفضل. تفضل أخي. ألو. أيوة، تفضل. كيف الحال؟ الله يسلمك. البرنامج ولا؟ أيوة، نعم. أونلاين ኢኻ ምሽ ዘለኻ? خلصت البرنامج ولا في البرنامج أنتم؟ نعم، نعم. لا، لا، ኣብቲ ኦንላይን ኣለኻ። لا. ኣብ ላይቭ ኢኻ፣ ርእይቶኻ ተዛረብ፣ تفضل. معك. ደውልለይ ምሽ ኢልካ? أيوة. تفضل، ተዛረብ። زواج المسلم. أيوة، أيوة، عاوز أشارك في الموضوع. أنا عندي ሙላሓዛት ኣሳስያት ናይቲ ዘዋጅ እንዲ ነይሩ ምሽ? ከመይ ገይሩ ዘዋጅ ናጅሕ፣ ሳሕ? እወ፣ ከመይ፣ ኖ፣ ኖ፣ ከመይ ጌርካ እቶም መናእሰይ ሲ ከመይ ገይሮም ይመርፁ? እቲ ኣመራርፃ እታ ጓል እውን ከመይ ጌራ ትመርፅ፣ እቲ ወዲ እውን እንታይ እዩ ዝደሊ ብዛዕባኡ ኢና ንዛረብ ዘለና። ብዙሓት ሲ ከምዚ እንደልን ኢና፣ ከምዚ ኢና ንሕና كمسلمين واضح عندنا، طيب. الإسلام واضح في الكلام ده أختي العزيزة. الإسلام سي واضح في الزربة هذه. أول شرط يقول لك من جاءكم من ترضون دينه، صح؟ صحيح. ከምኡ ዶ ኣይኮነን? ኢልና እወ፣ ከምኡ እሱ ዳ من جاءكم من ترضون دينه، هذا الاختيار الأول، صح؟ بالنسبة للراجل. أيوة. بالنسبة للمرأة كمان تنكح المرأة لأربعة. فآخر شيء قال فاظفر بذات الدين تربت يداك. እወ፣ እዚ ዳ خلاص؟ ኣብቲ الاختيارات اللي ذكرها واضح على البراءة. ኣብቲ መጀመርታ ገሊፅናዮ ነርና ኣኺል ከሪም። ሰበይቲ ክትመርፅ ኮይንካ በዓልቲ ዲን ይብለካ። أيوة، أنا في الجنوب وصلت جيتكم في الوسط، سمعتكم بتتكلموا. أوكي. وبرضه بالنسبة للفارق، فارق الثقافة مهم جدا يا أختي في الحياة الزوجية. الفارق، فارق الثقافة مهم جدا. إذا ما في توافق ثقافي، صح. خلاص، في خلل في الأسرة. أنا شايفك تستهوني إنه مثلا واحد يكون ممكن متعلم والثاني ما تكون ما متعلمة، صح؟ لا، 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 ما استهونا، استهوان ممكن ኣይኮነን። يعيشوا مع بعض. No, no, no. هذا الكلام اللي كان مذكور. ኣኺል ከሪም ክነግረካ፣ እስቲሃን ኣይገበርናዮን። ግን እወ፣ ትፈደል፣ ትፈደል። እስቲሃናስ ኣይገበርናዮን፣ ገሊፅናዮ ኢና። ኣነ ሰምዕ ነይረ፣ ርእይቶ ኣነ ሰምዕ ነይረ። እወ፣ ክትገልፆ ከለኻ ሰምዓት ከለኹ ኣነ ከማን بعقب على كلامي. እወ፣ ትፈደል። أنا تعقيب እወ፣ على ትፈደል። كلامك اللي سمعت مني. ካብቲ ዝሰማዕኩዎ እየ ዝዓቅብ ዘለኹ ኣነ። እወ፣ ትፈደል፣ ቀፅል። من حقي أعقب ولا ما من حقي؟ ይሰምዓካ ኣለኹ፣ ትፈደል እኳ እብለካ ኣለኹ። الموضوع عشان مطروح للناس. أيوة، أيوة، الموضوع مطروح للناس عامة. فده مطروح في أشياء ممكن مش تمررها، في أشياء كمان ممكن توقف عندها وتتكلم. تفضل، قول. بالنسبة للمرأة، يعني أنا قاعد أقول لك أسلوب الإنسان ده واحد. بعدين التعميم بشخص لا. احنا نتكلم، نحن لما نيجي نتكلم العلم والمادة، خلاص، والحياة الاجتماعية، كل هذه والثقافة والدين، كل هذه أساسيات الأسرة، هي لازم نعمل كده حسابنا فيها. صح. ما أجيب لي واحد متعلم مع واحدة ما متعلمة ممكن يعملوا لي أسرة سعيدة. نعم. استحالة. طيب. نعم. ما أجيب لي واحد غني مع واحدة فقيرة. ما أجيب لي واحدة فقيرة، واحدة غنية مع واحد فقير. لازم يكون في توافق. أنا بؤمن بالتوافق. التوافق عشان يكون أسرة سليمة ويخلق لي أسرة ويخلق لي جيل سليم، لازم يكون توافق. لما نجي أختار كمان، قلت لك اختيار واضح، الله سبحانه وتعالى والرسول عليه الصلاة والسلام أدونا الطريق. نحن كمسلمين لو جينا هنختار على الطريقة الإسلامية، فهمت علي؟ إذا كان أسلوبنا إسلامي. نعم. هو سمعك، سمعك، بارك الله فيك. طيب. ثقافة عربية ትግርኛ ትጎድለኒ ኣላ። أوكي. ትግርኛ ممكن ትሓፅረኒ ኣላ፣ ኣነ ክገልፅ ብትግርኛ። أوكي، أوكي. እቶም متابعينا ብዓረብ ተዛሪበ። أكيد، أكيد، خلاص، سمعها أخواني. شكرا، بارك الله فيك. جزاك الله خير. أوكي، خلاص. المهم، أنا كان ده رأيي، بس أنا الكلام بتاعي إن أنا أعقب عليك في الموضوع ده، وبارك الله فيك. شكرا، شكرا، بارك الله فيك. السلام عليكم. مع السلامة. طيب، ኣኽ ጣሃ ደውሉለይ ይብል ኣሎ፣ ክንድውለሉ ንኣኽ ጣሃ ከዓኒ። تفضل ኣኽ ጣሃ። ألو، السلام عليكم. وعليكم السلام، أهلا وسهلا. وعليكم السلام، تفضل أخي. ኣነ መጀመርያ ንዓፍያ ክትሰደደኒ። تفضل. ማለት ኡስታዛ ማለት ኩሉ ግዜ ትምህርቲ ኣለኺ፣ ኩሉ ግዜ እውን ንከታተለኪ። ብፍላይ ካብቶም ሰፖርት ዝገብረኪ ዝነበርኩ ሰብ ኣነ ማለት እዩ። ብምቕፃል ግን ሓደ መዓልቲ ዓብዪ ጌጋ ተጋጊኽዮ ከም ምንታይ ተረኣካ፣ ንሓደ ሰብ ምፅሓፍ ብሎክ ግበር እዩ ዝበለኪ፣ ንሰብ ኣሚንኪ ወይ ከዓ ንሰብ ክትምህሪ እንዳኣተኸ ሓደ ሰብ ኣብ ብሎክ ግበርዮ ስለ ዝበለኪ ንዕኡ ኣሚንኪ ብሎክ ምስ በልክኒ ብጣዕሚ ገሪሙኒ። ብዙሓት ሰባት እውን ተጋጊኻ እውን ሪኤ ማለት እዩ። ኣነ ከዓ ካብቶም ንዓኺ ዝካትዑ ዝነበርኩ እምበር ንዓኺ ብሕማቕ ዝርዒ ዝነበርኩ ሰብ ዘይምዃነይ። ካልኣይ ድማ እዚ ከም ንስኹም ዝሓለፍኩሞ ሓዳርን ናብራን ናይ ኣቦታትናን ኣብቲ ግዜ እቲ ብጣዕሚ ጽቡቕ እዩ ነይሩ። ኣብዚ ግዜ እዚ ሓዳር ግን ጭኮና ወይ ከዓ መግዛእቲ ካብ ናይ እስያስ ወይ ከዓ ካብ መግዛእቲ ንላዕሊ እምበር፣ ካብ መግዛእቲ እዩ ዝነበር ከም ሓዳር ዘሎ ወይ ከዓ ሓዳር ክገብሩ ዝኽእሉ ውሑዳት ካብ 100 10 ፐርሰንት ክኾኑ ኣይክብሉን። ክትምህሪ ከለኻ ግን ክትምህሪ ከለኻ ንሓደ ሰብ ተፃሪፉ ወይ ከዓ ተዛሪቡ ኢልካ ዘይኮነስ እንታይ ኮይኑ መን እዩ እንታይ ይዛረብ ዘሎ ክብል ከም ኡስታዝ መጠን ንስኺ ክትፈላልዮ ዘለኪ ነገር ክህሉ ኣለዎ ካብ ምባል እዩ። ኣነ ብጣዕሚ ከይገረመኒ እውን ኣይተረፈን። ብሓደ ናይ ሓደ ሰብ ዘረባ ሰሚዕክስ ንዓይ ብሎክ ኢልክኒ ክንደይ ሰባት ከዓ ፅሒፎም ግን ብዝኾነ ባዕልኺ መሊስክኒ ኣነ ገሪሙኒ። እዚ ሕጅስ ይምህር ኣለኹ ዶ ክትብል ዘለኺ ወይስ እንዳ ኣነ ወይ ፈላሊኻ ምምሃር እዩ ወይ ከዓ ንኩሉ ናይ ሓባር ትምህርቲ ኸ ኣመሓላልፍ ዘለኹ? ኣብዚ ናትኪ መረዳእታ ክወስድ እየ ማለት እዩ። ኦኬ፣ ሹክራን፣ ባረከላ ፊክ። ቀዳማይ ነገር ኣብ ምንታይ ኩነታት እዩ እቲ ብሎክ ተገይሩ? እቲ ኣብዚ ናይ ሓለፈ ኮንፍሊክት ዝነበረ እንድሕር ኔርካ ኮንካ ብዙሕ ነገራት ተገይሩ ኣይፈልጥን፣ ኣይዝከረንን እዩ። ሕጂ ግን ሓደ ሓደ ግዜ ምስቲ ነቲ ሓደ ካልእ ሰብ ክትፀሓፉ ይፀንሑ እሞኒ ነቲ ሓደ ሰብ ብሎክ ክትገብር ነቲ ጌጋ ነቲ ሰብ ብሎክ ትገብሮ ኢኻ። ካብኣቶም እንድሕር ኮንካ ኣማ ኣነ ፈልየ ሱቕ ኢለ ንዝኾነ ብዘይ ምኽንያት ናይ ካልእ ሰብ ሰሚዐ ጥራይ ብሎክ ኣይገብርን እየ። ኢላ እቶም ዝከታተሉ ክሰምዑ ከለዉ ሓደ ሓደ ግዜ ዝርብሹ ሰባት ኣለዉ፣ ሕማቕ ዝዛረቡ ሰባት ኣለዉ ይብሉኒ፣ ብውሽጢ መስመር ይልእኹለይ ወይ ድማ እዚ ሰብ ከምዚ ንዓይ ጥራይ ስለ ኣነ ይሪኦ ነቲ ኮሜንት፣ ግን ንሳቶም እቶም ዝከታተሉ ስለ ዝርበሹ ብሎክ ግበርዮ ክብሉኒ ከለዉ ጀሚረ ብሎክ ክገብር። መጀመርታ ኣይገብርን ነይረ፣ ግን ንዓኻ ኮነ ኢለ ግን ዝገበርክዎ ኣይመስለንን። ምክንያቱ ኣነ ما عندي أي شيء ምሳኻ ዘራኸብ ታእሽሙስ የብለይን። ኣብቲ ናይ ዝሓለፈ ኮንፍሊክትታት ተኮይኑ ኔርካ እንድሕር ኮንካ ግን እዚ ካልእ ሕቶ እዩ። ብመስመር ውሽጢ ኣቲኻ ትደሊኻ ክትናቕሸኒ ትኽእል ኢኻ። ሕጂ ግን ኣብዚ ናህና መስመር ዘለና ግን እዚ ናይ ሓዳር ንብሎ ዘለና ማለት እዩ። ንስኻ እዚ ናይ ሕጂ ሓዳር እስር ቤት እዩ እምበር ትኽክል ሓዳር ኣይኮነን ኢልካ። ጽቡቕ ሰሚዕና ኣለና ርእይቶ። እሞ ጀውሃራ ናባኺ ሚክሮፎን ክንሰዶ ትፈደሊ። ካልኦት ከዓ ዝደውሉልና ዝብሉ ኣለዉ፣ ክንድውለሎም ኢና ንዓኦም፣ ወይ ድማ ስጋብ ትመፅእ ዶ ክድውለሎም? መፂኺ ዶ? ኣረ መፅአ። ኦኬ። ድውል ሓንቲ ዶኒ ቅድሚ ምእታውኪ ፅንሒ። ሓንቲ ኡኽቲ ኣላ ደውሊ ዝበለትና ክንድውለላ። ኦኬ፣ ተዓፅያ። ትፈደሊ ጀውሃራ። ናብቲ ንዓኺ ኮመንት ገዲፈልኪ ኣለኹ። እንታይ ኢና ንብል ነርና ዓንተወይ ብዛዕባ ናይ ፅንሒ ሓንሳብ ደውሉለይ ዝብል ኣሎ፣ ሓንሳብ ይተለይ። እዚ ከዓ ክቡር ሓውና ክንድውለሉ። ከይነውሕቲ ግዜ ግን ደቃይቕ ፍለይሎም። ስለምንታይ ነቲ ሰብ ፅቡቅ السلام عليكم ورحمة الله وبركاته. وعليكم السلام ورحمة الله وبركاته. محمد طيب، كيف الحال؟ تفضل. تفضل. الحمد لله، ما شاء الله، تمام. الله يسلمك، الحمد لله. تفضل. ኣይዋ፣ ከታተለኩም ፀኒሐ ነይረ። ሕጂ እቲ ናይ ሓዳር ምምራፅ ዋላ ገለ መለ። ስብሓንላህ፣ እቲ ደለናዮ ግዜ ምስቲ ደለናዮ ከባቢ ኩሉ ይፈላለ ኮይኑ፣ ኣብ ኤርትራ፣ ኣብ ኤሮፓ፣ ኣብ ኣሜሪካ ኩሉ በብናቱ ክዛረበሉ እዩ ዝበለፀ። ስብሓንላህ፣ ገለገለ ሰብ በል ምሁር ብለካ ካብኡ ንላዕሊ ተምሃር ተኮይና እቲ ሽግር እንታይ ይመፅእ? ኣብቲ ኣታዊ ልዕሊኡ መሰንጠት ንዕቀት ይመፅእ። እዚ ሓደ ካብቲ ዝበሃል ንድሕሪት ይመፆ ማለት እዩ። ቀዳማይ። ካልኣይ ነገር እቲኣ ከዓ ጓል ኣንስተይቲ ከዓኒ ኖ ኣነ ክመሃር እየ፣ ኖ ከምዚ እዩ፣ እዚ ካይድኡ ከምዚ እዩ፣ ከምዚ እዩ፣ ከምዚ እዩ ክትብል እቲ ግዜ ይሓልፍ። ስብሓንላህ፣ ዳሕራይ እቲ ግዜ ሓሊፉ ኣብቲ 30ን ገለመለን ኣብ 40ታት ክትፅጋዕ ኣለኻ ሽግር መፅእ። ካበይ ክመፅእ ሽዑ ሰብኣይ ኣብዚ ሽግር ኮይኑ እቲ ወዲ ተባዕታይ ከዓ ክፆ ዘይክእል ዘሎ ምክንያት ነታ ተማሃረት እያ ወይ ከዓ ነቲኦም እንታይ ዝበሃል ነታ ጓል ኣንስተይቲ ኣብ ኤሮጳ ዓብያ፣ ኣብ ኣሜሪካ ዓብያ፣ ኣብ ገለ ዓብያ፣ ካብቲ ፍልጠት ናቱ ሲ ንላዕሊ ዘለዋ እንተ ደኣ ኮይና ቁሩብ ፍላይ ክመርፀላ ዘይክእል እንታይ እዩ እቲ ምክንያት? ካብኡ ንላዕሊ ኢንካም ክትገብር እያ። ካብኡ ንላዕሊ ኢንካም ምስ ገበረት ስብሓንላህ መብዛሕትአን ኣብ ንዕቀት ትኣትዋ። ሕጂ ካብ መን ንሪኦ? ካብቲ ናይ ካልእ ሰብ ልዕሊኡ ዘላቶ ብትምህርቲ ድዩ ብገለ ድዩ ዝበለቶ ካብኡ ምስ ረኣዮ ንዕቀት ይመፅእ። ሕጂ ነዛ ንዕቀት እዚኣ ንኸይትመፃ ክብሎ እሱ ናብኡ ፎከስ ኣይገብርን። እዚኣ ሽግር ትመፅእ፣ እታ ቀዳመይቲ ሽግር ማለት እዩ። ዳሕራይ ወዲ ሰብ በኒ ኣደም ተማሂሩ ፅቡቅ እንጀራ ንክምፃሉ ደኣ እምበር ኣብ ሓዳር ስቲል ክመርሖ ኣይክእልን። ሓዳር ንበይኑ፣ ትምህርቲ ከዓ ንበይኑ። ምናልባሽ ተማሂርካ ብዙሕ ኣታዊ ክትገብር ትኽእል ኢኻ። ወላ ወዲ ተባዕታይ ማለት እዩ። ጓል ኣንስተይቲ ጥራሕ እውን ኣይኮንኩን፣ ጓል ኣንስተይቲ ጥራይ ኣይኮንኩን እውን ዝብል ዘለኹ። ተባዕታይ እውን ተማሂሩ ኢንካም ገይሩ እታ ጓል ኣንስተይቲ ክትጭፍልቓ ማለት ኣይኮንኩን። ኩሉ በብሓደ እዩ። ሕጂ ተማሃራይ ማለት፣ ተማሂሩ ማለት ሓዳር ኣመሓዲሩ ማለት ኣይኮነን። ተማሂራ ማለት ከዓ ሓዳር ኣመሓዲራ ማለት ኣይኮነትን። ማለት ልዕሊ ዝኾነ ብልፅቲ ኮይና ማለት ኣይኮነን። በስ ስብሓንላህ ከምዚ ንብሎ ዘለና በብቲ ከባቢኡ ይፈላለ። ገሊኦም መብዛሕትአን ደቂ ኣንስትዮ ፋየር ኤጅ ምስ በፅሓ ወይ ከዓ ኣብቲ ናይ ዕድመ መርዓ ምስ በፅሓ እንታይ ደልያ? ቀጢን ነዊሕ ክኸውን ኣለዎ፣ ምዕሩግ ክኸውን ኣለዎ፣ ከምዚ ክኸውን ኣለዎ። 100 ካብ 100 ትረኽቦን ኢኻ። 25 ካብ 100 ተረኺብካ ኣልሓምዱሊላህ ኢልካ ክትከይድ ጥራሕ እዩ ዘለካ። እዚኣ እታ ቀንዲ። በስ እንታይ እዩ ኣብቲ ምርጫ ክመፅእ ከሎ ኣብ ወለድኻ፣ ኣብቲ ናይ ወለዲ፣ ወለዲ ድሕር ብዲን ካብ መጀመርያ መልሚልና ድሕር ዘዕበናዮም ደቅና ዳሕራይ መጨረሻ ምስ በፃሕካ ሂባዚ ሂባዚ ኢልካ ምርጫኻ ካልእ ሕቶ ይኸውን። ተወሳኺ ዓኢላ ኖ ኣብ ከምዚ ክትኣቱ ኣለዋ፣ እዚኦም መዋስብትና ኣይኮኑን፣ እዚኦም ገለ እሞ ኩል ዓለም ኮንካ ከምኡ ኢልካ ክትዛረብ ዒብ። ስብሓንላህ ከምኡ ድብሉ ከዓ ብዙሓት ኣለዉ ስድራ ቤታት። እቲ ኣብ ክንዲ ጓሎም ዝስተረሎም ብዲን ዘለዎ ክንዲ ዝመርፅዎ ብገንዘብ። ስብሓንላህ ሕጂ በብታይ ዝበሃሉ ዝተፈላለዩ። ኣብቶም ኣወዳት ከዓ፣ እቶም ኣወዳት ሰበይትኻ እንድሕር ደኣ ከይዳ ምሳኻ ሰሪሓ ትመፅእ ኣላ ኮይና ኣብ ገዛ ሓጊዝካያ እንታይ እያ ሽግር ክትፍረግ? እሳ ሰሪሓ ትመፅእ ኣላ፣ እሳ ሰሪሓ ትመፅእ። ስብሓንላህ ሕጂ እቲ ኣብ ከምዚኢታት ዘይምምዕርራይ ከዓ ይመፅእ። ሶ እዝን ወዲ ከምዝን ኩሉ ተራእዩ ሽግር የመፅእ። ሕጂ ምናልባት ብናይ ኤውሮጳ ከዓ መብዛሕትኦም ክትሰምዖም ከለካ እንታይ ይብሉካ? ኢንካም ትረክብ እያ፣ ሽዑ ከምዚ ኢላ ንዕቀት እያ ትኣትያ፣ መጀመርያ ንስኻ ከ እንታይ ትገብራ ነርካ? ሕጂ ስብሓንላህ በበቲ ቦትኡ ሲነን ናቱ ሽግር ኣለዎ ኮይኑ። በስ ኩላህና ካብዚ ኩሉ መጀመርያ ክንመርፅ ከለና ወይ ከዓ ክንከይድ ከለና ብዲኑ ነቲ ሰብ መሪፅናዮ እንተኸድና እቲ ዝበለፀ እዩ። ዳሕራይ እንታይ ይብሉካ ኣቦታት ክምስሉ ከለዉ ሓንቲ ምስላ ኣላ። ጫማኻ ሲ ማዕረ እግርኻ እዩ። ጓል ኣንስተይቲ ክትመርፃ ከለኻ ሲ እዚኣ ክትኮነኒ ትኽእል እያ ንዓይ ኢልካ ምረፅ። ካብ ዓቕምኻ ንላዕሊ እንተ ደኣ መሪፅካያ እስኻ ኣብ ትሕቲኣ ኮንካ ባርያ ናታ ክትኮን ኢኻ፣ እዚ ፍሉጥ እዩ። ምክንያቱ ንስኻ ዋላ ሓንቲ የብልካን። ሶ ኣትሊስት ንስኻ እውን ክትመርፅ ከለኻ ከዓ እቲ ዓይነት ኣመራርፃ ፅቡቅ ጌርካ ክትመርፅ ኣለካ። ወሽክረን፣ ዘረባ ከይነብዝሓልኩም። ሰላም ዓለይኩም። ሽክረን መሓመድ ጠይብ፣ ጀዛከላ ኸይር። ነዓም፣ ዓይን العقل ወላሂ። ሕጂ ንሕና ኣነ ባህላይ ግልፂ ክገብሮ ዝደሊ፣ ጀውሃራ እውን ስኸ ወስኽሉ ኢኺ። ሰብ ዘይተማሃረ ምፅእ ወይ ገለ ማለት ኣይኮነን። እቲ ኣፈላላይ ክኸውን ዘለዎ ከምዚ ሕጂ ዝበሎ መሓመድ ጠይብ ማለት እዩ። እቲ ትምህርቲ እቲ ሰርቲፊኬት ኣይኮነን ኣብቲ ተዓሙል ኣብቲ ገዛ ታእሽኩም ዘብለልካ ንብዙሕ ነገር ይጠቕመካ እዩ። ናይ ግድን ከምዚ ኣብ ኮመንት ዝፀሓፈ هل يستوي الذين يعلمون والذين لا يعلمون؟ نعم، بالذات خاصة في الدين طبعا እዚ ክኸውን ከሎ እዩ ሓደ ኣይኮነን። ግን እቲ እሙር ዲን መፍሩድ ኣሳስ ኮይኑ ካብ መጀመርታ ክትመሃሮ እንድዩ። ግን ንሕና ሕጂ ንብል ዘለና ኣብቲ ናይ ዱንያ ዝኾነ ሰርቲፊኬታት ትምህርትታት ወይ ድማ ደረጃታት ክላስ ሒዝካ እቲ ካልኣይ ፓርትነር እንድሕር ዘይብሉ ኮይኑ ሲ ኣይከይድን እዩ ምሳይ። ምክንያቱ እሳ ዶክተር ተኮይና እሱ ዶክተር ኣይኮነን፣ እሳ መሃንድስ ተኮይና እሱ መሃንድስ ኣይኮነን። እዚ ዳ እዩ ዘዛርበና ዘሎ እምበር ኣብቲ እሙር ዲን ኣብቲ ናይ ግድን ንሱ እቲ ኣሳስያት ጋና ሓታ ናይቶም ሙልተዝሚን ዝበሃሉ ወይ ድማ ዲን ዘለዎም ሙጣለባት ዝገብርዎ ከማነይ ጋና ኣብኡ ኣይኣተዋን። ንሕና ሕጂ ኣብቲ ኖርማል ኢና ንዛረብ ዘለና። ትፈደሊ ጀውሃራ። ናዓም፣ ጀዛኩላህ ኸይር። እዚ ሓውና ክዛረቦ ዝፀንሐ ፅቡቅ እዩ። ስብሓንላህ፣ እቲ ትምህርቲ ክንብል ከለና ከማን እኳኒ ስብሓንላህ ወላ ድኾነ ተማሃራይ ኣይኮነን ሙተቀፍ ዝበሃል። እቲ ናይ ቀደም ዝነበረ ትምህርትን ሕጂ ዘሎ ትምህርትን በበይኑ እዩ። ቀደም እዚ ዩኒቨርሲቲ ክትኣቱ ዲግሪ ክትወስድ ብዙሕ ትዒብካ ኢኻ ተምፅኦ። A levels ዝበሃል ብዙሕ ማለት ቀሊል ኣይኮነን ነይሩ። ብዙሕ ስቴፕስ ከድካ ኢኻ ትኣትዎ፣ ብርቱዕ እዩ ነይሩ። ሕጂ ግን ዩኒቨርሲቲ ዲግሪ ንክትወስድ ብንእሽተይ ኮርስ ጌርካ ዲግሪ ትወስድ። ሕጂ ኣባና ዘሎ ሕማቅ ድማኒ ምናዳ ኣብ ደቂ ኣንስትዮ ዘሎ እንተ ደኣኒ ሓንቲ ንእሽተይ ትምህርቲ ተማሂርና ንእሽተይ ዲግሪ እንድዕር ሒዝና خلاص أنا إنسانة جامعية። طيب جامعية ክበሃል ከሎ ዲግሪ ትምህርቲ ተማሂርካ ክበሃል ከሎ እቲ ትምህርቲ ንባዕሉ ህዋ እቲ ናይ ናብራ እዩ ነብር። ካብዚ ዓዲ ሕጂ እንተ ደኣ ዲግሪ ኣለኪ ድኾነ ዓይነት ስራሕ ንክትሰርሒ ከእትው ይፍቀደኪ እዩ። ስለምንታይ ንዓኣቶም እንታይ እዩ ትምህርቲ ማለት እቲ ዲግሪ ንክትገብር ብዙሕ ስቴፕስ ጌርካ ስለትኸዶ ምስቲ ሰብ ከመይ ጌርካ ከም تعامل مع الناس يعني ከመይ ጌርካ ከም ትዛረብ፣ ከመይ ጌርካ መሻክል ክትሕልል፣ ግሩፕ ወርክ ኣሎ፣ ፕሮጀክትስ ኣሎ፣ ፕሬዘንቴሽን ኣሎ፣ ኣዘራርባ ኣሎ፣ ብዙሕ እዩ ድምህረካ። እዚ ትምህርቲ እዚ ተማሂርያ በዛ ሳብጀክትስ ንዓይ ዳ እምበረይ ብካልእ ተምሃርካዮ ከማነይ እቲ ናይ سنة الحياة እቲ ትምህርቲ ኣለዋና ምሳና ما شاء الله عليهم። ትምህርቲ ኣይከዳ ገለ ይከዳ يعني ካብ ናይ በዓል ስዑድያ ثانوية عامة ወዲአን ድመፃ እሳተን ካባና ንላዕሊ እየን። ንሕና ዲግሪ ወሲድና ተማሂርና ንብል፣ ተምሃሮን ዘይተምሃሮን ብኡታት ክተብል ኣይትኽእልን ኢኻ። ዳሕራይ ሓንቲ ነገር ዘላ ድማኒ ንምንታይ እዩ ኣብ ህዝብና ኣብ ናህና ሕብረተሰብ ወዲ ተባዕታይ ካብኡ ንላዕሊ ትምህርቲ ተማሃሪት ሰበይቲ ማለት ሰፖርት ኣይገብራን እዩ። ፅቡቅ ትምህርቲ ተማሂራ ዋላ ንላዕሊ ንክትበፅሕ ወይ ብኡ ጌራ ንክትሰርሕ ወይ ገለ ነገር ንክትገብር ኣይድግፋን እዩ። ኩሉ ግዜ እንታይ እዩ ዝሪኣ? ኩሉ ግዜ ንዕኡ ኒድ ክትከውን يعني ናይ ግድን ንዓይሲ ክትደልየኒ ኣለዋ፣ ኣነሲ ክገብረላ ክትደሊ ኣለዋ ኩሉ ግዜ፣ ባዕላ ትገብሮ ነገር ኣይብላን። ሕጂ ኣብዚ ዓዲ ዘሎ መብዛሕትኡ እቲ ኣብ ፍትሕ ኣብ ገለ ዝበፅሕ በዚ እዚታት ክኸውን ይኽእል ይድብል ኣነ ሓሳበይ። ስለምንታይ ኩሉ ግዜ ሰብኣይ እሱ እዩ ዓንዲ ናይቲ ገዛ። ኦኬ፣ ሕጂ ናብቲ ናይ ከምኡ ሕጂ ዓንዲ ገዛ ክበሃል ከሎ እሱ እዩ ወዳእን ጀማርን ጨራስን ነቲ ነገር ማለት እዩ። ግን እንተ ደኣኒ ከምዚ ዝበልኩሞ ትማሊ ሕጂ ክልተ ሓለፍቲ እንተ ደኣ ኣለዉ ኣብቲ ገዛ صعب إنه الواحد يعيش يعني እታ መርከብሲ ብክልተ ዘወርቲ ክትከይድ ኣይትኽእልን እያ። ሓደ ዘዋሪ ሓደ ከዓኒ በዚ ኺድ በዚ ኺድ ድብል እዩ። ስለዚ እቶም ኣብ ሕብረተሰብና ዘሎ ሕምቀት ድማኒ እቲ ሰብኣይ ነታ ሰበይቲ ሰፖርት ኣይገብርን እዩ። يعني እዚኣ ኩላህና ንፈልጦ ኢና። ኣብ ትምህርታ ተማሂራ ንዓኣሲ ንላዕሊ ንኸብላ ወይ ድማ በቲ ትምህርታ ንኽሕግዛሲ ትምህርቲ ما هي الحرمة خلاص ሰበይቲ ሰበይቲ እያ፣ መጨረስትኡ እንታይ እያ ክትወልድ እያ ከተብል እያ ገዝኣ እዩ ገዝኣ። هذه فعلا هي سنة الحياة يعني ክትወልድ እያ ኣብ ገዝኣ ኮፍ ክትብል ደቃ ክትብል እያ። ተማሂርካ እንተ ደኣኒ ምስ ሰብኣይካ ክትረዳድእ ዘይትኽእል ተኾንኪ፣ እቲ መሻክል ዝመፀካ ክትሕልል እንተ ደኣ ዘይትኾንካ፣ እንተ ደኣ ደቅኻ ባዕልኻ ክትኣሊ እንተ ደኣ ዘይትኾንካ እንታይ እሞ ትሽግር? መብዛሕቶም ነተን ተምሃራ ዘይከዱ እዚ ንሓንሳእ ድማ የሕርቐካ እዩ። ሰራሕተን ኣብ ጥቕኦም ከለዋ ክንደይ ምሁራት ኮፍ ኢለን ዝፅበያ እንዳሃለዋ ካብ ካልእ ዓዲ ከይዶም የምፅኡ። ኣንቱም ኣሕዋት እዚኣተን ስን መን ዳ እሞ ክምርዓወን? ምሳኻትኩም ከለዋ እዚኣተን ናይ ዓዲ ሕጊ ድፈልጣ፣ እቲ ምሳኻትኩም ደረጃ ኣብቲ ሓንጎልኩም ደረጃ ዘለዋ ክትብሎም ከላኻ ኦ እዚኣተን ደኣኒ ኣይክንክእለንን ኢና፣ يعني she's too educated for me, she's too smart for me ከምኡ ዓይነት ሓሳብ እዩ ይሓስቡ። ስለዚ እቲ ፍልልይ ናህና ጀነሬሽን ናይዞም ሕጂ ጀነሬሽን ሎማዓንቲ ናይዞም ናእሽቱ ጀነሬሽን እንጂ እቲ ዕላልና ማለት እዩ። እሳቶም ሕጂ ከምዚ እንታይ እዩ ንብሎ ምሳዋ ማዕርነት፣ ኣነ ንስኻ ናብ ገዛ ሓደ ኢና ንሰርሕ፣ ኣነ ክገብር ከለኹ እስኻ ድማ እዚ ትገብር፣ ኣነ እንተ ደኣ ስራሕ ውዒለ መፂኻ እስኻ ቅድመይ ምግቢ እንተ ደኣ ደየለስ ምግቢ ጌርካ ክትፀንሕ ወይ ዝሕፀብ ተሎ ሓፂብካ ክትፀንሕ። እሳቶም ما عندهم مشكلة ሽግር የብሎምን። ስለምንታይ ሓደ ዓይነት ሓሳብ ሓደ ዓይነት ኣተዓባብያ ስለ ዝዓብዩ ዘለዉ እቲ ሕብረተሰብ ናቶም ይቕበልዎ እዮም። ግን ዳሕራይ እንታይ እዩ ዘሎ ሙሽኪላ? ኣብቲ ናይ ቤተሰብ እዩ ዘሎ። ኣደ መፂኣ ወዳ ክሽነ እንድዕር ክሓፅብ ኣቑሑት ሪኣቶ ወይ ክሽነ ኣቑሑት ክህብ ወይ ቆልዓ ሒዙ ኮፍ ኢሉ እሳ እንድዕር ስራሕ ከይዳ እታ ቆልዓ ኣብቲ ናይ እሱ ናይ ዕሩፍቲ ክኸውን ከሎ እንተ ደኣ ተባራርዮም ዝሰርሑ ኮይኖም እተን ኣዴታት ደስ ኣይክብለንን እዩ። ሽዑ እቲ ተደኹል ናይቲ ፋሚሊ ይመፅእ ማለት እዩ። ኦኬ፣ እዚ ሕጂ እቶም ካልኦት ዓሌት ግን ይርድኦም እዩ፣ ይርድኦም እዩ እቲ ትምህርቲ ክሳዕ ክንደይ ፅዒረን ከም ደምፅኦ፣ ከምኣቶም ተማሂረን ፅዒረን እየን ኣምፂኦንኦ። ዳሕራይ ናታተን ምርጫ እዮም ዝብሉኺ። ናታ ምርጫ እዩ። ኮፍ ክትብል ተደለየት ኮፍ ክትብል፣ ክትከይድ ተደለየት ክትከይድ። ኦኬ፣ ሶ ስብሓንላህ ኣለዋና ብጣዕሚ ብሪልየንት ዝኾና ኣዋልድ፣ ወዳት ከማነይ። ኣነ ያኒ ስብሓንላህ ኣትመና ንኩሎም እዞም ዘይተመርዓዉ ኣወዳት ይኹኑ ኣዋልድ ይኹና ገዝአን ክሕዛ በቲ ረቢ ስብሓናሁ ወተዓላ ዝፈቶ። ሕጂ ማሻኣላህ ያኒ እቲ ጀነሬሽን እንዳበዝሐ እዩ ድኸይድ ዘሎ፣ እቲ ተምሃራይ እንዳበዝሐ እዩ ድኸሎ። መዓት ዶክተራት ዶ ክትብሊ፣ ሙሓምያት ዶ ክትብል፣ ማስተርስ ዲግሪ ዝወሰዳ very very brilliant ቆልዑ እዮም ዘለዋ። በስ እንደ እቲ ግዜኦም ናታተን ናቶም ረቢ የፀብቀሎም። ስብሓንላህ። እምበረይ እቲ ሓደ ሓውና ዓንቲ ወይ ድበላ እንተ ደኣኒ ሓደ ሰብኣይ ደይ ትምህርቲ ኣብ ገዛ ኣምፂኡ፣ ፍዕለን ትምህርቲ ክበሃል ከሎ ብኩሉ ነገር ትምህርቲ ክትረክብ ትኽእል ኢኻ። ከምዚ ዝበልናዮ ናይ ግድን ኣይኮነን ዩኒቨርሲቲ ወዲእካ ክትከውን፣ ግን ቁሩብ ምተፈቲሓ ክትከውን ኣለዋ። እቲ ኣብ ኣዱንያስ እንታይ ይርከብ ኣሎ፣ ያኒ ማዕሉማ ዓማ ክህልዎ ኣለዎ። ኣላ ሓፍትና ሓንቲ ያኒ ወላ ሓንቲ ኣብ ገዛ ባዕላ እንዳበለት እንዳሰምዐት፣ ሕጂ ማሻኣላህ ቴሌፎናት ስማርትፎን መፂ ዘሎ፣ ኣብ ገዛኻ ኮፍ ኢልካ ክትመሃር ትኽእል ኢኻ። ኣብ ገዛኻ ኮፍ ኢልካ ማዕሉማት ናይ እዚ ኩሉ ዱንያ ክትሰምዕ ትኽእል ኢኻ። ኣኽባር እንዳሰማዕካ እንታይ ይርከብ ኣሎ፣ እንታይ የብል ኣሎ፣ እቲ ሓንጎልካ ነቲ ሓንጎልካስ ክትምግቦ ትኽእል ኢኻ ማለት እዩ። ስለዚ ናይ ግድን ኣይኮነን ኣነ ትምህርቲ ዩኒቨርሲቲ በፂሐ እየ ከይደ እየ ናይ ወረቐት ናይ ዲግሪ ናይ ዝወሰድኩ ዲግሪ፣ what is it? Nothing ሰራሕተን ያኒ። ኣብዚኣ ዘላትያ ሽግር እኖ እቲ ቤተሰብ ብዙሕ ዶር ዘለዎ ኣብ ከምዚ እዩ። ካብ መጀመርያ ክነዕብዮም ከለና እቶም ደቅና እንታይ ኢልና ኢና ነዕብዮም ዘለና፣ ከመይ ኢሎም ከም ዝቐርቡ ኢና ነዕብዮም ዘለና። ዳሕራይ ኣብ ፋሚሊ ሕጂ ክልተ ሰለስተ ኣሕዋት ይህልዉ፣ ሲሚለር ዕድመ ብሓንሳእ ይህልዉኻ እዮም። እዚኦም ግን ከምዚ ዝበልክዮ ዓንተወይ ብሓንሳእ እዮም ዳዕብዩ ዘለዉ። ካላስ ፋሚሊኦም ካዝንስ እዮም። ንሓንሳእ ከማነ ወላ ሕጃብ ከማነ ይክደናን፣ ስለምንታይ ምሕረም ዓይነት ኮይኑ እዩ ዝስምዖም። ከምዚ ዝበልክዮ ብሓንሳእ ኮፍ ይብሉ፣ የዕልሉ፣ ያኒ ከምኡ ዓይነት። ሕጂ ክትብሎም ከለካ ንስኻትኩም እኳኒ ክትምርዐው እኳ ክትክእሉ ኢኹም ክትብሎም ከለካ ስንብዱ ንሓንሳእ። ከመይ ጌርካ ንሓፍተይ ክምርዖ፣ ከመይ ገይሩ ንሓወይ ክምርዖ? ስለምንታይ ንሕና ደቅና ኣሓቲትናዮም ኢና ኣለውና ከምዚ ዝበልና። እቲ ሓደ ብለኪ ኣነ ኤርትራዊት ይደሊ ካልእ ክምርዖ፣ ስለምንታይ እዚኣ ሓፍተይ እያ፣ ክነብርሲ ኣይክኽእልን እየ፣ ከም ሓፍተይ እያ። ከም ሓፍተይ ስለ ዝኾነ ዋላ ሓንቲ ቁርፋ ዕፀውና ኣነ ከም ሓፍተይ እምበር ከም ካልእሲ ኣይክሪኣን እየ ይብለኪ። ሕጂ ኦኬ እሞ ወፃእተኛ እሞ ሕሸካ ዶ እንተ ደኣ ስኢነ ጓል ዓደይ ናብ ወፃእተኛ እየ ክኸይድ። ግን ጓል ዓደይ ክምርዖ ከለኹ ግን እንታይ እዩ ጠይብ፣ እንታይ የድልየካ፣ ንምንታይ እያ እታ ጓል ዓድኻ ናይ ግድን ክኸውን ዘለዎ? እታ ጓል ዓደይ መፂአ እዚ ቡን ገለ መለ ገይራ ክትፀንሓኒ ኢሉ ኣስሒቕና ሽዑ። እንታይ ኣደላትያ ሓንቲ ነጥቢ፣ ኩሉ ቤተሰብ ኣቦ ኣደ ኣቦ ኮይኑ ዋላ ኣደ ምስ ጓሉ ኮፍ ኢሉ ከዕልል ኣለዎ። ከመይ ከም ዝሓስባ ክትፈልጥ ኣይትኽእልን ኢኻ። ናይ ሕጂ ዘሎ ቆልዓ ኩሉ ኣብ ከብደን እየን፣ ኣይዛረባን እየን ኣንለስ ካብ መጀመርያ ዕላል እንድዕር ኣልሚድካዮም እምበረይ። ኩሉ ስቕ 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 ኢሎም ኣብ ውሽጦም ይሕዝዎ። ሽዕኡ ብሓንሳእ ክትኮስ ከሎ ነቲ ቤተሰብ ብዙሕ የብሎ ኣሎ። ኣንሕና እቲ ዲስካሽን ምስቲ ፋሚሊ ኢሂን ሚሂን ምስቶም ቆልዑት እንታይ ትገብር ኣለኻ፣ እንታይ እቲ ሓሳብካ፣ ሓንቲ ሳብጀክት ኣምፂኻ ሕጂ ተዕልለሉ። ሕጂ ሓደ ግዜ ከምኡ ከምዚ ክነዕልል ከለና ኩሉ ነናቱ ይዛረብ ነይሩ ማለት እዩ። ከስሕቀኩም ማለሽ ሓወይ ኣሎ። ሕጂ ኣነ እውን ንጓለይ እውን ተዛሪበ ኣዕሊለያ እየ ኢልኪ። ሕጂ ኣዕሊለያ እየ ግን ንሳ ኢለያ ስምዕኒ እዛ ጓለይ፣ እቲ ዝበለፀ ወዲ ዓድኺ ኣስላማይ ረኺብኪ ናብ ወዲ ዓድኺ ምእታው እዩ ዘሎ። ግን ካብኡ ተበልኪ ማ ሙሽኪላ፣ ያኒ ኣለዉ፣ ያኒ ሙምኪን ሶማሊን ኣለዉ፣ ሙምኪን ካልኦት ጀማይኪን ኣለዉ ኢልዋ። በስታ ሽግር ዘላ ወዲ ጀማይካ እንድዕር ተመርዒኺ ኣነ ክፈልጥ ኣይኽእልን እየ ካበይ እዮም መፂኦም ካበይ፣ ያኒ ማለት ሓደሽቲ ድመስሎሙ ብዙሓት ኣለዉ። እዘን ኣዋልድ ሕጂ ብዙሕ ኦንላይን ገለመለ ስለ ዝራኸቡ ምስኣቶም ኣለዉ ብዙሓት ቤተሰብ ኣብ ሕማቕ ከይወድቃ ደቆም መስሊምና ኢሎም ዝቕሽሽዎን ኣለዉ። ብዙሕ ሽግራት እዩ ዘሎ። እቲ ናይ ሽግር ናይቲ ፋሚሊ ኣይውዳእን እዩ። ሕጂ ናይ ከምኡታት ሕጂ ኩሉ ግዜ ምስታ ቆልዓ ምስታ ጓልካ ክትዛረብ ከተዕልል ኣለካ። ኣንታ ኣቦ ኣንታ ሓዊ እንተኾንካ ጓልካ ተለያትካ ኮፍ ኢልካ ኣዕልላ። ያኒ ካብ ናይ ካልእ ሰብ ገለመለ ሰሚዕካ ከም ትብል ጓልካ ኣብ ገዛኻ ደላ እስኻ ናትካ መስኡልያ ናትካ እያ። ሕጂ ኢለዋ እሱ ከምኡ ኢለዋ እዚኦም ኣይክረኸቦምን እየ ወላ ገለ እንድዕር ገይርክስ ንመን እየ ከሽተክየሉ ኢለዋ። ሶማሊይን ድማኒ ኣሕዋትና ማሻላ ዓለይሆም ኣና ያኒ أحبهم كثير، شجاعتهم، قوتهم ኣይግድሾምን እዩ። ያኒ ما يخافوا إلا من الله سبحانه وتعالى። እሶም ተኮይኖም ከዓ እሶም ከዓኒ ካባና ቁርብ ኣይፍለዩን እዮም። ሓደ እዩ ግን ሓበሻና ተኮይኑ ግን ሽማግለ ኣምፂኻ ኮፍ ኣቢልካ ወላ ርእሱ ዓምፂፅካ እውን ከተዛርቦ ትኽእል ኢኻ ኢሉ ኣስሒቕና ሽዑ ማለት እዩ። ስለዚ እቲ ዘረባ ምስቲኦም ደቅኻ ከመይ ከም ዝሓስባ ሽዑኡ ስብሓንላህ ኮፍ ኢልና ከለና ኢና እታ ዘረባ መፂኣ። ግን ብዙሕ ተማሂርና ንሕና ማለት እዩ። ካብቶም እንታይ ኣተሓሳስባ ከም ዝሓስባ ዘለዋ ናህና ኣብ ገዛና ኣብ ካልእ ከይከድካሲ ኣብቲ ገዛኻ ከመይ ኢሉ ከም ዝሓስብ ዘሎ እቲ ቆልዓ ንዕኡ ርኢኻ ነቲ ካልእ ሽዑኡ ተብል። ንሕና በዚ ናይ ከምዚ ዝብለኪ ናይ ማሕበር ናይ ኣዋልድ ኣለና፣ ኣወዳት ንበይኖም ኣሎ። ኮፍ ኢልና ነዕልሎም ኢና። እንታይ ኢኹም ትደልዩ? እንታይ ዓይነት ላይፍ ስታይል ኢኹም ትሓስቡ? ጓል ምንታይ ኢኹም ክትምርዓዉ ትደልዩ? መብዛሕትኦም ከምዚ ዝበልክዮ ሓበሻ ይንደሊና፣ ሓበሻ ይንደሊና። ንምንታይ ሓበሻ ይንደሊና? እቲ ናህና ጀነሬሽን ድዩ ዳውን ገይርዎም ደሎስ ወይ እሳቶም ከም ካልእ ዓይነት ሓሳቦም ዘሎ? ሕጂ ያኒ ድዒ ወላሂ ኣብ ምንታይ ኢና ክንወድቕ እንድዒ። ግን ወላ ምሁራት ክኾኑ ትምህርቶም ኣለዎም፣ ማሻኣላህ ፋይናንሻሊ ስቴብል ኮይኖም ዲን ናቶም ማሻኣላህ ፅቡቅ ኣለዉ። ወላ መልክዖም ከማን ማሻኣላህ ከሎ ከማነይ ኣይቃለብን እዩ ምስኣቶም። ከምዚ ትማል ዝበልኩሞ ከምቲ ናይ ሰሓቢያ መፅያ ንረሱል ዓለይሂ ሰላቱ ወሰላም ኣነ እዚ ሰብ እዚ ተመርዕየ ኣለኹ ግን ወላ ስድራይ መርዕዮምኒ ግን ወላ ሓንቲ مع إنه ወላ ሓንቲ ነገር ሕማቕ የብሉን። ብጣዕሚ ያኒ أي واحدة تتمناه እዩ። ግን ኣነ ክፈትዎ ይከኣልኩን ነብሰይሲ ያኒ مش قادرة أتأقلم معه ወላ ሓንቲ ምስኡስ ኬሚካል ሪኣክሽን ስኢነ ምስኡ ምስ በላ እንታይ ከም ድበላ ሽዑ ርኢና ኢና። ያኒ خلاص ከምኡ እንተ ደኣ ኮይኑ ናይ ግድን ተገዲድኪ ትነብሪ ኢኺ። فهو قسمة ونصيب في الأخير ይብለኺ قسمة ونصيب እዩ። أيوة قسمة ونصيب، لكن الإنسان لازم يعمل بالأسباب። እቲ ዕድልካ ንሓንሳእ መጀመርያ እዩ ምናልባት ዝመፅእ። ሕጂ ንዕንድዕር ላ ኢልካዮ خلاص يمكن حتقعد إلى فترة طويلة ስጋዕ ነዊሕ ግዜ ኮፍ ክትብል ኢኻ ስጋዕ እቲ ንዓኻ ድኸውን ትረክብ ወይ ስጋዕ እቲ ካልኣይ ነሲብካ ዝመፀካ ማለት እዩ። ኣብዚኣ ደላ ሕጂ እዚኦም ሸባብ ከመይ ጌርካ ከም ትራኸቦም ከመይ ጌርካ ከም ትብሎ ክራኸቡ ኣለዉ ስለ ዝበልክዮም ኣብዚ ሕጂ ኣብ ናይ ኣልነጃሺ ጠንካ ፕሮግራም ኣውፂኦም ኣለዉ። ቅድሚ ዓመት ከምኡ ቅድሚ ዓሚ ከምዚ ዓብዪ ኢቨንት ገይረን ነይሮም ብዛዕባ ናይ ከምኡታት ክዛረቡ ማለት እዩ። ናይ ሪሌሽንሽፕ እንታይ ዓይነት ከም ትምርዖ ጓል ዓድኻ ዲኻ ክትምርዖ ጓል ዓዲ ማለት ከምዚ ቫለንታይን ደይ ዓይነት ኢቨንት ገይሮም ድራር ገይሮም ንኣዋልድ ፀዊዖም ኣወዳት ኣምፂኦም ከምዚ ስፒከርስ ኣምፂኦም ከዘራረቡ ምእንቲ ኣቢሎሞ። ሕጂ ንሎሚ ዓመት ከማን ተሓሲቡ ነይሩ ግን ብሰበብ ናይ ኮሮና ወዲ ኮሮና ጠጠው ኢሉ ማለት እዩ። ሕጂ እንታይ ኣለዎም ንሶም ከምዚ ሊስት ኣለዎም ኣብኡ ትፅሕፍ ኢኻ። ኣነ ደቀይ ክንድዚ ክንድዚ ኣለዋኒ ክንድዚ ዕድመአን ክንድዚ ክንድዚ እቲኦም ከዓ ድደለየ ክምርዖ ማለት እዩ። ሕጂ ብኡ ማች ገይሮም ከመርዕዎም ምእንቲ። ግን ሓበሻና ስብሓንላህ ያኒ እንተ ንሕና ዓዚዝ ዓለይና ያኒ ነፍስናስ ዓዚዝ እዩ። ንምንታይ ኢና ከምኡ ነፍስና ንሪኦ እንድዒ لا يمكن نتنازل نقول ኣነ ጓለት ኣለዋኒ ኣነ ጓለይ ኣላትኒ እንድዕር ትደልያ ኮንካ ከምዚ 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 እዩ መዋሰፋ ናታ ኢላ ሓንቲ ሲ لا يمكن ክትዛረብ። ቅድሚ ሕጂ ከምኡ ኣልዒልክዮ ነርኪ ኣብቲ ናይ ግሩፕ ናይ ኣልመዋሳ መፂኺ ከለኺ ሓቲተናኺ ነይረን ስዓድ። ንምንታይ እዩ ከምኡ ክንብል ዘይንኽእል? ሕቶ እንተ ደኣ መፂኡ እንድዒ ንምንታይ ኢኻ ከምኡ ዘይንብል? ስለምንታይ ስለምንታይ እቲ ትሕቲ ኮይኑ ዝስምዓካ ከምዚ ንጓልካ ትሸጣ ዘለኻ ድዩ ኮይኑ ዝስምዓካ? ንምንታይ ንወዲ ጥራሕ ትብል? ሕጂ ከምኡታት ኣብዚ ሕጂ ኤሽያውያን ኣለዉ ከም ስርዓት ድራር እዮም ዝገብሩ። ድራር ይገብሩ ዓብዪ ድራር ኩሎም እቶም ቤተሰብ ሽዑ ደደቆም ሒዞም መፁ። ግን ይነግርዎም እዮም ንምንታይ ክመፁ ከም ዘለዉ ነቶም ቤተሰብ ክላለዩ ምእንቲ ክሪኡ ኣዋልድ ናይ እዚኦም እንዳለዎም እንዳዚኦም ኣለዎም። ሓደ ሓውና ኣሎ፣ ኣንሕና ኣይንፈልጥን ነይረ ኣነ ኤርትራውያን ኣዋልድ፣ ሕጂ ካብ ካልእ ዓለት ተመርዕየ ክሳዕ ገዲ ግን ኣይቀሰንኩን እየ ዘለኹ ይብለኪ። ፍዕለን ኣይቀስኑን እዮም። ጓል ዓዶም እንተ ደኣ ደይወሰዱ ኩሉ ግዜ ጓል ዓዲ እዩ ክደሊ። ከይተመርዓወ ጓል ዓዲ ድማ ኣይቀስንን እዩ። فالله المستعان، موضوع كبير والله، سبحان الله. يعني ፍልጥ ሰብ እቲ ዲና ከማነይ እንተ ደኣ ፈሊጣ ጓል ኣንስተይቲ ዲን ብዲን ዕልሚ ጥራሕ ዘለዋ ከማነይ ዝበለፀ ኮይኑ እዩ ዝስምዓኒ። لأنه الدين يحافظ لك على كل شيء. ከመይ ጌርካ ምስ ደቅኺ ከም ትተዓመሊ፣ ከመይ ጌርኪ ምስ ሰብኣይኪ፣ ከመይ ጌርኪ ምስ ስድራ ሰብኣይኪ፣ ከመይ ጌርኪ ምስ መሓዙትኪ፣ ኩሉ ሕቁቅ ናይቲ ነናቱ ሓቆ ክትህቦ ኢኻ። سبحان الله، بارك الله فيك جوهرة، جزاك. الله المستعان. موضوع طويل يا سعاد، الناس حتمل. عفوا. እወ፣ ስብሓንላህ ብዙሕ። ጠብዓን እዚ ከምዚ ዝበሎ ሓውና መሓመድ ጠይብ ወከም ዝበልክዮ፣ ጠብዓን እዚ መውዱዕ እዚ ብዙሕ ቅርንጫፋት ዘለዎ መውዱዕ ኮይኑ፣ ላኪን ፍዕለን ካብ ቀደም ክሕሰበሉ እዩ ዝግባእ። ኩላትና ኣብ ኩላ ዓዲ ዘሎነን ይፈላለ እንድዩ ቁርብ ትለይቲ ሽግራት፣ ላኪን ኣሳሰን ግን ሓደ እዩ። ሓደ እቲ ሜንታሊቲ ሓደ ስለ ዝኾነ ከም ዝበልክዮ፣ ሕጂ ንኣብነት ኣነ ጓለይ ኣላትኒ ወይ ከምዚ ብሓደ ኮንካ ተራኺብካ፣ ኣነ ይዝክር ኣብ ሓብቲ ኣብ ምንታይ ዓዲ ኢና ሙእተመር ምስ ከድና፣ ኣብ ናይ ጀርመን ሙእተመር ይመስለኒ፣ ዝክረ ተኾንኪ ከድና ከለና ጀውሃራ፣ ሓንቲ ኡም እንታይ ኢላ መስለኪ፣ እሳ ነቲ ወዳ ምስታ ጓል ደስ ኢላቶ ዝነበረ እንታይ ሓሲባ፣ ካብ መጀመርታ ካብ ብሓራም ዝኸዱ ዓቕዲ ክንገብረሎም እሞ ንኢ ኣብ ገዛኣ ክቕመጡ፣ ምክንያቱ ገዛ ኣይነበሮምን ገና ስለ ዝኾነ ማለት እዩ። ሕጂ ነታ ኣደ ጓል ከይዳ ሓቲታታ፣ እታ ኣደ ወዲ ነታ ኣደ ጓል ከይዳ ሓቲታታ ማለት እዩ። ኣነስ ከምዚ ሓሲበ፣ ጠብዓን ወደይ ጋና ኣይትከወነን፣ ኣናእሽቶ እዮም ዘለዉ፣ ግን ካብ ኣብ ሓራም ዝወድቁሲ ንሕና ንእለዮም ኢላሳ ሓሳብ ኣቕሪባ ማለት እያ። ግን እታ ኣደ ጓል ኣይተቐበለታን። ኣነ ብስነ ስርዓት ጌርኪ እንድሕር ብስነ ስርዓት መርዓ ዓቢ መርዓ እዚ ተዘይተገይሩ ኣነ ኣይደልን ኢላታ ማለት እዩ። ሽዑ እሱ ካልእ ጓል ደልዩ ማለት እዩ ረኺቡ። ከምኡ ምስ ገበረ ግን ፍዕለን እታ ኣደ ኣብ ገዛኣ ሩም ስለ ዘለዎ ዓቕዲ ግቤራትሉ ምስታ ጓል ጀርመን ማለት እያ። እታ ቆልዓ ዝረኸባ ሽዑ ነታ ጓል ሓበሻ እያ ደልያቶ ነይራ፣ ኣይደለየትን ኣዲኣ። ነታ ጓል ጀርመን ግን ከምኡ ጌራ ዕድል ጌራትሉ ማለት እዩ። ዓለል ኣገል ብሓራም ከይኸይድ ኢላ ስለ ዘበለት ማለት እዩ። ሕጂ ሲ ፍዕለን ወላ ሓንቲ ነብሪ የብሉን ኣብ እስልምና ከማነይ። እንኳን ዶ ብቤተሰብ ሲ ወላ ጓል ኣንስተይቲ ከማነይ ያኒ ባዕላተን መፅየን መርዓ ንደሊ ኢና ዝብላ ነይረን፣ ባዕላተን መርዓ ዝዓርዳን ነብሰን ከማን ነይረን እንድዩ። ደሓን ንሕና ወላ በቲ ባህሊ ኣይለመድናዮ ንበል፣ ግን ናይ ግድን ተዓውን ተዝህሉ ነይሩ ኣብ ተፈላለየ። ኦኬ፣ ድወላ ኣላ ሓንሳእ ኢትለይ እስኪ ክንእቱ። ሰላም ዓለይኩም። ሰላም ዓለይኩም። السلام ورحمة الله وبركاته. أهلا حبيبتي، تفضلي شاركينا في الموضوع. لو حبيبتي. الله يسلمك، كمل لك، تفضلي. ኣብ ላይቭ ኣለኺ። ርእይተኽ ንገርና ናይዚ መውዱዕ። ከመይ? أهلا حبيبتي. الله ኦንላይን ኣለኺ? እወ ኦንላይን ኣለኹ፣ تفضلي. ኦኬ። ርእይቶኺ ንገርና ሓቢብቲ፣ ኣኪድ ተመክሮ ኣለኪ። እዚ ናይ ኩነታት ንዛረቦ ዘለና ቀሰብ ብልያ ሞታ ቲቪ ብዛዕባ እዚ ናይ መናእሰይ ኣዋልድን ኣወዳትን መርዓ ማለት እዩ። ኦኬ ኦኬ። ፈርስት السلام عليكم ورحمة الله وبركاته. وعليكم السلام حبيبتي، تفضلي. حبايبي والله ما شاء الله عليكم. ወላሂ ኩሉ ዝትብልኦ ዘለኽን ደሎ እንድዩ ኣብ ኩሉ ቦታ፣ ያኒ ክንደይ ሽግርን መከራን ክንደይ ነገር እዩ ዘሎ። ላኪን ንሕና እንታይ ክንብል፣ እታ ዓቕምና እታ ዱዓ እያ። ባት ሓንቲ ሓፍትና፣ ሽማ ረሲዐ እያ፣ ጀውሃራ። نعم. السلام عليكم. وعليكم السلام ورحمة الله. ስምዕ ኣለኺ? እወ፣ ስምዕ ኣለኹ። ቀፅሊ። ሰምዓኒ ኣለኽን? እወ፣ ሰምዓኪ ኣለና ሓቢቢ። ስምዕ ኣለኹ? እወ። ኦኬ። እወ፣ በዚ ናይ መናእሰይ ትብሎ ዝነበረ ተዓንተወይ፣ ወላሂ صح كلامها። ድምፅኺ ከይዱ፣ ትፈደሊ። ከምዚ ትብሎ ዝነበረ እዘን ደቂ ኣንስትዮ። እወ፣ ሕጂ መፂኺ ኣለኺ፣ ቀፅሊ፣ ቀፅሊ ሓቢብቲ። ይቆራረፀኒ ኣሎ። እወ። ፅቡቅ ኣሎ? እወ፣ ይስማዕ ኣሎ ሕጂ። ናይዚኦም መናእሰይ ገለ መሌታት እንድዩ። ሕጂ እዚ ዝፀንሐት ሓፍተይ፣ እዘን ኣዋልድ ኣብዚ ሕጂ ግዜ ኩሉ ግዜ እተን መሰተአን ይደልያ፣ ናተን ዕድመ ይደልያ። ግን ኣነ ኣብዚ ሓንቲ ኣነ ዘይድግፍ፣ ዓፍወን ምስቲ ናይ ሰብኡት ገለ ዝበሃል ክብል፣ በቲ ናቹራል ዝኾነ ነገር፣ ጓል ኣንስተይቲ እያ ቀልጢፋ ማቹር ትኸውን። ኣብ ደቂ ተባዕትዮ ቁሩብ ፍለይ፣ እዞም ደቂ 20፣ ደቂ 22 ትምህርቲ ወዲእና እንዲና፣ ስራሕ ጀሚርና እንዲና፣ ማኪና ገዚኤ እንዴ፣ እዚ ቢለ እንዴ፣ I'm ready። እዚታት ብዙሕ ኣይኮነን፣ ኣብ ኩሉ ኣይኮነን ዝሰርሕ። ዳሕራይ ድማ እንታይ ይረኣየኒ፣ ከምዚ ኮይኑ ድማ ሓዳር ክገብር ሓደ ወዲ ተባዕታይ እንተ ደኣ ሓቲቱ፣ ወይ ድማ ረኺበ ኢሉ ሓፍቱ ተመርዕዩ፣ እታ ጓል ኣንስተይቲ ድማ ከም ጓል ኣንስተይቲ መጠን ኣይኖ ናቱ ዕድመ እያ፣ ግን ከም ንሱ፣ ያኒ ከም ንሳ ማቹር ኮይና ንዕኡ ተቐቢላ ብዙሕ ስራሕ ከም ዘለዋ ፈሊጣ ክትኣትዋ ኣለዋ ኣነ ዝብል። ምክንያቱ ኩሉ ግዜ ንሕና ደቂ ኣንስትዮ ቀልጢፍና ኢና ማቹር ንኸውን፣ ቀልጢፍና ኢና እቲ ላይፍ ንፈልጥ። እንተ በትዴና፣ እንተ ብገዛና፣ እንተ ሓፍቲ ተላህና፣ እንተ ሓው ተለና፣ እቲ ሓዳራት፣ እቲ ምስ ኣዴኻ፣ ማለት ኣብ ገዛ ኮንካ ካብ ኣቦኻን ካብ ኣዴኻን ትመሃሮ ብዙሕ ነገራት እዩ። ግን እቲኣ ጓል እንተ ደኣ ነዚ ክንደኣ ዝኸውን ተመርዕያ፣ she have to እንታይ ይበሃል ክትከውን፣ ሰብሪ ክህልዋ፣ ሰብሪ ክህልዋ ኣለዎ። ኣብዚ ሕጂ ዘለዎ ኩነታት ኣነ ዝሪኦ ዘለኹ፣ እዚ ናይ ደቂ ኣንስትዮ ወላ ናይ ደቂ ተባዕትዮ ሰብሪ ይስእኑ ኣለዉ። ሓደ ሰብ ክፅመም ኣለዎ ኣብ ፅቡቅ ክበፅሕ። ኣይኮነን ድያ ያንግ ሰብ ተመርዒኻ ወይ ድማ ንእሽተይ ወዲ ተመርዒኻ ሲ፣ ወላ ዓበይ ተመርዒኻ ከማን ክሳብ ትረዳዳእ ግዜ ኢኻ ትወስድ። ኣስካቡሊ ዝነበረ ሰብ ተመርዒኽዮ ብዙሕ ነገር እዩ ለውጢ ዝገብር ኣብ ህይወቱ። ምክንያቱ ለሚዱ ናይ በይኑ፣ ገዝኡ ናይ በይኑ፣ ዓራቱ ናይ በይኑ፣ መግቡ ናይ በይኑ ከምዚ ነይሩ። ዳሕራይ ሓንቲ ሸሪክ እንታይ ይበሃል፣ ናይ ሸሪክ ናይ ነብሱ ምስኡ ክረክብ ከሎ ንሓንቲ ብዙሕ ነገራት ኣሎ ዝቕየሮ፣ ብዙሕ እዩ ዝቕየረካ። Either you like it, I don't like it፣ ክትገብሮ እንድሕር ደሊኻ፣ ክትምርዖ ሓትመፅእ ከምዚኣ ኮይነ ወይ ከምዚ፣ እዚኣ ድማ ከምዚኣ ኣይትፈልጥን እያ ናተይ ጠባይ፣ ገለ ክብል እዩ ብውሽጡ ብዙሕ ክስምዖ እዩ። ንሳ ድማ እውይ ከምዚኣ እያ ጠባይ ትኸውን፣ ያ ኣላህ፣ ከምዚኣ ደኣ ኣነ ዲፈቱ ክትብል እያ። ግን እዚታት ምስቲ ግዜ ቁሩብ ትለይ ሰብሪ እንተ ደኣ ጌርካ፣ ኩሉ ግዜ እቲ ፍቕሪ እንድሕር ኣሎ ድማ ሽዕኡ ልምዲ ክመፅእ እዩ። ሸለልትነት ቀንዲ ክንመሃራ ዘለና ሸለልትነት። ቁሩብ ክንዲ እዚኣ ተንኪፉኒ ኢላ እሳ ክትሕዞ የብላን። እሱ እውን ቁሩብ ብሓንቲ ጌጋ ሪኡላ ብኣኣ ክሕዘላ የብሉን። ኩሉ ግዜ ምስትሕማል፣ ምርድዳእ፣ ኣብ ቀሰይ ኢልካ ምፍታሕ ሽግርካ። ግን ኣብዚኣ ኣነ ዝሪኣ ዘለኹ ወላሂ ልዓዚም፣ ያኒ ኣነ ኣብ ከምዚ ቦታ ክብል ኣይደልን፣ ግን በዛ ሕጂ ግዜ ዝረኣኽወን ኣብዘን ናይ ክልተ ሰለስተ ዓመታት ሲ ክንደይ ደቂ ኣንስትዮ ሓዳር ገይረን ተሓጒስና፣ ኣዴታት ተሓጒሰን፣ ኣቦታት ተሓጒሶም። ኣብዚ ግዜ ዘሎ ምስዚ ንሪኦ ዘለና ሕፅረት ናይ ደቂ ተባዕትዮ ምስቲ ኩነታት ዘሎ ርኢኻ ተሓጒስካ ውላድካ መርዒኻ ኣብ ሓንቲ ዓመታት ተመሊሳ ገዛ ትመፅእ። لا حول ولا قوة إلا بالله. ዓመት ከማን ነዊሕ እዩ። سبحان الله. ዓመት ከማን ነዊሕ እዩ። እዚኣሲ እንታይ እሞ እታ ጥቕማ? እታ መርዓሲ እንታይ እሞ እዩ? እቲ ወዲ ስንብድ፣ እታ ጓል ኣንስተይቲ ትስንብድ። እቲ ወዲ ሓንሳእ ሰንቢዱ ድማ ካልኣይ ግዜ ክምርዖ ከማን የፅልኦ። እወ። ከመይ ገይረ ሕጂ ኸ ስምዓት ተመፅያትኒ? ኣይኖ። ፅቡቅ ኣለኺ። ያ፣ ወላ it's like፣ ትኽክል እዩ። ኣባኻትኩም ጥራይ ዘይኮነ ይስንብዱ። ወላ ኣባና ኣብዚ ኤሮጳ ከማን ነፍሰ ሸይ ከምዚ ትብልዮ ዘለኺ ብዙሓት፣ ብዙሓት፣ ብዙሓት መናእሰይ ብሓንሳብ ተመርዕየን፣ ላኪን ተን ዝበዝሓ ሕጂ ተፈላለየን ቆልዑት ክልተ ዘለዋ፣ ሓደ ዘለዋ፣ ሰለስተ ዘለዋ፣ ከምኡ እየን ዘለዋ። ዋላ ኣብዚ ከማን እዩ ዝገርመኪ፣ እቲ ዛሂራ ሲ ዳርጋ ኣብ ኩሉ ሓደ እዩ ዘሎ ማለት እዩ፣ እዚ ዓይነት እዚ። ኣለዋ ኣሎ ከማን ዝርከብ እዩ፣ ከምዚ ትብሎ ዘላ ሓፍትና፣ ንሓንሳእ ከማን ኣብ ክልተ ወርሒ፣ ሰለስተ ወርሒ ገዝኣ ትምለስ ኣላ። ስለምንታይ? ኣላህ ሙስተዓን። ክንደይ ኣሽሓት ሂብካ፣ ኣላህ ሙስተዓን፣ ከም ዓብዪ ዞሃራ ሆል ሂብካ። ዝበለቶ ኣላህ ሙስተዓን። ግን እንታይ እዩ ሕጂ ሲ፣ ኣሎ፣ እንታይ ኣሎ፣ መስለኪ ስለምንታይ? ሓቢብቲ፣ እቲ ሽግር እንድሕር ዘይተዛሪብካሉ፣ መፍትሒ ክንረኽበሉ ኢልካ ተዘይተቢልካሉ ሲ፣ ከምቲ ረብል ዓለሚን ኣብ ቁርኣን ዝበለና፣ "إن الله لا يغير ما بقوم حتى يغيروا ما بأنفسهم." ኩላትናስ እቲ ሽግር ኣበይ እዩ ዘሎ ኢልና ሲ፣ ዓለል ኣገል፣ መፍትሒ ንክንረኽበሉስ፣ ክንፅዕር ኣለና እዩ እቲ ሓሳብ። እምበር ፍዕለን እቲ መዋዲዕ ብጣዕሚ ሱር ዝሰደደ፣ ብጣዕሚ ዓበይቲ ነገራት እዩ። ላኪን፣ ዓሳ ወለዓላ እንታይ ይፍለጥ? ያኒ ከምዚ ዝብልዎ ማለት እዩ፣ ሓደ ሰብ ብብዙሕ ክቕይር ተዘይከኣለ፣ እታ ዓባይ እምኒ ኣብ ርሑቕ ቦታ ክቕይራ ተዘይከኣለ፣ ቁሩብ ትለይ፣ ያኒ ቁሩብ ፍሕትት ኣቢሉ እንድሕር ቀይርዋ ሲ፣ እቲ ካልእ ሰብ መፂኡ ከዓ ተቐቢሉ ከምኡ ተገበሮ ማለት እዩ እምበር፣ መዋዲዕ ኩላሃ፣ ኩሉ እቲ ጉዳያት ብጣዕሚ ኣባና ጥራይ ድማ ኣይኮነን። ንዓና ማለት ሕጂ ንሕና ከሙስሊሚን ንዛረብ ኣለና። ኣነ ግን መሳርሕተይ ንኣብነት ብዙሓት ኣለዋ፣ ሓበሻ፣ እሳተን፣ ክርስትያን ኮይነን ደቀን ከኣ ናብ ካልእ ዓሌት ከምኡ ተመርዓዋ ንዕልል ኢና፣ ነፍስ ልሙሽኪላ። ወላ እቲኦም ክርስትያን ደቀን ኮይኖም፣ ናብ ሲርያን፣ ናብ ገለ፣ ናብ ካልእ ይኣትዉ። ገሊአን መናእሰይ ብዙሓት ዘይተመርዓዋ ኣዴታት ንሕና ኮፍ ኢልና ንዘራረብ ኢና። ጓለይ ከምዚ ኢላ ኣብያትኒ፣ ከምዚ ትምህርቲ ኮይና፣ ከምዚ ተበልክዋ እንዳበላ፣ ኩሉ እቲ ሰብሲ ኣብ ሓደ ሽግር ዓይነት እዩ ዘሎ ማለት እዩ። እወ፣ እቲ ሽግር እኳ ሱዓድ ንሓንሳእ እንታይ እዩ ዘሎ መስለኪ? ዋላ እቶም ከምኡ ኢሎም እቶም መናእሰይ ባዕላቶም እዚ እንደልዮ ኢና ኢሎም ገዲዶም ነቶም ቤተሰቦም ይምርዓው እዮም። ዋላ ወፃእተኛ ኩን፣ ዋላ ወዲ ዓዳ ኩን። ያ፣ ዋላ ወዲ ዓዳ ኩን። እወ፣ ኣለኹ። እወ። ወላሂ፣ it's like፣ እንታይ እሞ ክብለኪ፣ እዚ ያ፣ ኣብ ካልእ ምምርዓው፣ እዚ ነውሪ ኮነ፣ ብኣና ኣይተጀመረን። ዳሕራይ ድማኒ እዚ ናህና ኣብዚ ዝነበረ፣ ማለት ኣብ ዓድና ሕጂ ብጠቕላላ፣ ብናይ እንታይ ይበሃል ኣለኪ፣ ከምዚ፣ ወድ ካብ ዓዲ እንታይ እዩ፣ እዚ ኸ ካብ ዓዲ ገለ እዩ፣ እዚ ኸ ቋንቋኦም ከምዚ፣ እዚ ዓዶም ከምዚ፣ ጅንስያታትን ገለ መሬታትን ምሽ ኣለኪ፣ ሓደ ብሓደ ዓዲ ሓበሻ ተባሂልና ከማን። እወ፣ ሳሕ። ስማዕ ኣለኹ ዶ? እወ፣ እወ። ስማዕ ኣለኺ፣ ስማዕ ኣለኺ። ሓበሻ ኮይኑ ከማን በበይኑ ቀባኢል ኣሎ፣ ሳሕ ከላምክ። ስማዕ ኣለኹ። እወ። ያ፣ እዚ ሓደ ዓዲ ኮይና ከማን ብቀቢላ ብቀቢላ ሰብ ይዛረብ። ናም። ሰሒሕ። ብቀቢላ ይፈላለዩና። ክንደይ ሽግር ኣሕሊፍና ኢና መፂና። ኣልሓምዱሊላህ። ላኪን ካባና ናብ ደቅና ምሕላፉ ሕጂ የሕርቐና፣ የጉህየና። ሕጂ ግን እሱ ከማን ተሳኢኑ። ኣብ ስደት መፂና ደቅና ምህለው፣ ያኒ፣ ሕጂ ኣብ ዓዶም እንድሕር ኮፍ ደየበልካዮም፣ ጓል ዓዶም ክረኽቡ ይክእሉን እዮም። ሰሒሕ። ንሕና ኣኼባ ጌርካ ደቂ ኣንስትዮ ብሓንሳእ፣ ደቂ ተባዕትዮ ብሓንሳእ ነንበይኖም ግበርዎም፣ ብሓንሳእ ክኸዱ የብሎምን፣ ክረኣኣዩ የብሎምን፣ ወይ ድማ ዝኾነ ነገር ክትገብር ከለኻ ሓፍላ ኮይኑ ገለ ኮይኑ፣ ጓለይ ኣወዳት ኣለዉ ኣይትመፅን እያ ትብለኪ። ወደይ ምስ ተዋልድ ኣይመፅን እዩ ወይ ድማ ኣይሕወስን እዩ ይብላኺ። ብድሕሪኡ ቁሩብ ፅንሕ ኢልኪ ክትርኢ ከለኺ ሽዕኡ እታ ጓል ድረኣየ ሓዋይ ተረዓ ምንዋሕ ድማ ንኸይትወፅእ ካልኣ ትረክብ። ምክንያቱ ኣይሰራሕናሉን፣ ክንሰርሓሉ ኣለና። ኣነ ሓንቲ ሕጂ ድላው በባ ኣብዛ ዘለናያ ግዜ ንሕና ተራዳዲእና ንሕና ኣዴታት ኮይንና ኣነ ውላድ ተለኒ ወዲ ተለኒ ነቲ ወደይ ንዓ ኮሚኒቲ ናትና ኣሎ ወይ ኮሚኒቲ ናይ መስጊድ ኣሎ ወይ ከም ዘሎ ክረኣዩን ክራኸቡን ከለዉ ይፋለጡ። ክልተ ሰለስተ ግዜ እንድሕር ተረኣዮም፣ ያኒ ስብሓንላህ ናይ ረቢ ኣብኣ ከም ገለ ኢሉ ሓንቲ ክርእየለይ ይኽእል ወዲ ተኮይኑ፣ ጓል ተኮይና ድማ ኣብኡ ሓደ ንዓኣ ዝኸውን ትረክብ። ብድሕሪኡ ኣነ ይገብር ኣለኹ እቲ ክእለተይ ይብል። ኣዘርዋይዝ ኣነ እንድሕር ኣይትሕወስን እያ እንዳበልኩ እሱ ከምዚ ነቶም ደቅና እንድሕር ዘይሓገዝናዮም እንድሕር ውሽጠይ ገበርናዮም ክረኣኣዩ ክፋለጡ ፀኒሑ እንድሕር ደይናቱ እንድሕር ሓንቲ ሒዙ ኣነ ክጉህ የብለይን። ክጉህ የብለይን። ክሓስብ ኣለኒ። ያኒ ኣነ ንሪኣ እዚኣ ንቅድም ክንሰርሓላ ኣለና፣ ክንእክቦም ኣለና፣ ከነረኣእዮም ኣለና፣ ከነፋልጦም ኣለና። ብናእሽትኦም ከለዉ ቦታ ክንርኢ ኣለና። ንዓና ዝመስል ጎረባብትኻ ወላሂ መኻይድኻ ቢኣስር ዓለይክ። صحيح. ጎረቤትካ እቲ ጥቓኻ ዘሎ ዝኾነ ነገር ዝኾነ ነገር ካባና ካብ ነብስና ጀሚርኪ ምሕዝነት ብዙሕ ነገር የምፅኣልካ፣ ሕማቕ የምፅኣልካ፣ ፅቡቅ የምፅኣልካ። ምስ ሰብ ኸይር የቃርበና ረቢ። ሱዓድ ሓፍተይ ኣነ ዘረባ ኣብዚሐልክን ኣለኹ። ሱዓደይ በስ ሓንቲ ነገር ከይበልኩ ክወፅእ ኣይደልን እየ። ሱዓድ ወላሂ ረብና ይሕፈዝክ። መሻላ መሻላ ዓለይኪ ወላሂ። እዚ ትገብርዮ ዘለኻ ዓብዪ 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 ነገር እዩ። መሻላ እዚ ኩሉ ሰብ ዱዓ ዝገብረልኪ ዘሎ ያ ረቢ ረቢ የብፅሓልኪ። ካብታ ናትኪ ድማ ሽወያ ድማ ቁርባ ክፍል ተብለና እንሻላ ካብቲ ዱዓ ናይ حبيبتي أنا، الله يسعدك. بارك الله فيك حبيبتي أنا، جزاك الله خير فوزية. ወላሂ ሃረር ሃረር ኢና ንብል ንዓኸ ክንፅበዮ ወላሂ ንዓኸ ክንርኢ። እዚ ኩሉ ሰብ ዓይኖ ክንደይ ተተናኺፉ፣ ክንደይ ቁስሊ ሰብ ኢኺ ትትንክፊ ዘለኺ። ስብሓንላህ እዚ ረቢ ሂባ እዩ ረቢ ሂቡኪ። ወላሂ ረቢ ሂባ እዩ ረቢ ሂቡኪ። ያ ረቢ እንሻላ الله يسعدك. ربنا يوفقك. بارك الله فيك. ዘኪርክኒ ፈውዝያ ካብ ቅድሚ 25 ዓመት ዳርጋ 30 እዩ 25 ዓመት በልዮ ዳርጋ ኣብዚ ኣብ ስዊድን ኣብ ኣልጃልያ ኤሪትሪያ ኣብ ጃልያ ማለት ምስኦም ኣክቲቭ እንደ ነይረ፣ ሙኸየም ነይሩና ዓመት ዓመት ሳመር ኩላትና ቤተሰባት ንኸይድ ማለት እዩ። ሕጂ ሓድሽ እንዲ ነይሩ ሽዑ ኣነ ሽዑ ንእሽተይ እየ ነይረ። ጠብዓን እንታይ ሓሳብ የምፅእ ማለት እዩ። ኣነ እንታይ ይብል እዚኦም መናእሰይ ደቅና ኣነ እኳ ደቂ ንእሽተይ እዮም ነይሮም ሽዑ ደቂ 2 ዓመት ደቂ 3 ዓመት እዮም። ግን ኣነ ነቶም ሸባብ እንታይ ኢለዮም ማለት እዩ ነተን ኣዴታት ክራኸቡ ኣለዎም ኣብቲ ሙኸየም ሲ እቶም ሸባብ ኣኪብና ይረኣዩ እሞ ይምርዓው ክበልዓኒ ክበልዑኒ ክበልዑኒ። እንታይ ሓሳብ ኢኺ ተምፅና ዘለኻ እዚ ሓራም እንድዩ ከመይ ጌርኪ ይራኸቡ ትብሊ? ያ ጀማዓት ልኸይር ኣብ ቅድሚ ዓይንና ኣስለን ተራእዮም ተራኺቦም ክምርዓው ይሕሸና ካብ ናብ ካልእ ዝኸዱ ኢለ ሽዑ ይዝክርዮም እቶም ምሳና ዝነበሩ ኢኽዋ ኣክቲቫት ዝኾኑ ክንደይ መሻክል መፂኡ መስለኪ ሽዑ ለኣኑ እቲ ተደዩን ናህና እቲ ተደዩን መፍሁም ተደዩን ንባዕሉ ከመይ ዓይነት ኣተሓሳስባ ከም ዘለና እሱ ንባዕሉ ካልእ መውዱዕ እዩ ማለት እዩ። ሕጂ እቲ ሙጅተማዕ እዚ ሰብ ወዲ ክሪኣ የብሉን ጓል ክሪኣ የብሉን ኣበይ ዳ እንድሕር ዘይተራእኻ ኣበይ ዳ እዮም ክመራዓዉ ማለት እዮም። ሕጂ ንባዕሉ እዚ ሲ ካብቲ ሓደ ካብ መጀመርታ ክእለ ካብ መጀመርታ ክሕሰበሉ ዝግባእ ኩሉ ቤተሰብ ኩሉ ኮሚኒቲ ኣብ ኩሉ ኮሚኒቲ ኣሎ ጀምዕያታት ኣሎ ጃልያታት ኣሎ ማሕበራት ኣሎ ግን ኣይዝረበሉን እዩ ብዛዕባ እዚ ከምዚ ኣይዝረብን እዩ ብዛዕባ ደቅና ናቶም ፊውቸር ንመፃኢ ከመይ ክኾኑ ኣነ ዝነበሩ ኩሉ ጀምዕያታት ሕጂ እኳ ብዙሕ ዓመታት ካብኡ ርሒቐ ተዘሪቡ ኣይፈልጥን እዩ ብጀካ ናይ ፖለቲካ ሽግር ዶ ናይ ዓዲ ሽግር ዶ ናይ ገለ ሽግር ዶ እንታይ ዶ እንታይ ዶ እዚ ናይ ካልእ ሽግር ኢለ ነይሩ ስጋብ ሎሚ ናይ ካልእ ሽግር ዳ እዩ ዝዘረብ እምበር ናይ ፋሚልና ሽግር ናይ ደቅና ሽግር ናይ መፃኢ ሽግር ናይ ናቶም መፃኢ ግን ኣይዝረብን እዩ ነይሩ። ሕጂ ጠብዓን ከም ዝብልዎ ማለት እንታይ ይብሉ ምስለኪ? أحسن يجي متأخر ولا إنه ما يجيش بالمرة። ያኒ ካብ ደንጊኻ ምምፃእ ይሓይሽ ካብ ደይ ምምፃእ ማለት እዩ። ሕጂ ናይ ኩሉ ኣነ ከም ጓል ኣንስተይቲ፣ ከም ኣደ፣ ከም ሰብ ይሕስበኒ እዩ። ለኣኑ ኣነ ኣብ ቤተሰበይ ከማን መዓት ኣለዋ ጎርዞ ጓላት፣ ኩለን ዓበይቲ ጓላት ዝፈልጠን ስጋብ 30 ዝመልኣ፣ 30 ገለን። ኣነ ብጣዕሚ እዩ ዝሕስበኒ ናሃተን ከመይ ክኾና። ኣዴታተን ምሳይ ይዘራረባ እየን፣ ኣነ ከዓ ምስአን ይዛረብ። ዱዓ ነገር፣ ገለ ነገር ክግበር ኣለዎ። በቃ ገለ ነገር ሲ ክግበር ኣለዎ ኣብቲ ኩሉ ሕብረተሰባት። ከም ዝበልክዮ ካብ ኣዴታት ድዩ ክጅምር፣ እቲ ኮሚኒቲ ድዩ ክጅምር፣ እዚ ስቕ ኢልካ ዝረኣይ ነገር ኣይኮነን። ክነግድዶም ማለት ኣይኮነን ነቶም ቆልዑት፣ ፍጹም ኣገዲድካ ዝኸውን ኣይኮነን። እንኳን ዶ ንዓ ጓል እከለ ኣላትካ ኢልካዮ ሲ ንዝረኣያ ከማን ኣይተግድዶን ኢኻ። ባዕሎም በቲ ናቶም ድልየት እዩ። ግን ንሕና ሲ እንታይ ክነቕልለሎም ንኽእል? እንታይ ክነመሓይሸሎም ንኽእል? ብኢኮኖሚ ዲና ክንሕግዞም ንኽእል? ብገዛ ዲና ክንሕግዞም ንኽእል? ብኣይድያ ሓሳብ ዲና ክንሕግዞም ንኽእል? ግን ንኽምርዓዉ፣ ለኣኑ ኣብ ሓራም ከማን ይወድቕ ኣሎ እቲ መንእሰይ። ስቕ ኢሉ ከምቲ ናይ ቀደም ተዓምፂፁ ዝሓድር መንእሰይ ኣይኮነን ዘሎ ሕጂ። ከምኡ ኣይኮነን። ወላ ተደለየ ከማነይ ተዓምፂፁ ክነብር ኣይክእልን እዩ። ኣብዚ እዋን እዚ ብዙሕ ተሓድያት፣ ሓያል ዝኾነ ተሓድያት ስለ ዘለዎ፣ ከም ንኣብነት ሕጂ ኣለዋ መናእሰይ ርኢኽየን ኣጋጣሚ ወሊደን ቤተሰበን ዝፈጥወን ካብ ደቓላ ወሊድክ እንዳበሉ የንፍርወን ኣለዉ። ይርሕቃ ኣለዋ። ጋና ሓታ ከምኡ ኮይነን ሲ ክንዲ ንሓቕፎን ከማን ክንዲ ማዕለሽ ደሓነይ ተጋጊኽ ዲኺ ረቢ ሙሳምሕ ከሪም እዩ ኣብሽሪ ገዲፍና ከማነይ ሓታ ነዚኦም ብዙሕ ብዙሕ ተተሓዘ እዩ እቲ መዋድዕ። ጠብዓን ካብኡ ንላዕሊ ክነንውሕ ኣይንኽእልን። ዳርጋ 2 ሰዓት ጌርና ኣለና። ሹክረን ሓቢበቲ። መን እያ ክንድውለላ እንድሕር ትኣቱ ክኢላ? ባረከላ ፊኪ ፎዝያ፣ ጀዛኪላ ኸይር። ቀፃሊ ክህልዎ እዩ ጠብዓን እዚ መውዱዕ እዚ እምበር ብሓደ ዝውዳእ ኣይኮነን። ኣላህ ይስዕድክ። ኦኬ ሓቢብቲ ኣና፣ ማዓ ሰላማ። ኦኬ፣ መን እያ መጠረሽታ ክንእትዋ እንድሕር ክኢልና ማለት እዩ። ጠጠው ክነብል ኢና፣ ምክንያቱ እዚ መውዱዕ ذو شجون ይበሃል። እዚ ብዙሕ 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 ታእሽሙ ዘለዎ እዩ። ኣላህ ሙስተዓን። ካብ ተፈላለየ ዓዲ ኢና ንእቱ ዘለና። እስከ ሕጂ ከዓ ካብ ሸርቅ ኣልኣውሰጥ ተመሊሶምልና። ርእይቶኹም ምሰማዕና ነርና። ምናልባት ሰዓት ደንጊ ይኸውን እዩ ሸርቅ ኣልኣውሰጥ። ኦኬ፣ ስለዚ ጀውሃራ ርኢኽዮ እቲ መውዱዕ? I know. الموضوع كبير. ብንእሽተይ ነገር ኢልና ኢና ሓሲብና መፂና፣ ላኪን ለካ ምስ ኣተና ሲ ያ፣ ከምዚ ዝበለቶ ሓፍትና እኳ እዩ። ያ፣ ከምዚ ዝበለቶ እዩ። ያኒ ኩሉ ሰብ እዩ፣ ኩሉ ሰብ በዚታት ዘይተተንከፈ የለን። ኣዋልድ ይጉብዛ ኣለዋ፣ ኣወዳት ይጉብዙ ኣለዉ። ናብ ካልእ ድዮም ክኸዱ? ምናልባሽ ወዲ ናብ ወፃእተኛ ካልእ ተተመርዓወ ክንድቲ ኣይሪኦኦን ይኾና። ስለምንታይ ወደን ኩሉ ግዜ ምስኦም እዩ። ግን ጓል ኣንስተይቲ እንተ ደኣ ከይዳ ከይዳ እያ። ኣወለን እቲ ዲን ስብሓንላህ፣ ያኒ ወላ እቲ ዲን ከምዚ ዝበልኩሞ ከማን ኩሉ ይኮነን እቲ ዲን በቲ ዲን ገይሩ ድኸዶ። ስለዚ ከምዚ ዝበልክዮ ዳሕራይ መዓልቲ ካልእ ዝያዳ ነጥብታት ወይ ሰብ ኣብኡ ዝገደፈ መልእኽቲ እንተ ደኣ ኣሎ ንዕኡ ርኢና መሊስና ከም ብሓድሽ ክንኣትዎ እምበረይ፣ እቲ መሻክል ዘሎ ከምዚ ዝበለቶ ኣብ ዓመት ኣብ ገለ ዝፈላለዩ ኣብ 2 ወርሒ 3 ወርሒ ዝፈላለዩ ኣሎ። እዚ እቲ ሓደ ዓቢ ካብቲ ዝዓበየ ሽግር ድማ ንምንታይ እዩ? እሳቶም ባዕላቶም እዮም ዝውድእዎ፣ ናብ ዓቢ ኣየብፅሕዎን እዮም። ኣሃ እንተኾንኩም ኮምፓትብል ኣይኮናን፣ እንታይ ኣይተሰማማዕናን ኣይተረዳዳእናን። ጠይብ ክትምርዓዉ ከለኹም ከኒ ኣይተረዳዳእኩም እንዲኹም? ያ፣ ሓንቲ ሓፍትና ኣላ ማሻኣላ ዓለይሃ፣ ከይተመርዓዉ ከለዉ ከም ስርዓት ናይ ማሪጅ ካውንስሊን ገይሮም ቅድሚ መርዓ ዝኸውን ዝርርብ ኣሎ። እሱ ናይ ግድን እዩ፣ ናይ ግድን እቶም ፋሚሊ ወላ ባዕላቶም ክደፍእዎም ኣለዉ ከምኡ ክገብሩ ከይኣተውዎ ከለዉ እቲ መርዓ። ናይ ጓል ረኺበ ወዲ ረኺበ ኢልካ መርዓ ኣይኮነን። ንሕና ኣብኡ ከሎ እቲ الحياة كانت بتعلمنا። ሕጂ ግን እዚ ሕጂ ዘሎ ጀነሬሽን ኣተሓሳስብኡ ኮምፕሊትሊ ዝተፈላለየ ስለ ዝኾነ ካባና ናይ ግድን ናብ መርዓ እንተ ደኣ ክበፅሕ ኮይኑ ከይበፅሑ ከለዉ ብእዋኑ ወላ ሓታ ናይ መርዓ ከይተሓሰበ ከሎ ከማነይቲ እንታይ ሳዕቤናት ከም ዝርከብ፣ እንታይ ሽግራት ከም ዝርከብ፣ ኣበይ ዓዲ እዩ ዘሎ፣ ናይ ግድን ሸሃዳ ክወስዱ ኣለዎም። ናይ ከምኡ ከይተመርዓዉ ከለዉ ናይ 2 ዓመት ኮርስ ኣሎ ዝግበር። ኢንዶኔስያ ድዩ? I think, I'm not sure. ግን ኣብኡ يعني عدد الطلاق هناك مرة قليل جدا። ስለምንታይ? ኩሉ እቲ ናይ ሓዳር ኩሉ ስለ ማሌዝያ፣ ያ፣ ኣብ ማሌዝያ። ስለዚ እቲ مفهومية الحياة الزوجية፣ ንምንታይ እየ ዝምርዓው ዘለኹ ኢልካ እንተ ደኣ ተረዲኣቶ እንድሕር ኣትያ ንሳ፣ ወላ ሓንቲ እንታይ ዝበሃል የብሉን። ግን أكيد ኣብ حياة زوجية ድማ ናይ ግድን ሽግር ኣለዎ። مش كل مرة حلاوة يعني، لازم يكون في شوية ይሄን ምሂን ኣሎ። ግን ከመይ ጌርካ تتعداه ብንእሽተይ ነገር እቲ ሽዕኡ እቲ መሻክል እንታይ ኮንኩም ኢኹም ክትብልዮም ከለኺ፣ والله العظيم يعني هي أشياء سخيفة جدا يعني የሕርቐካ እዩ። ግን ንምንታይ ጠይብ ኣቦ ክለክ እንድዩ፣ ሓዊ ክለክ እንድዩ፣ ንምንታይ ሰብ ደየእተኹም? ኣየድሊን እዩ ሰብ ከእቱ፣ خلاص ኣይተረዳዳእናን። ድሕሪ 2 ወርሒ ክንደይ ኣሽሓት ሂበን ተመርዕየን ኣብ 2 ወርሕን ገዝአን ተመሊሰን። ሽዑ ከምኡ ትብለኪ ደላ፣ ያ እቲ ወዲ ሕጂ ክዕቀድ እዩ እንተ ደኣኒ ሓንቲ ከይተረድኦም ከሎ እቲ ናብራ እዩ። أول سنة في الحياة الزوجية أصلا ኩናት እዩ። لأنه ሽዑ ኢኻ እቲ ሰብ መዓስ ኢኻ ክትፈልጦ? لما تعاشروا، صح ولا لا؟ فهي العشرة نفسها، أنت لما أنا أعرفك، أنا أعرف فلان، ይፈልጦ እየ ክብል ኣይኽእልን እየ፣ لكن ምስኡ እንድዕር ገይሸ፣ ምስኡ እንድዕር ተቐሚጠ يومين ثلاثة هعرفه. يقول لك لو تبغى تعرف أحد، يعني تبغى تعرف، سافر معه. أنا سافرت معك وعرفتك إنك أنت عسل، ما شاء الله عليك. فسبحان الله، فالناس ما حيعرفوا بعض، الزوج والزوجة، إذا ካልእ ወፃእተኛ ከይተመርዓዉ ከለዉ ዓመታት ብሓንሳእ ይቕመጡ። ምስ ተረዳድኡ፣ ምስ ፈለጡ ሽዕኡ የብሉ ማለት እዮም። ምስ ተረዳድኡ ሽዕኡ ድሕሪ ክንደይ ዓመታት ምስ ወለዱ፣ ሕጂ ክንምርዖ ኢና ብሉኻ። ስለምንታይ? መርዓ ማለት ኮሚትመንት ስለ ዝኾነ፣ ሓንሳእ ምስ ተመርዓኻ፣ خلاص ፈሪምካ ኢኻ። You're not gonna go back again። ንኩሉ ግዜ ንላይፍ ኢልካ ኢኻ። ግን ናባና ከምኡ ስለ ደይፍቀደና ብዲን ቅድሚኡ። ያ። وعليكم السلام. ኦኬ፣ تفضلي منى. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ካብ ኩሉ፣ ካብ ዝተፈላለየ ቅርንጫፋት ዓለም እንዲና ሎማዓንቲ ሙሻረካ ጌርና። فمبسوطة جدا። ካብ ኣሜሪካ፣ ካብ ዓዲ እንግሊዝ፣ ካብ ኤሮጳ፣ ካብ ሕጂ ከዓ الشرق الأوسط። تفضلي حبيبتي. وعليكم السلام، أهلا بك. تفضلي منى. ብዛዕባ ናይ ኣድነ ጠላቕ ድያ ዘላ ወላ ሱእ ተፋሁም በይነ ኣልኣዝዋጅ ድያ ዘላ? ኖ፣ ኖ፣ ሕጂ ዳሕራይ ኢኺ ኣቲኺ። ኖ፣ ኖ፣ ንሕና ካብ መጀመርታ እንታይ ነይሩ መስለኪ እቲ ዕላል? يعني اختيار الزوج أو اختيار الزوجة፣ ከመይ ጌርካ ትመርጽ እንዲ። ሕጂ ብዙሕ ተዛሪብና ብዛዕባ እዞም መናእሰይ፣ ዝተፈላለየ ሽግራት ከም ዘጋጥሞም። ንኣብነት፣ እሱ ምሁር እዩ፣ ወሳኝ ምሁር እዛት ሓደ። ካልኣይ ከዓ ካብቶም ወለዲ ብዙሕ ምሽክላታት። ሕጂ ኣባኻትኩም እንታይ ዓይነት መሻክል ኣለኩም ካባና ፍልይ ዝበለ? መዓላስፍ ኩሉ ይሰማዕክዮም እምበር፣ ከመይ እቲ ናታትኩም ናይቶም ሸባብ? ኣብዚ ሕጂ ንኣብነት ኣሜሪካ ኢላ ብዙሓት ቀልጢፎም ይምርዐዉ፣ ይፋትሑ፣ ሰብሪ የብሎምን። እንደገና ከዓ ንክመራዓዉ፣ ንክረኣኣዩ ከዓኒ እቲ ናይ ዑንሱርያ ሽግር ኣሎ። ሓደ ሓደ ግዜ እቲ ናይ ዝተፈላለየ ምክንያታት ኣሎ። ብእክትሳር ማለት እዩ። ትፈደሊ። والله أيوة، أستاذ سعاد، እዚ بالنسبة ናይ ቀደም ኢኺ ትዛረቢ ዘለኺ፣ እዚ ዓደም ዘይምርኣኣይ። ትሰምዕኒ ኣለኺ ወላ? እወ፣ ንሰምዕ ኣለና። ትፈደሊ፣ ንሰምዐኪ ኣለና። ዝስምዕ ኣለኺ። ስምዐካ? እወ። ኦኬ። ሕጂ እቲ መውዱዕ ናይ الحياة الزوجية بين ክልተ ማለት እዮም። መብደእየን ክጅምር ከሎ እዩ እቲ ኣሳሰን ክነጅሕን ክፈሽልን ሰራሓ። እንድሕር ጀሚርና ካብ መብደእየን ክጅምሩ ከለዉ፣ እንካን عن طريق ስድራ መፂኦም ወላ عن طريق ባዕሎም ተፋሊጦም፣ መብደእየን እሳቶም ደይንሳቶም ምምሳል ክቃረቡ ከለዉ፣ እዚኣ እቲኣ ዝያዳ ፈሸል ተምፅእ ዘላ። ንሳ ንሳ ዘይኮነት ትቐርብ፣ ንሱ ነፍሰ ሸይ፣ ብዙሕ ነገር ዘይገብሮ ኣነ ገብር እየ፣ ኣነ ከምፅኣልኪ እየ፣ ክገብረልኪ እየ፣ የውዕድሃ ብኣሽያእ። እዚ ፈትረት ናይ ክጡበ ኸውን፣ ፈትረት ናይ ተዓሩፍ ይኸውን። ኣብ ሓዳር ምስ ኣተወ፣ ጅድ ምስ ኣተወ፣ ላኪን ያላ፣ القناع كلها تطيح። ቅናዕ ናታ ይኹን፣ ቅናዕ ናቱ ይኹን፣ شوف الفشل። እቲ الحياة الزوجية بصفة عامة، أستاذة سعاد، أستاذة جوهر، ኣኽዲኑ ልዕል። والله ልዕል ከወሲዶሞ ዘሎ። كأنه أفلام تركية، أفلام مكسيكية። እቲ መብደእየን ክጅምርዎ ከለዉ፣ بس إنه مجرد كلام حب، كلام غرام፣ እቲ ጅድ ምዃኑ የለን ከም ናይ ቀደም። ቀደም ሓዳር ምባል ከሎ عارفين إنه بعده እንታይ ከም ዝመፅእ፣ ኣሎ። ከምዚ ክትብልዮ ዝጸናሕኪ ሕጂ ዛህራ፣ ያዕኒ ኣብ ናይ በዓል ማሌዝያ ይኣኽዱ ኮርሳት ይወስዱ። ናባና፣ ብሰራሓ ካብ ኣደ እንድሕር ዳ ሽወያ ማይ በኋላ ሓተ ኮርስ ከማን ከምኡ ሓንቲ ካብ ሓደ ክልተ እንድሕር ኣማዕሺራ እያ ብዛዕባ ናይ ሓዳር፣ ሕቲ ንሽወያ እና ክርድኣ እዩ። ከምኡ ድማ ንሱ እቲ ሓዳር ክኣትዎ ከሎ፣ ኣብ ሕፀይ ክኸይድ ከሎ፣ ያዕኒ ብጅድያ ክኣትዎ ከሎ፣ እሕስ ነው የስተውዕቡ እቲ ሓዳር እንታይ እዩ። ላኪን እዚ ሕጂ ዘሎ እስትህታር እዩ፣ ወላሂ እስትህታር ከምዚ ንሪኦ ዘለና ይምርዓዉ፣ እዚ ዘይበሃል፣ እንታይ ዝበሃል ይጠፍእ፣ ኣብ መርዓ፣ ኣብ ገንዘብ፣ ኣብ ወርቂ፣ في النهاية እዚ ኩሉ قاعدين يبنوه في فترات طويلة، في لحظة واحدة ينهدم እቲ ሓዳር للأسف، يعني يدمر المرأة፣ እቲኣ ሰበይቲ ይድመራ፣ نفس الشيء كمان ንሱ ዕቑዳ ይመፅኦ እንድሕር ንሳ ዘይጥዒቱ ኮይና ድማ ንሱ ዕቑዳ መፅኦ። حتى ما يتمنى يتزوج ترى نهائيا። ምርዓው ከማን ኣይሓስቦን እዩ أبدا من كتر ما هو تعقد። ሕጂ እቲ ዘሎ ከምዚ ዝበልክዮ ኡስታዘትና ጆሃራ ላዝም ሽወያ ዋዒ ክህልወና ኣለዎ። ንሕና እቲ መርዓ ጥራሕ ኣይኮነን ሆሆ ኢልካ ሓዳር፣ ካብ ኣየ መርዓ ኣየ ሓዳር ይበልፅ። ንሕና ሓይልና ኩሉ ከመይ ጌርና መርዓ ነሕልፎ፣ ከመይ ጌርና እቲ ክዳና፣ እቲ መክያዣ፣ እቲ እንታይ ዝበሃል ናብኡ ጥራሕ እቲ ሓሳባ። ከመይ ጌራ እቲ ገዛ ትምስርቶ፣ እንታይ እየ ጽባሕ ንግሆ ወሊዳ ከመይ ጌራ ቆልዓ ከተዕቢ፣ ሰብኣያ ከመይ ጌራ ከም ትሕዞ፣ እዚ ያዕኒ عندنا ዋዒ የብልናን أبدا። ላ ኣደ ዋዒ ኣይትህብ፣ ወላ እቲ ዕሩቲ የለን። እንድሕር ርኢናዮ መብደእየን ወላሂ ኩሉ እቲ ከመይ ኣጀማምራ ናይቲ መርዓ፣ ከመይ ኢላ እታ ሓንቲ መዓልቲ እታ መርዓ ክትውዳእ እዩ እቲ ሃደፍ። ብድሕሪኡ ድመጽእ ኣነ ዝዛረብ ሰብ ብዙሕ ኣይሰማዕኩን። እታ መርዓ ከመይ እያ ክትከውን ጥራሕ ይዛረብ ነው። للأسف ሕጂ ንሕና ንርኢ ዘለና ከዓኒ እዚ ኩሉ መርዓ ወላሂ እዚ ከም መን እያ ዋሕደ ሚና ክን ትዛረባ ነርክን ሱእ ተፋሁም ኣብ መንጎ ክልቲኦም። እዚ ናይ ረብን ነብን ዝፈልጦ እዚ ጽቡቕ እዩ። ሕጂ መጺኡ ዘሎ ድማ እታ العصمة بإيد الرجل على كيفه، خلاص البنت ما عجبته، ናብ እንዳቦኣ ትኸይድ፣ يعني ብቐሊል ነገር يرسل لها ورقة الطلاق። بالله من المسؤول هذا الشيء؟ መን እዩ ዝሓቶ? መን እዩ ጠጠው ኢሉ ዝሓቶ ነዚ ሰብ እዚ? ንምንታይ ወሲድካዮ طالما انك ከምዚ ብስሁላ ትኸልዓና? من المسؤول ኣብ ከምዚ? صحيح. صحيح. ብቐሊሉ ይወስዳ፣ ላኪን እቲ እዚኣ ሓንቲ ነጥቢ እያ። እወ። ዓፍወን። ካልኣይቲ ነጥቢ ከዓኒ፣ للأسف፣ እቲ ቅድም ንሰምዖ ዝነበርና ከዓኒ፣ ዓርኪ ሕዝ መሰለን እቲ ወዲ፣ طبعا الضحية ትመጽእ ድማ ንሳ ተእምሩ إنه ሓዳር ንክምስርት ምስኣ፣ ኣው ንሳ ምስኡ ሓዳር ንክትምስርት ትብሎ፣ ኪድ፣ ንቡርካ ፈትን ኣው ጓል ውሰድ። ብድሕሪኡ مش مهم። ትደማር مش مهم። እቲ ሃደፍ እሱ ከዓ ከይዱ ጓል ሰብ መርዕዩ في النهاية፣ ብቐሊል፣ معلش፣ እንታይ እዩ ኣሎ? بعد ايش؟ بعد ايش؟ إنه ሰብ እዚ፣ ከምኡ ገይሩ ደሚርዋ تستاهل أحسن مني ዝብላ። بعد ما دمرها። ኣሃ፣ እዚ ኣባ ሕጂ ኸ እዚኣ ድማ ሓዳሽ እያ። እሱ እታ ካልእ ሰበይቲ ድያ ተመሪዕኻ ምጻእ ትብሎ? እታ ዓርኪ ሒዝዋ ዘሎ ዋላ ገለ ማለት ድዩ? እወ፣ እንታይ ይመስል እቲ ሱዓድ፣ እዚ ናይ ቀደም ብዓይንና ንሪኦ ነበርና ኢና። ብዕርክነት፣ መሰለን ይፋተዉ፣ በስ ሕጂ ኣሕስን ሽወያ ዋዒ ዲኒ ስለ ዘሎ፣ ነዚ ከምዚ ዓይነታት ሽወያ፣ ደሓን ኮይኑ። ይጠፍእ ኣሎ። ኣነ ይብል፣ መዓት ኣልሓምዱሊላህ። ብዙሕ ኣይርእን። ቅድም ግን ንርኢ ነርና። ኣልሓምዱሊላህ። ዓርኪ ይሕዛ፣ ብድሕሪኡ ኣብ ኣስመራ ይኸዱ፣ ደቂ ረብዑ፣ ድሕሪኡ ወላ ይስኣሉ ዓለይሃ ቤላ ከማን ኣይፈልጥዋን እዮም። ኣልሙሂም ንነብሩ ፈቲኑ፣ ኸላስ፣ ንሕና ኮም እንታይ ህውከት ከይትገብረሉ እቲኣ ካልኣይቲ። እዋ፣ ኣነ ጓል ዘይተመርዓኹ ጓል ኣይጸናሕኩን እንዶ፣ ገለ ገለ፣ ሹፊ ከምዚ ዓይነት ኣሎ። እዋ። ንሃደ እዚ ንሕና ዝኸውን ዘሎ፣ ወላሂ፣ እስትህታር፣ ሰራሓ መራ እስትህታር እዩ ዘሎ። እቲ ናይ ሓዳር፣ للأسف፣ الله المستعان ኢኻ ትብል፣ ወላሂ። ጠብዓን ኣለዉ ጥዑያት ከኣኒ ኣለዉ ከኣ፣ ስብሓንላህ፣ ከምዚ ያላ ዝኾነ ኮይኑ፣ እዚ መውዱዕ ሙሂም እንድዩ። ባረከላ ፊክን፣ ኡስታዘ ሱዓድ፣ ኡስታዘ ጀውሃራ። እንሻላ ዘረባ ኣብዚሐልክን። ማዕለሽ፣ ህጁም ኣትየ፣ ዓይነት መውዱዕ እንታይ ኣይፈለጥኩን፣ ላኪን ፍዕለን ሙሂም መውዱዕ። لا لا والله بارك الله فيكي، بالعكس يعني أضفتي نحن وصيتي أستاذة سعاد، أنا أتمنى لكل ولد، لكل شاب، እዚኣ ዕትማ፣ እዚኣ ዕትማ ኣብ ኢዱ ኣማና። ወላሂ እንታይ ምክብል ያኒ ጠላ እዚኣ እዚኣ ደልያ ይወስዳ ኣይደልያን ይገድፋ። ايش الكلام ده؟ يا ويله من الله، حسابه عند الله. ረቢ ሂቦ ዘሎ እዚኣ ዕትማ እዚኣ عارف قيمتها. لكن እዚ ሕጂ ዘለዉ ሸባብና الله يحفظهم، بس እንታይ እሞ ክንብል ኢና፣ ረቢ የስልሓዮም። ኣሜን። المهم جزاكم الله خير. معلش بارك الله فيك. دفعت. جزاك الله خير. ሕጂ እውን ኣብ ምውዳእና ኢና። شكرا لك منى، بارك الله فيك، الله يسعدك، جزاك الله خير. ይሕለሎም ሕጂ ሰዓት። ያው እዩ፣ ዓፍወን፣ ያው እዩ ማለት ርኢኽዮ ጀውሃራ፣ ከምቲ ዝበልናዮ ኢና። እቲ መሻክል ኣብ ኩሉ ዘሎስ ንምንታይ ያዕኒ ናይ ግድን ሙተሻቢህ እዩ ዝኸውን? ለኣኑ ተቅሪበን እቲ ዓውለማ ወይ እቲ ዓለም ሓደ ፀገማት ስለ ዘሎ እቲ ቁሩብ ፎርማሊቲ ዝፈላለ እምበር እቲ ቀንዲ እቲ ኣሳስ ሽግር ኣብ ኩሉ እዩ ዘሎ ማለት እዩ። ኣወለን እቲ ወዲ ተባዕታይ ዓደም መስኡልያ ምውሳዱ፣ ወላ እታ ጓል ኣንስተይቲ እውን ዘይምፍላጣ። ሕጂ ንሕና ኣዴታት እውን ናይ ግድን ነብስና ክንወቅስ ኣለና። ምክንያቱ ኣኪድ ንሕና እውን ጌጋ ጌርና ኣለና ማለት እዩ። ኣብቲ ክነዕብዮም ከለና ኣብቲ ክነብፅሓሎም ኣይከኣልናን። ኩላትና በብገዛና እዚ ሽግር እዚ ኣለና ማለት እዩ። ምናልባት እቲ ናህና ናይ ባዕልና ሽግር ዝነበረ ምስ ኣብ ሓዳርና ንዓኣቶም ሕማቕ ፅልዋ ዲና ጌርናሎም። ኣላሁ ልሙስተዓን። ብዙሕ ነገር እዩ። ብዙሕ ነገር ነጥብታት ኣልዒልና፣ ብዙሕ መዋዲዕ ኣልዒልና። ነስኣል ኣላህ ስብሓን ወተዓላ ንኩሉ ሰብ ማለት እዩ ረብል ዓለሚን ብውላዱ ይተሓጎስ እዩ ዝበሃል። ምክንያቱ ላኪን እቲ ከምቲ ዝበለቶ ሙና ከዓኒ ካብያ ድምቅያ መርዓስ ድምቅያ ሓዳር ዝበሃል ነገር ስለ ዘሎ ንሕና ፍዕለን ኣብዚ እዋን እዚ ዓቢ መርዓ ጌርካ ሰብ ክትዕድም እሱ ይኮነን ኣገዳሲ ክኸውን ዘሎ። እንታይ ደኣ ተመርዕዮም ሲ ከመይ ገይሮም ሓዳር ይገብሩ፣ ከመይ ገይሮም ይቕፅሉ ብሓደ። ምክንያቱ እሳቶም እውን ቆልዑ ወሊዶም ይፈላለዩ ኣለዉ። እዚ ሓደ ካብቲ ናይ ሙጅተማዓት ናይ ኩላህና ክራይሲስ ዘሎ እዩ፣ ኣብ ኩሉ ዘሎ እዩ። እቲ ዋዒ ከዓ ኣድላይ እዩ። ኩለኹም ሙሻረካ ዝገበርኩም ብጣዕሚ የመስግነኩም። ባረከላሁ ፊኩም፣ ጀዛኩሙላህ ኸይር። ኣኽር ከሊማ ጀውሃራ ክበኪ እየ፣ ብኡ ጌርኪ ትዓፅወዮ ወላ ንውድእ። 2 ሰዓት ተግሪበን ዳርጋ ጌርና። ዝያዳ ኣይ ወላሂ ልዓዚም ጀዛኩም ኣላህ ኸይር። እወ እንሻኣላህ። ላ ላ ሓንቲ ነጥቢ ዘይዘከርናያ ናይ እንታይ ዝበሃል ከይ ሕጂ መዕፀዊት ክገብራ እንሻኣላህ። እቲ ሰብ እቲ ጓል ወይ ወዲ ክምርዖ ከሎ ወይ ጓል ክትወስድ ከለካ ወይ ወዲ ክትሓትት ኣለካ። ሕጂ ንሓንሳእ እቲ ሕቶ ንመን ኢኻ ትሓትት? ከመይ እዮም ምስ ፈሚሊኡ? ነቲ ዝቐረበ ሰብ ዲኻ ትሓትት? ናብ ሳምታይምስ ኣሎ ኦ ማሻኣላህ ኣቦኡ ሸኽና እንድዩ፣ ኦ ኣቦኡ ሓፊዝ ኣልቁርኣን እንድዩ፣ ኣቦኡ ከምዚ እንድዩ። ምሽ ነሰሰሪ እቲ ቆልዓ ከም ኣቦኡ ክኸውን በብኡ በቤተሰቡ ما نحكم الناس ያኒ መሰለን ጀውሃራ ጓል ኣላታ እንድያ፣ ኦ ኸላስ ብጓላ እያ፣ ኣነ ሕማቕ ኮይነ ፅቡቕ ኮይነ ብኣይ ክትሓክሞ የብልኩምን ነታ ጓል። ወላ ነቲ ወዲ እውን እንተ ደኣኒ ኣቦኡ ከምዚ ከምኡ ዓይነት ኮይኑ ድማ ወይ ሸኽና ወይ ስቕ ኢሉ እንተ ደኣ ኮይኑ እቲ ቆልዓ ምሽ ነሰሰሪ ከም ኣቦኡ ክወፅእ። ግን እሱ ፅቡቕ ጌርካ ሓቲትካ ናይ ብሓቂ ድማ ክትዛረብ ኣለካ። ኣብ መርዓ ክኸውን ከሎ ያኒ ስብሓንላህ ما تخبي ولا شيء። ያኒ ንሕና ሕጂ ብዙሕ ሙጃመላት ኢና ንገብር። ንሕና ወላ ሓንቲ ፅቡቕ ኢና ንሰምዓላ፣ ወላ ሓንቲ ንሕና ሓንቲ ንፈልጠሎምን ኢና፣ ወላ እንዳፈለጡ ከለዉ ካባና ዶ ክሰምዕዎ እንዳበሉ ኣይህበካን እዩ ሰብ። ስለዚ ኣብዚኣ ወስያ ገብር። ከምኡ ድማ እንሻኣላህ ያኒ ربنا يحفظنا ويحفظ أولادنا وإንሻኣላህ ያኒ ንዓና ድማ ረቢ እቲ ሰብሪ ፍዕለን ሓቦ ይሃበና። ንሕና ያኒ ክንኩስኩሶም በቲ መንገዲ بما يرضي الله سبحانه وتعالى ምርኻብ ኮይኑ ክንራኸቦም ከለና በቲ ረቢ ዝፈትዎ ዓይነት ጌርና ክንራኸቦም። وجزاكم الله خير. سامحونا والله طولنا عليكم. ኣነ እኳኒ ኮፍ ኢልካ ከምዚ ዘረባ ሕጂ ኻላስ ለሚደ እየ ምሳኺ ዘለኹ። ኣልሓምዱሊላህ። ግን الموضوع فعلا يعني مهم جدا። ካልኣይ ሻዕ መፂና ክንዛረበሉ ብጣዕሚ يعني I'm ready እንሻኣላህ። حتى sometimes ብካልእ ብዓረቢ ወይ ብእንግሊሽ ከማን ክንኣቱ ሓሲብና ነርና ኢና፣ ግን እንሻኣላህ next time ወላ ነቶም ሸባብ መስምዒ ክኾነና ምእንቲ እቲ ወሳያ ነቶም ኣወዳት ኮይኑ ነተን ኣዋልድ ኮይኑ። So ኣብዚ እንሻኣላህ ንወግፍ። ስብሓንላህ ኣልሓምዱሊላህ ወጀዛኩም ኣላሁ ኸይር። بارك الله فيك. جزاك الله خير ጀውሃራ። ፍዕለን ሕጂ ክህልወና እዩ ሊቃእ ታኒ ብዛዕባ እዚ መውዱዕ እዚ። ድሕሪኡ ኸጥዋ ዝመፅእ ግን ብተኸኣለ መጠን ንሕና ናብቶም ንዖም ዝምልከት ኣካል ከዓ ክንበፅሕ ክንፅዕር ኢና። እቶም መናእሰይ ኣብ ኩሉ ዓለም ዘለዉ፣ እንድሕር ኣድላይ ኮይኑ ብዙም ይኹን ወላ ብካልእ ነገር ጌርና ኮንታክት ምስኣቶም ምስቶም ክዛረቡ ዝኽእሉ ወፂኦም ናይ ባዕላቶም ፀገማት ይኹን ወላ ገለ በቲ ዝርድእዎ ቋንቋ ጌርና ክነብፅሕ ክንፍትን ኢና። እንሻኣላህ ኣይፍለጥን። ያዕኒ ሩበማ ገለ ለውጢ ወይ ገለ ተቕይር ክመፅእ ይኽእል እዩ ኢለ ዝኣምን። ለኣኑ እንድሕር ንዝኾነ ነገር ተንቀሳቒስካሉ እዩ መፍትሒ ዝመፅእ። ልክዕ ከምዚ ሓሚምካ ናብ ዶክተር ትኸይድ ማለት እዩ። ዝኾነ ሽግር ከዓ ሽግር ኣለና ኢልካ ምስ ኣመንካሉ፣ እሞ እዚ ሽግር እዚ ከመይ ጌርና መፍትሒ ክንረኽበሉ ኢልና ኩልኻ ብሓደ ኮንካ ካብ ኩሉ ሰብ ኣይድያ ክመፅእ ኣለዎ። እቲ ዝምልከቶ ኣካል፣ እቲ ሓሳብ ዘለዎ፣ ያዕኒ ብብዙሕ ነገር ሲ ክመፅእ ይኽእል እዩ። ብሕልፊ ሕጂ ኣብዚ መናእሰይ እውን ብዙሓት ኣለዉ። እቶም መናእሰይ፣ ናይቶም መናእሰይ ዝሓስቡ ሰባት እዚኣቶም ከማን ገለ ነገር ክገብሩ ይኽእሉ እዮም። እቲ ወላዲ፣ ናይ ባዕልኻ ወላዲ እንድሕር ምስ ደቅኻ ንዓኻ ይሰምዑኻን እዮም፣ ግን ካብ ካልእ ወላዲ ግን ይቕበሉ እዮም። ካብ ካልእ ወላዲ ከዓ ይሰምዑ ስለ ዝኾኑ ገለ መፍትሒ ክንፈጥር ኢና። ረብል ዓለሚን ከምቲ ዝበለና ማለት እዩ፣ ومن يتق الله يجعل له مخرجا። እንሻኣላህ نسأل الله سبحانه وتعالى ኩሎም ሸባብና መናእሰያት ኩላቶም ደቂ ተባዕትዮ ይኹኑ ደቂ ኣንስትዮ ረቢ ይሕፈዞም፣ ካብ ሓራም ረቢ ይሓልዎም፣ ሓዳር ዝገበሩ ረቢ ይወፍቆም። እዚ ዋላ ተፈላለያ እውን ንክምርዓዋ፣ ዝተፈላለዩ እውን ንክምርዓዉ ኩላህና ዱዓ ንግበር። بارك الله فيكم وجزاكم الله خير። ንኩልኻትኩም ብጣዕሚ የመስግነኩም። ኣብዚ ክንውድእ ኢና። سبحانك رب العزة عما يصفون وسلام على المرسلين والحمد لله رب العالمين والسلام عليكم ورحمة الله وبركاته.